ኣብ ልሙዕ ሼኻ የውዕለኒ፣ ኣብ ዝዓርፈሉ ማይ ይመርሓኒ። ንሱ ንነፍሰይ ይህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብሩባ ድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽዋኣይ የንጀርብብ ኣሎ። ብሓቅን ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ንዘለኣለም ክነብር እየ። እግዚኣብሔር ስሙ ይባረኽ። ሃሌሉያ። ነዚ ኣዋጅ ኣዊጅና። ሃሌሉያ። ምስቲ ልዑል ኣምላኽ፣ ምስቲ ሰማይ ዝዝፋኑ፣ ንግስነቱ፣ ሓይሉ፣ ፍልጠቱ ዘይልወጥ፣ ግርምኡ ዘይልወጥ እግዚኣብሔር ምስኡ ምዝርራብ ክኾነልና እዩ። ሃሌሉያ። ብኡ ምእታው ኮይኑልና፣ እግዚኣብሔር ስሙ ይባረኽ። ስርዓት ኣይኮናን ነብጽሕ፣ ፕሮግራም ኣይኮናን ንገብር። ሃሌሉያ። እቲ ሓቂ ብኡ ስለ ዝመጸ፣ ብጎይታና የሱስ ክርስቶስ ነቲ ሓቂ ስለ ዝፈለጥናዮ፣ እቲ ሓቂ ስለ ዝረኸብናዮ፣ ኣብ ውሽጥና ስለ ዘሎ፣ ሃሌሉያ፣ ብኡ ድማ ናብቲ ቅድስተ ቅዱሳን ምእታው ስለ ዝረኸብናዮ፣ እግዚኣብሔር ስሙ ይባረኽ። ክብሪ ንእግዚኣብሔር ይኹን። ሃሌሉያ። ሃሌሉያ። ለምህረቱ መገለጫ ምልክቱ እማይ ለምሻላሉ እውነቱ አልተቆለፈም ይቅርታ ደጁ ዛሬም ይራራል ለምን። ሃሌሉያ። እግዚኣብሔር ስሙ ይባረኽ። ካብ ደም ኣቤል ንላዕሊ ዝዛረብ ምሕረት ኣምላኽ ናይ ጎይታና የሱስ ክርስቶስ ደም ስለ ዘሎ እግዚኣብሔር ስሙ ይባረኽ። ሎሚ ድማ ኣብ ቤቱ ደው ኢልና ንእግዚኣብሔር ከነመስግን፣ ንእግዚኣብሔር ክንባርኾ ስለ ዝረዳእና ስሙ ይባረኽ። ሃሌሉያ። ክብሪ ንኡ ይኹን። ሃሌሉያ። ስለና ዝዛረብ፣ ስለና ዝጣበቕ ደም ጎይታና የሱስ ክርስቶስ ስለ ዘሎ፣ ሃሌሉያ። ኣሕዋተይ፣ በዚ ትብዓት ክስምዓና ይግብኦ እዩ። ንእግዚኣብሔር ከነመስግኖ፣ ንእግዚኣብሔር ልዕል ከነብሎ፣ ሃሌሉያ። ቅዱስ ዝኾነ መስዋእቲ ከነቕርብሲ ደም እቲ ገንሸል ኣክንደና ፈሲሱ እዩ። እግዚኣብሔር ስሙ ይባረኽ። እቲ ቅድሚ ሕጂ ዝተሓላለፍናዮ፣ ዝገበርናዮ ኩሉ ነገር ዘንጽህ፣ ዘጽሪ ደም ጎይታና የሱስ ክርስቶስ ኣብ ልዕሌና ፈሲሱ እዩ እሞ እግዚኣብሔር ስሙ ይባረኽ። ክብሪ ንኡ ይኹን። ሃሌሉያ። ምሕረቱ ስለ ዘይተወደአ እግዚኣብሔር ስሙ ይባረኽ። ሃሌሉያ። ሃሌሉያ። ገለ ክሲ እኳ ኣይሰማዕና። ሃሌሉያ። ክስና ካባና ዘርሕቕ ደም ጎይታና የሱስ ክርስቶስ ኣባና ፈሲሱ እዩ። ስሙ ይባረኽ። ሃሌሉያ። ሰይ። ይቅርታ ደጁ ዛሬም ይራራል። ወደድኩህ እንደገና፣ ወደድኩህ እንደገና፣ ወደድኩህ እንደገና። የምህረቱ መገለጫ ምልክቱ እምባዬ ይሻላል ያለው በእውነቱ አልተቆለፈም ይቅርታ ደጁ። እምባዬ ይሻላል ያለው በእውነቱ። ወደድኩህ እንደገና፣ ወደድኩህ እንደገና፣ ወደድኩህ እንደገና። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ይኣቱ። ብምሕረትካ እናተገረምኩ፣ ብምሕረትካ እናተደነቕኩ፣ ምሕረትካ እናተደነኩ ኣብ መቕደስካ ሎሚ እውን ይኣቱ። ይብዛሕ፣ ይብዛሕ ኣለቃ ኣምልኾይ፣ ይብዛሕ፣ ይብዛሕ ኣለቃ ኣምልኾይ፣ ይብዛሕ፣ ይብዛሕ ኣለቃ ኣምልኾይ፣ ይብዛሕ፣ ይብዛሕ ኣለቃ ኣምልኾይ። ይዕረግ ኣብ ዙፋንካ ኣምልኾይ፣ ይዕረግ ኣብ ዙፋንካ ኣምልኾይ፣ ይዕረግ ኣብ ዙፋንካ ኣምልኾይ፣ ይዕረግ ኣብ ዙፋንካ ኣምልኾይ። የምህረት መለከቱ የማይንሻን ያለው እምነቱ አልተቆለፈም የጌታ ደጁ፣ ዛሬም ይራራል ያመነበት ኢየሱስ። ሃሌሉያ። ሰይ። ወደድኩህ እንደገና፣ ወደድኩህ እንደገና፣ ወደድኩህ እንደገና፣ አፈቀርኩ፣ አፈቀርኩ እንደገና፣ አፈቀርኩ እንደገና፣ አፈቀርኩ። ከመይ ዘይነፍቅሮ ነዚ ኣምላኽ እዚ። ሃሌሉያ። ሕስረትና ዘርሓቐ ኣምላኽ፣ ሽግርና ዘርሓቐ ኣምላኽ እግዚኣብሔር ስሙ ይባረኽ። ሃሌሉያ። ጸልማትና ዝገፈፈ ኣምላኽ። ሃሌሉያ። ከመይ ዘይፍቀር፣ ከመይ ዘይምለኽ፣ ከመይ ዘይምስገን እዚ ልዑል ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ንኻልኦት እኳ ዕሽነት እዩ ዝመስል ኣሕዋተይ። ሃሌሉያ። ግዜ ምጥፋእ እዩ ዝመስል። እግዚኣብሔር ስሙ ይባረኽ። ሃሌሉያ። ንዓና ግን ንሱ ክቡር ዕንቁና እዩ። እግዚኣብሔር ስሙ ይባረኽ። ህያው ኣምላኽና እዩ። ክብሪ ንኣምላኽ ይኹን። ሃሌሉያ። ኣመስግንዎ ኮስ ባርኽዎ ነዚ ኣምላኽ እዚ። ሃሌሉያ። ንነፍሰይ ዘምለጥካያ ንበሎ። ሃሌሉያ። ብሰላም ክሓድር፣ ብሰላም ክኣቱ ክወፅእ ዝገበርካ እግዚኣብሔር። ሃሌሉያ። ስምካ ይባረኽ፣ ስምካ ይባረኽ። ሃሌሉያ። ኣብ ጻውዒትኩም እሞ ረእዩ ኢልና ቃል ኣምላኽ። ብዙሓት ለባማት፣ ብዙሓት ጨዋታት፣ ብዙሓት ምሁራት ኣይተጸውዑን ኢልና። ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ። ብናትና ብቕዓት ኣይኮናን ተጸዊዕና፣ ብናትና ብቕዓት ኣይኮናን ኣብዚ መንግስቲ ኣምላኽ ኣቲና። ሃሌሉያ። ብምሕረት እግዚኣብሔር እሞ ንምሕረቱ እስከ ንባርኮ ነዚ ጎይታ እዚ። ሃሌሉያ። ብመንፈስካ ብጸጋኻ ተምረና ዘለኻ እግዚኣብሔር ነመስግነካ ኣለና ጎይታ። ሃሌሉያ። ኣእጋርና ደድሕሪኻ ክስዕባ ስለ ዝገበርካየን ጎይታ ነመስግነካ ኣለና። ሃሌሉያ። ንዘለኣለም ኣብ ቤትካ ክንነብር ጎይታ ምሕረትካን ሳልኻን ስለ ዝስዕበና ጎይታ ነመስግነካ ኣለና። ሃሌሉያ። ሃሌሉያ። ጎይታ ተመስገን። ኢየሱስ ተመስገን። ሃሌሉያ። ጎይታ ንባረኸካ ኣለና፣ ክብሪ ንህበካ ኣለና። ኦ ሃሌሉያ። ይእቶ እዚ መስዋዕቲ እዚ። ሃሌሉያ። ይእቶ ኣብ ዝፋንካ ምስጋናና እግዚኣብሔር፣ ዝማሬና ኣምልኾና ይእቶ ኣብ ዝፋንካ ጎይታ። ናይ ሎማዓንቲ መስዋዕቲ እግዚኣብሔር ከም ጥዑም ሽቶ ኮይኑ ኣብ ዝፋንካ ይዕረግ ጎይታ ኢየሱስ። ሰይ፣ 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 ሰይ። ክበር፣ ክበር ጎይታ ኢየሱስ፣ ክበር ጎይታ ኢየሱስ። እንዳላስተያይ ከሌላ ነውር ሆነብኝ። ዕርፍ ኢልና እስከ ብእግዚኣብሔር ተኣማሚንና ንእግዚኣብሔር ንባርኮ ኣሕዋተይ። ዘመን ኣምላኽ እዩ። ሃሌሉያ። ስለ ጽባሕ ድሕሪ ጽባሕ ስለ ዝመጽእ ኩሉ ኣብ ኢዱ ስለ ዝኾነ እግዚኣብሔር ስሙ ይባረኽ። ኣብ ልዕሊ እቲ ዘፍቅረና ስሌና ዝሓለ ኣምላኽ ኣብ ኢዱ ስለ ዝኾነት እግዚኣብሔር ስሙ ይባረኽ። ሃሌሉያ። ድሮ ሎሚ እኮ መሲያ ኣላ ኣሕዋተይ። ድሮ እኮ እቲ ዝሓልፍ ሓሊፉ ኣሎ። ሃሌሉያ። ስለ ጽባሕ ግን ብዙሕ ሕቶ ኣሎ። ስለ ጽባሕ እንታይ ከም ዝኸውን ሓንቲ ነገር ዝፍለጥ ነገር የለን። እቲ ልዑል ኣምላኽ ግን በይኑ ኣብ ኢዱ እዩ። እግዚኣብሔር ስሙ ይባረኽ። ስለ ጽባሕካ ዝፈልጥ፣ ስለ ዘመናት ዝመጽእ ዝፈልጥ እግዚኣብሔር ንሱ እዩ። ሃሌሉያ። ንሱ ድማ ሃሌሉያ ልዕሊ ኩሉ ዘኽበሮ እንተኾነ ኣሕዋተይ ንዓይን ንዓኹምን እዩ። ኣሕዋተይ ስሙ ይባረኽ። በዚ ባህ ኢልና እስከ ንባርኮ ኣሕዋተይ። ስለኻ ይሓሊ፣ ስለ ናትካ ነገር ይሓሊ። እግዚኣብሔር ስሙ ይባረኽ። ክብሪ ንዓኻ ይኹን ጎይታ ኢየሱስ። ይእመነካ ኣለኹ ጎይታ ንበሎ። ሃሌሉያ። ንስኻ ዓቢ ኢኻ ንበሎ። ሃሌሉያ። ኣብ ነገራተይ ንስኻ ዓቢ ኢኻ፣ ኣብ ኩነታተይ ንስኻ ዓቢ ኢኻ እግዚኣብሔር። የልዕለካ ኣለኹ፣ ንስምካ ይጽዋዕ ኣለኹ። ኢየሱስ ጎይታ ጎይቶት ኢኻ ንስኻ። ኣብ ልዕሊ ኩሉ ስልጡን ኢኻ ንበሎ። ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ። ንጎይታ ንሽሞ እስከ፣ ኣብ ነገራትና ንሽሞ። ስልጡን ኣምላኽ ንስኻ ጥራይ ኢኻ። ሃሌሉያ። ኣብ ነገረይ ዝስልጥን ካልእ የለን። ኣብ ጉዳየይ ዝስልጥን ነገር የለን። ኣብ ጥዕናይ ዝስልጥን ነገር የለን። ኣብቲ ዘፍርሃኒ ኸማን ካልእ ዝስልጥን ኣምላኽ የለን። ኣምላኸይ ንሱ ጥራይ እዩ። ኢየሱሰይ ንሱ ጥራይ እዩ። ሃሌሉያ። ጎይታ ጎይቶት ዝኾነ፣ ኣምላኽ ኣማልኽቲ ዝኾነ። ሃሌሉያ። እግዚኣብሔር ስሙ ይባረኽ። ንኣውጆ እስከ ነዚ። ሃሌሉያ። ኣብ ልዕሊ ማንም ንሱ ስልጡን እዩ። እግዚኣብሔር ስሙ ይባረኽ። ኣብቲ ሕቶታት፣ ኣብቲ ዘይምለስ፣ ኣብቲ ከቢድ ዝተባህለ፣ ኣብቲ ኮንፊውዥን ዘለዎ፣ ሃሌሉያ፣ ንሱ ኢየሱስ እዩ። ሃሌሉያ። ጎይታ ጎይቶት እዩ። ሃሌሉያ። ኣብ ማንም ሕማም ዝግለጽ ኣምላኽ እዩ። ንሱ ልዑል ኮይኑ ዝግለጽ ኣምላኽ እዩ። ስሙ ይባረኽ። ሃሌሉያ። ሎሚ ዝግለጽ ኣምላኽ ንሱ እዩ። ሃሌሉያ። ኣብ ማእከልና ዝግለጽ ካልእ ኣምላኽ የለን። ኣብ ማእከልና ዝግለጽ ካልእ ሓያል የለን። ሃሌሉያ። ኢየሱስ በዓል ናዝሬት ንሱ እዩ። ሃሌሉያ። ነምልኾ ኣምላኽ ንሱ እዩ። ዝግለጽ ኣምላኽ ንሱ እዩ። ሃሌሉያ። ስሙ ይባረኽ። ሃሌሉያ። ኣውጆ እስከ ነዚ ስም እዚ። ሃሌሉያ። ነዚ ቅቡእ ስም። ሃሌሉያ። ናይ እግዚኣብሔር ቅቡእ ስም፣ ናይ ሰማይ ቅቡእ ስም። ሃሌሉያ። ስሙ ይባረኽ። ሃሌሉያ። ሎሚ ክንውጆ ኢና ነዚ ስም እዚ ኣብ ልዕሊ ኩሉ ክስልጥን። ሃሌሉያ። ሎሚ ባዕሉ ሓሊፉ ክስልጥን እግዚኣብሔር። ሃሌሉያ። ስሙ ይባረኽ። ሃሌሉያ። ኣብዚ ዝመጽእ ሕማም፣ ኣብዚ ዝመጽእ ሕቶታት ዘበለ ንሱ ክስልጥን። ሃሌሉያ። ኣብ ናይ ዓለም ዘበለ፣ ኣብዚ ቤት እዚ ዝኣተወ ዘበለ ስም ናይ የሱስ ኣብ ልዕሊኡ ክስልጥን፣ ኣብ ልዕሊኡ ክሰርሕ እግዚኣብሔር ስሙ ይባረኽ። ሎሚ ህያው ቃል ክፈስስ ካብ ሰማይ ናይ እግዚኣብሔር ቅቡእ ብሓይሉ ክመጽእ እግዚኣብሔር ስሙ ይባረኽ። ሃሌሉያ። ጸውዕዎ። ሃሌሉያ። ካልእ ንሰብኮ የለን፣ ካልእ ንፈልጦ የለን። ሃሌሉያ። የሱስ ወዲ ኣምላኽ ንበሎ። ሃሌሉያ። የሱስ በዓል ናዝሬት። ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ። ሃሌሉያ፣ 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 ሃሌሉያ። የሱስ ንዓኻ ንዝምር፣ የሱስ ንዓኻ ነምልኽ። ሃሌሉያ። ንስኻ ኢኻ እግዚኣብሔር ኣቦ። ሃሌሉያ። ግኑን ኣብ ማእከልና ንስኻ ኢኻ። ንስኻ በይንኻ ጎይታ ኢኻ። ንስኻ በይንኻ ኣምላኽ ኢኻ የሱስ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ካብ ተኣምራት ዝዓቢ፣ ሃሌሉያ። ካብ ዓበይቲ ግብርታት ዝዓቢ ኢየሱስ፣ ሃሌሉያ። ስሙ ይባረኽ፣ ሃሌሉያ። ኢየሱስ ንባርኸካ ኣለና። ኢየሱስ ነምልኸካ ኣለና፣ ሃሌሉያ። ክብሪ ንዓኻ ይኹን ጎይታ ኢየሱስ፣ ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። የስ። ማካዶራ ባጂና ላላባዶራ ማሴ ክሬቤሌ ቦዛ ላላባዲና ላባሴ። ሃሌሉያ። ጎይታ ኢየሱስ ንጽውዓካ ኣለና። ሃሌሉያ። ጎይታ ኢየሱስ ሓያል ትገብር ንስኻ፣ ጅግና ትገብር ንስኻ። ሃሌሉያ። ኦ ሃሌሉያ። ኢየሱስ ስሙ ይባረኽ። ሬማ ማማቶ ራማ ሺና ላማ ካዲኔ ሬቦስ። ሃሌሉያ። ሬማ ጋንዶሎ ቮጂ ክራባ ሶላባ ዲነሬ ደቦስ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ሃሌሉያ። ናይ እግዚኣብሔር መንፈስ ይምላእ ነዚ ጉባኤ ሎም መዓንቲ፣ ሃሌሉያ። ጎይታ ኢየሱስ መንፈስካ ይምላእ ጎይታ። ሃሌሉያ። መንፈስ የሱስ ከም ተባሂሉ ከም ተጻሕፈ። ሃሌሉያ። መንፈስካ ይምላእ እዚ ጉባኤ ሎማዓንቲ። ሃሌሉያ። መንፈስካ ይቆጻጸሮ እግዚኣብሔር። ናይ ሰማይ ሓይሊ ይቆጻጸሮ ሎማዓንቲ። ሃሌሉያ። ኦ ራማጋዱላ ማሺክላቫዲና ናማንዴ። ኣብ ልዕሊ ኩሉ ስጋ ዝስልጥን መንፈስ። ሃሌሉያ። ኣብ ልዕሊ ኩሉ ስጋ ዝፈስስ ናይ እግዚኣብሔር መንፈስ፣ ናይ ሰማይ መንፈስ። ሃሌሉያ። ቅዱስ መንፈስካ ሎማዓንቲ እግዚኣብሔር ኣቦ። ሃሌሉያ። ደስታ ዝህብ ንሱ እዩ። ሃሌሉያ። ሰላም ዝህብ ንሱ እዩ። ዝፈትሕ መንፈስ ንሱ እዩ። ሃሌሉያ። ማሃላቦቲና ለበጋዱና ማሴሌቦስ። ኦ ሃሌሉያ። ሴማጋዱና ማስ። ኤማካዶራ ማሺና ላባዱና ማሴ። ሃሌሉያ። ሃሌሉያ። በውስጤ እሰይ። ከቶ ይብረድብኝ መንፈስ በውስጤ ከቶ ይብረድብኝ ጌታ አደራ። ይንደድ እሳቱ ይንደድ፣ ይንደድ እሳቱ ይንደድ፣ ይንደድ እሳቱ ይንደድ፣ መሰዊያ አይጥፋ። ይንደድ እሳቱ ይንደድ፣ ይንደድ እሳቱ ይንደድ፣ ሃሌሉያ። ይንደድ እሳቱ ማራባሺና ላባዳናሞስ። መሰዊያ ነዚ መንፈስ እዚ ንድለዮ እስከ ንጽማእ ኣሕዋተይ። ሃሌሉያ። ናይ ኢየሱስ መንፈስ፣ ናይ እግዚኣብሔር መንፈስ፣ ኩሉ ዝፈልጥ፣ መዓሙቕ ኣምላኽ እኮ ዝፈልጥ። ሃሌሉያ። እግዚኣብሔር ስሙ ይባረክ። ኣሕዋተይ፣ መዓሙቕ ናይ ሰብ እኮ ዝፈልጦ የለን። መንፈስ ኣምላኽ ግን መዓሙቕ ኣምላኽ ይፈልጥ ኢልና። እግዚኣብሔር ስሙ ይባረክ። ናትካ ኩነታት ይፈልጥ፣ ከመይ ከም ዝዕረ ይፈልጥ፣ ከመይ ከም ዝውዳእ ድማ ይፈልጥ እዩ። ሃሌሉያ። እዚ መንፈስ እዚ ሎማዓንቲ ይግዛእ ኣሕዋተይ። ሃሌሉያ። ንሕቶታትካ ዝምልሶ ማንም የለን። ሃሌሉያ። እግዚኣብሔር ግን ንሱ ህያው እዩ። ሎሚ ህያው እዩ ንሱ። ሃሌሉያ። እግዚኣብሔር ንሱ ህያው እዩ። ብመንፈሱ ይሰርሕ። ሃሌሉያ። ብቃሉ ይመጽእ። እግዚኣብሔር ስሙ ይባረክ። ሃሌሉያ። ሃሌሉያ። መንፈሱ ይምጻእ ኣሕዋተይ። ሃሌሉያ። ይተንክፈና ንሱ። ሃሌሉያ። ጽማትና ንሱ እዩ። ናይ ምንባር ትርጉምና ንሱ እዩ። ሃሌሉያ። እግዚኣብሔር ድማ ይመጽእ፣ ስቕ ድማ ኣይብልን ኢሉ። ሃሌሉያ። ነቲ ዝጸዋዕካዮ መንፈስ፣ ነቲ ዝጸዋዕካዮ እግዚኣብሔር ስቕ ኣይብልን እዩ። ሃሌሉያ። ኣብ ውሽጥኻ ከይመጸ፣ ኣብ ጉዳይካ ከይመጸ፣ ኣብ ነገራትካ ከይመጸ ንሱ ስቕ ኣይብልን እዩ። ሃሌሉያ። ምኽንያቱ ንሱ ህያው እዩ። ዘመናት ኣይግድሞን እዩ። ዓመታት ኣይግድሞን እዩ። ሃሌሉያ። ደም የብሉን ንሱ። እግዚኣብሔር ስሙ ይባረክ። ሃሌሉያ። ሃሌሉያ። የሱስ ወዲ ኣምላኽ። ሃሌሉያ። ንዓኻ ንሰግድ የሱስ ወዲ ኣምላኽ። ሃሌሉያ። ማቶራ ማሺና ላማቃዴን። ኣብ ራእይ ዮሃንስ ከምዚ ይብለና፣ ኩሎም እቶም ሽማግለታትሲ ኣኽሊል ኣብ ርእሶም ዝነበሩ ካብ ርእሶም ኣኽሊል ኣውሪዶምሲ ኣብ እግሩ ተርበይዎ ይብለና። ሃሌሉያ። ኩሉ ፍልጠት፣ ኩሉ ንግስነት፣ ሃሌሉያ፣ ኣብ ትሕቲ እግዚኣብሔር ስሙ ይባረኽ። እቲ ንስኻ ፍልጠት ትብሎ፣ እቲ ንስኻ ንግስነት ዝብሎ፣ ዓለም ፍልጠት ትብሎ፣ ሃሌሉያ፣ ኩሉ ፍልጠትሲ ኣብ ትሕቲ እቲ እግሩ እግዚኣብሔር ስሙ ይባረኽ። ሃሌሉያ። ኣብ ልዕሊ ኩሉ ዝስልጥን ኣምላኽና ንሱ ስሙ ይባረኽ። ሃሌሉያ። ነዚ ኣምላኽ እዚ ኢና ነምልኽ። ሃሌሉያ። ሃይማኖት ኣይኮነን ኣኻኺብና፣ ጉዳይ ኣይኮነን ኣኻኺብና፣ ካልእ ኣይኮነን ኣኻኺብና። ንጉስ ነገስታት፣ ኣምላኽ ኣማልኽቲ ዝኾነ፣ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ስልጡን ዝኾነ ኢየሱስ። ሃሌሉያ። ሃሌሉያ። ሬማ ካዱራ ማሺራ ላቫዱና ማስ። መቕደስካ ይምላእ ኣሕዋት ንበሎ። ሃሌሉያ። ከምቲ ውሻጤ መቕደስካ ብመንፈስ ኣምላኽ ዝምላእ ዝነበረ፣ ሎሚ ህዝብኻ ብመንፈስካ ይመላእ እግዚኣብሔር። ጎይታ ጥርሑ ዘሎ ሎሚ ብመንፈስካ ይመላእ ጎይታ። ሃሌሉያ። ሃሌሉያ። Yes, Lord. ሃሌሉያ። እሙን ኢኹም የሱስ። ረዳኢ፣ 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 ተዛረብ ምስ ኣምላኽ። ኣብ ውሽጥኻ ክዛረብ ከለኻ ማን ይሰምዕ ንሱ። ሃሌሉያ። ይርአ እዩ ናይ ውሽጥኻ ድምፂ፣ ይሰምዖ እዩ ናይ ውሽጥኻ ድምፂ። ሃሌሉያ። ምንም እኮ ከይተዛረበት ብውሽጣ ንእግዚኣብሔር ትደሊ ነበረት ሳምራዊ ሰበይቲ ሲ። ሃሌሉያ። ብሳማርያ ንምሕላፍ ሲ ግዲ ኾነ ይብለና። ሃሌሉያ። እግዚኣብሔር ስሙ ይባረኽ። ርእይዋ፣ ይርኢ ንሱ ኣምላኽ። ሃሌሉያ። ከም ሰብ ኣይኮነን ዝርኢ፣ እግዚኣብሔር ስሙ ይባረኽ። ሃሌሉያ። ነታ ትደልዮ ነፍሲ ይርከበላ እዩ ንሱ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ሬማ ጋሮሎ ቦጂ ክራማ ናማስ። ሃሌሉያ። ሰይ፣ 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 ሰይ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ። ንእግዚኣብሔር መሊስና ክንባርኾ ኢና። እግዚኣብሔር ስሙ ይባረኽ። ሓደ ጽሑፍ ከነንብብ ኢና እሞ ንእግዚኣብሔር ተፈቲሕና ከነምልኾ ኢና። እግዚኣብሔር ስሙ ይባረኽ። ጎይታና የሱስ ክርስቶስ መጀመርያ ኣብ ምድሪ ምስ መጸ፣ እቲ ናቱ ዕዮ ክዓዪ ምስ ጀመረ ሲ፣ መምጽኡ ምኽንያት፣ ዝመጸሉ ምኽንያት ክዛረብ ከሎ ከምዚ ኢሉ፣ እግዚኣብሔር ስሙ ይባረኽ። ንትሑታት ብስራት ከበስር እግዚኣብሔር ቀቢእኒ እሞ መንፈስ እግዚኣብሔር ኣምላኽ ኣብ ልዕለይ ኢሉ። እግዚኣብሔር ስሙ ይባረኽ። ሃሌሉያ። ንትሑታት ከበስር ሲ እግዚኣብሔር ቀቢእኒ ኢሉ። ናይ እግዚኣብሔር መንፈስ፣ ናይ እግዚኣብሔር ሓይሊ፣ ሃሌሉያ። ንምድሪ ዘንቀጥቅጥ ናይ እግዚኣብሔር ሓይሊ ኣብ ልዕለይ፣ ሃሌሉያ። እግዚኣብሔር ክመጽእ ከሎ፣ ጎይታና የሱስ ክርስቶስ ክመጽእ ከሎ፣ ሃሌሉያ፣ ብሓይሊ መጺኡ እግዚኣብሔር፣ ሃሌሉያ። እግዚኣብሔር ስሙ ይባረኽ። ቀጺሉ ድማ ከምዚ ኢሉ፣ ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ እግዚኣብሔር ለኣኸልኒ። እግዚኣብሔር ስሙ ይባረኽ። ሎሚ እግዚኣብሔር ኣብ ልዕሌና ከምኡ እዩ ኮይኑ፣ ሃሌሉያ። ኣብ ህይወትና ክመጽእ ከሎ፣ እግዚኣብሔር ምድሓን ክበና ከሎ ከምኡ እዩ ገይሩ፣ ሃሌሉያ። ምፍታሕ ገይሩ፣ እግዚኣብሔር ስሙ ይባረኽ። እንታይ ከ ሒዙ መጺኡ? ብስራት ናይ መንግስቲ ኣምላኽ፣ ሃሌሉያ። ናይ መንግስቲ ኣምላኽ ሓጎስ፣ ናይ መንግስቲ ኣምላኽ ዘይቲ፣ ናይ መንግስቲ ኣምላኽ ቅብኣት፣ ሃሌሉያ። እግዚኣብሔር ስሙ ይባረኽ። ሎሚ እዚ መጎናጸፊያ ኣብ ልዕሌና ኣሎ፣ ኣሕዋተይ። እዚ ሓጎስ እዚ ኣብ ልዕሌና ኣሎ፣ እግዚኣብሔር ስሙ ይባረኽ። ነዚ ልዑል ኣምላኽ፣ ነቲ ዝፈትሓና ኣምላኽ ብዓቢ እልልታ፣ ብዓቢ ምስጋና ንእግዚኣብሔር ክንህብ ኢና። እግዚኣብሔር ስሙ ይባረኽ። ክብሪ ንኡ ይኹን። ሃሌሉያ። ሃሌሉያ። ገና ከነመስግኖ ኢና ንእግዚኣብሔር። ሃሌሉያ። ኦ፣ ክብሪ ምስጋና ይግባኣካ እዩ። ሃሌሉያ። ይግባኣካ እዩ ጎይታ የሱስ፣ ይግባኣካ እዩ። ልዕል ክትብል ይግባኣካ እዩ። ክትከብር ይግባኣካ እዩ። ሃሌሉያ። ኦ፣ ሃሌሉያ። መንፈስ ቅዱስ፣ ሃሌሉያ። ብፍቕርኻ ስሒብካ እግዚኣብሔር ኣብ ቤትካ ክንትከል ዝገበርካና እግዚኣብሔር ስምካ ይባረኽ። ሕጂ ድማ ኣምልኾና ተቐበል መንፈስ ቅዱስ። እግዚኣብሔር ጸሎትና ክትቅበል ጸኒሕካ ኢኻ እሞ፣ ሕጂ ድማ ኣምልኾና ተቐበል መንፈስ ቅዱስ። ኣሕዋተይ ንባርኮ ንእግዚኣብሔር፣ ንባርኮ። ሃሌሉያ፣ ሃሌሉያ። ንባርኸካ ኣለና መንፈስ ቅዱስ። ኦ፣ ስለ ኩሉ ፍቕርኻ ንባርኸካ ኣለና። ስለ ሓዲግ ሰማይ ሓዲግ ምድሪ ተንጠልጢልካ ፍቕርኻ ዝገለጽካልና እግዚኣብሔር ኣቦ ንባርኸካ ኣለና። ሃሌሉያ። ኦ። እግርኻ ክቕመጥ ገይሩኒ እዩ። ኣሃሃ፣ የሱሰይ ማሪኹኒ እዩ። እቲ እዩ ውሽጠይ ሰጢሙ። ኣብ ትሕቲ እግርኻ ክቕመጥ ገይሩኒ እዩ። ኣሃሃ፣ የሱሰይ ማሪኹኒ እዩ። ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ብዝማሬ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስ ተጓሰኻ ኣብቲ ለመሸኻኻ ከተውዕለኒ፣ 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 የሱሰይ ድላይ ኣለኒ። ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስ ተጓሰኻ ኣብዚ ለመሸኻኻ ከተውዕለኒ፣ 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 የሱሰይ ድላይ ኣለኒ። ኣብ ክንዲ ሕማቕ ዝገበርዎ ዝመውት የለን፣ ዝጸረፍዎ እውን ዝምርቕ የለን። ጌና ሓጥእ ከለኹ ብሙማትካ ኣባይ ዘላትካ ፍቕሪ ገሊጽካ። ኣብ ክንዲ ዝገበርዎ ዝመውት የለን፣ ንዝጸረፍዎ እውን ዝምርቕ የለን። ጌና ሓጥእ ከለኹ ብሙማትካ ኣባይ ዘላትካ ፍቕሪ ገሊጽካ። ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስ ተጓሰኻ ኣብዚ ለመሸኻኻ ከተውዕለኒ፣ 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 የሱሰይ ድላይ ኣለኒ። ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስ ተጓሰኻ ኣብዚ ለመሸኻኻ ከተውዕለኒ፣ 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 የሱሰይ ድላይ ኣለኒ። ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስ ተጓሰኻ ኣብዚ ለመሸኻኻ ከተውዕለኒ፣ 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 የሱሰይ ድላይ ኣለኒ። ረኺበ፣ ከምዚ ናተይ ናብራ ትነብሩ ዘለኹም፣ ኣእዳውኩም ኣልዕሉ፣ ባርኹ ኣምላኽኩም። ኣእዳውኩም ኣልዕሉ፣ ባርኹ ኣምላኽኩም። ኣምላኸይ፣ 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 መላኢ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ፣ ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ። ብበረኸት ቤቱ ህይወተይ ናጽገበ፣ የንብረኒ ኣሎ ዓወት ተኸቢበ። ከምዚ ናተይ ናብራ ትነብሩ ዘለኹም፣ ኣእዳውኩም ኣልዕሉ፣ ባርኹ ኣምላኽኩም። ኣእዳውኩም ኣልዕሉ፣ ባርኹ ኣምላኽኩም። ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ፣ ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ። ብበረኸት ቤቱ ህይወተይ ናጽገበ፣ የንብረኒ ኣሎ ዓወት ተኸቢበ። ከምዚ ናተይ ናብራ ትነብሩ ዘለኹም፣ ኣእዳውኩም ኣልዕሉ፣ ባርኹ ኣምላኽኩም። ኣእዳውኩም ኣልዕሉ፣ ባርኹ ኣምላኽኩም። ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ፣ ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ነዚ ዓቢ ዝኾነ እግዚኣብሔር ኣኽብርዎ ኣሕዋተይ፣ ብጣቕዒትን ብእልልታን ኣኽብርዎ። ሃሌሉያ። ካብቲ ንግምቶ። ዝገበርካና። ትማሊ ዓቢ፣ ሎሚ እውን ዓቢ፣ ንዘለኣለም ንስኻ ዓቢ። ተዘሚሩ ኣይውዳእን፣ ብቓላት ኣፍና ኣይግለጽን። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። እግዚኣብሔር ዘለኣለማዊ፣ እግዚኣብሔር ዘለኣለማዊ፣ እግዚኣብሔር ዘለኣለማዊ፣ እግዚኣብሔር ዘለኣለማዊ። ኣይደክም ኣይሕለል፣ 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 ኣይደክም ኣይሕለል። እግዚኣብሔር ዘለኣለማዊ፣ እግዚኣብሔር ዘለኣለማዊ፣ እግዚኣብሔር ዘለኣለማዊ፣ እግዚኣብሔር ዘለኣለማዊ። ኣይደክም ኣይሕለል፣ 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 ኣይደክም ኣይሕለል። ዘምልኾ ኣምላኸይ ዘይደክም ዘይሕለል፣ ዘምልኾ ኣምላኸይ ዘይደክም ዘይሕለል፣ ዘምልኾ ኣምላኸይ ዘይደክም ዘይሕለል፣ ኣይደክም ኣይሕለል፣ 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 ኣይደክም ኣይሕለል። ሃሌሉያ። ነምልኾ ኣምላኽና ዓቢ እዩ። ልዕሊ ኩነታትና፣ ልዕሊ ነገራትና ዘይደክም፣ ዘይሕለል፣ ዘይስልኪ እግዚኣብሔር እዩ ዘለና። ሃሌሉያ። ስሙ ብሩኽ ይኹን። ባርኽዎ ኣሕዋት። ኢየሱስ ጎይታይ፣ ኣብ ማእኸልኩም ተረኺበ ነዚ ብሩኽ ኣምላኽ ምሳኹም ኮይነ ወርሺፕ ክገብሮ ዕድል ስለ ዝሃበና ንስሙ የኽብሮ። ኣሜን። ሃሌሉያ። ንእስነትና እግዚኣብሔር ይጠቐመሉ። ኣሜን። ትምክሕትና እግዚኣብሔር እዩ። ኣሜን። እስኪ ኩልና እዛ መዝሙር እዚኣ ክንዝምራ ኢና። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ሃሌሉያ፣ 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 ሃሌሉያ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ብጽናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረድኤ ናባኻ መጺኤ። ዘጸግዓኒ ንስኻ ኢኻ ኢለ ትምክሕተይ ቀረባ ልበይ የሱሰይ ኢኻ በይንኻ ዝብሎ ናተይ የሱሰይ ኢኻ በይንኻ ዝብሎ ናተይ ትምክሕተይ ትምክሕተይ ዓርኪ ልበይ የሱሰይ ኢኻ በይንኻ ዝብሎ ናተይ የሱሰይ ኢኻ በይንኻ ዝብሎ ናተይ ትምክሕተይ ትምክሕተይ ዓርኪ ልበይ የሱሰይ ኢኻ በይንኻ ዝብሎ ናተይ የሱሰይ ኢኻ በይንኻ ዝብሎ ናተይ። ኣብ ቤትካ እስኪ ንበሎ። ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም ካባኻ ኮይኑለይ ተመስገን። እስኪ ካብኡ ዝኾነሉ ሃሌሉያ። ኣነ እውን ኮይነ ሓደ ካባታቶም ካባኻ ኮይኑለይ ተመስገን ኢየሱሰይ። ተስፋይ ንስኻ ኢኻ ተስፋይ ተስፋይ ንስኻ ኢኻ ተስፋይ ተስፋይ ንስኻ ኢኻ ተስፋይ ተስፋይ ንስኻ ኢኻ ተስፋይ። ኣሎኒ ዝብሎ ኣሎኒ ዝብሎ ዝገብሮ ንስኻ ኢኻ ኣሎኒ ዝብሎ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ ኣሎኒ ዝብሎ ኣሎኒ ዝብሎ ተስፋ ዝገብሮ በይንኻ ኢኻ ተስፋይ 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 ንስኻ ኢኻ ተስፋይ ተስፋይ ንስኻ ኢኻ ተስፋ ተስፋይ ንስኻ ኢኻ ተስፋይ ተስፋይ ንስኻ ኢኻ ተስፋይ። ኣሎኒ ዝብሎ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ ኣሎኒ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ደሎኒ መን ደሎኒ እዩ ብዘይካኻ ኣምላኸይ መን ደሎኒ እዩ ብዘይካኻ ኢየሱስ። ሃሌሉያ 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 ሃሌሉያ። ካብቶም እኽሎምን ወይኖምን ምስ በዝሓሎም ጣዕሚ ናይዛ ምድሪ ጥዒሞም ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንቢርካ ይኽበረለይ እግዚኣብሔር ክቡር ስምካ። ካብቶም እኽሎምን ወይኖምን ምስ በዝሓሎም ጣዕሚ ናይዛ ምድሪ ጥዒሞም ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንቢርካ ይኽበረለይ እግዚኣብሔር ክቡር ስምካ። ጸቢቑ እዩ ጸቢቑ እዩ ናብራይ ኩሉ ባኻ ተዓዲለ ብምዃነይ ናትካ ካብ 1000 ዓመት ኣብ ድንኳን ረስያ መሪጸይ ቤትካ ምሳኻ ምንባር ትምክሕተይ ቀረባ ልበይ ትምክሕተይ ትምክሕተይ የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ፣ የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን ኢየሱስ። ኣነ እውን፣ ኣነ እውን፣ ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ትምክሕተይ፣ ዓርኪ ልበይ፣ ትምክሕተይ፣ ቀረባ ልበይ፣ ትምክሕተይ፣ ትምክሕተይ፣ ዓርኪ ልበይ፣ ትምክሕተይ፣ ቀረባ ልበይ፣ ኢየሱሰይ ኢኻ በይንኻ ዝብሎ ናተይ። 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 ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን ኢየሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን ኢየሱስ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትዮ ሳለኻ፣ ምንባረይ ፈትዮ ሳለኻ፣ ምንባረይ ፈትዮ ሳለኻ፣ ምንባረይ ፈትዮ ሳለኻ። ሃሌሉያ። እፈትወካ እየ ኢየሱስ፣ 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 ኣፍቂረካ እየ፣ ኣፍቂረካ እየ ኢየሱስ፣ ኢየሱስ። ኣምነካ እየ፣ ኣምነካ እየ ኢየሱስ፣ ኢየሱስ፣ ኢየሱስ። ሃሌሉያ። እስኪ ነዚ ኣምላኽ እዚ ነምልኮ። ሃሌሉያ። ሃሌሉያ። ኢየሱስ ጎይታ እዩ። ኢየሱስ፣ ኢየሱስ። እስከ ኢየሱስ ጎይታ እዩ ንበል። ኢየሱስ ጎይታ እዩ። ኣብዚ ስፍራ ኢየሱስ ጎይታ እዩ። ኣብ ህይወትና ኢየሱስ ጎይታ እዩ። ኣብ ናብራና ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ሕጂ ድማ ሕጽር ኣቢልና ክብሪ ክብሪ ኢልና ክንዝምር ኢና ንእግዚኣብሔር። ኣሜን። ክብሪ ኩሉ ንመን ይኹን? ክብሪ ኩሉ ንመን ይኹን? ንእግዚኣብሔር ይኹን። ኣምላኽ ይመስገን። ሃሌሉያ። ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽ፣ ንዓኻ። ክብሪ፣ ክብሪ፣ ክብሪ ንዓኻ ይኹን የሱስ፣ ንዓኻ። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ ይኹን ኣምላኽ፣ ንዓኻ። ክብሪ፣ ክብሪ፣ ክብሪ ንዓኻ ይኹን የሱስ፣ ንዓኻ። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ፣ ሃሌሉያ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ፣ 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 ክብሪ ንዓኻ ይኹን ኣምላኽ፣ ንዓኻ። ክብሪ፣ ክብሪ፣ ክብሪ ንዓኻ ይኹን የሱስ፣ ንዓኻ። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ክብሪ፣ እስከ ክብሪ፣ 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 ክብሪ ንዓኻ ይኹን ኣምላኽ፣ ንዓኻ። ክብሪ፣ ክብሪ፣ ክብሪ ንዓኻ ይኹን የሱስ፣ ንዓኻ። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ፣ ሃሌሉያ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ። እስከ ናይ መወዳእታ ክብሪ፣ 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 ክብሪ ንዓኻ ይኹን ኣምላኽ፣ ንዓኻ። ክብሪ፣ ክብሪ፣ ክብሪ ንዓኻ ይኹን የሱስ፣ ንዓኻ። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ክብሪ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ። ሃሌሉያ። ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ፣ ኢየሱስ ኣመስግነካ። እባርኸካ ኣለኹ። ኣእዳውና ልዕል እስኪ። እባርኸካ ኣለኹ፣ እባርኸካ ኣቦ፣ እባርኸካ ኣብቲ ዘሎ፣ ኣብቲ ዘሎ ኣመስግነካ፣ ኣብቲ ዘየሎ ኣመስግነካ፣ ኣብቲ ራዋ ኣመስግነካ፣ ኣብቲ ጸበባ ኣመስግነካ። ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ ጎይታ፣ ኣመስግነካ። እባርኸካ ኣለኹ፣ እባርኸካ ኣለኹ፣ እባርኸካ ኣቦ፣ እባርኸካ። ነቲ ዝርኢ ኣብ ዝርሄዮ እግዚኣብሔር ዝርኢ ኢለ ሰሜዮ ክሳዕ እትብል፣ ክሳዕ እትብል ኣገሪምካያ ተስፋ ብዘይብሉ ተስፋ ኮይንካያ። ነቲ ዝርኢ፣ ነቲ ዝርኢ ኣብ ዝርሄዮ እግዚኣብሔር ዝርኢ ኢለ ሰሜዮ ክሳዕ እትብል፣ ክሳዕ እትብል ኣገሪምካያ ተስፋ ብዘይብሉ ተስፋ ኮይንካ። ዝጽውዑኻ፣ ዝጽውዑኻ ትርከበሎም ንስኻ፣ ደበኽ ትብለሎም፣ ደበኽ ትብለሎም መልሲ ንሕትኦም ኢኻ። ዝጽውዑኻ፣ ዝጽውዑኻ ትርከበሎም ንስኻ፣ ደበኽ ትብለሎም፣ ደበኽ ትብለሎም መልሲ ንሕትኦም ኢኻ። ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ መን ይመስለካ። ኣነ ዘምልኾ፣ ኣነ ዘምልኾ ኣምላኽ፣ ኣምላኽ ህያዋን እዩ። ኣነ ዘምልኾ ኣምላኽ፣ ኣምላኽ ህያዋን እዩ። ዳጎን እኮ ኣይኮነን፣ ዳጎን እኮ ኣይኮነን፣ ሰምዕ ዝምልስ እዩ፣ ሰምዕ ዝምልስ እዩ። ዳጎን እኮ ኣይኮነን፣ ዳጎን እኮ ኣይኮነን፣ ሰምዕ ዝምልስ እዩ፣ ሰምዕ ዝምልስ። ንሕና ነምልኾ ኣምላኽ፣ ንሕና ነምልኾ ኣምላኽ፣ ኣምላኽ ህያዋን እዩ። ንሕና ነምልኾ ኣምላኽ፣ ኣምላኽ ህያዋን እዩ። ዳጎን እኮ ኣይኮነን፣ ዳጎን እኮ ኣይኮነን፣ ሰምዕ ዝምልስ እዩ፣ ሰምዕ ዝምልስ እዩ። ዳጎን እኮ ኣይኮነን፣ ዳጎን እኮ ኣይኮነን፣ ሰምዕ ዝምልስ እዩ፣ ሰምዕ ዝምልስ እዩ። እግዚኣብሔር ይመስገን፣ የሱስ ጎይታ እዩ። ኣምላኽና ዓቢ እዩ። ክብሪ ንኣምላኽ ይኹን። ከምቲ ኩሉ ግዜ ንገብሮ ንቑሩብ ደቓይቕ ስለ ኤርትራ፣ ስለ እታ ተወለድናላ ምድሪ፣ ስለ ህዝብናን ኣብ ቅድሚ እግዚኣብሔር ክንቀርብ ኢና። ክብሪ ንኣምላኽ ይኹን። እግዚኣብሔር ሎሚ እውን እሙን፣ እግዚኣብሔር ይመስገን። ንሱ ነታ ትደልዮ ነፍሲ ሰናይ፣ እግዚኣብሔር ይባረኽ። ስለዚ ብቅድሚ እግዚኣብሔር ንቑሩብ ደቓይቕ ንጸሊ በቃ። እግዚኣብሔር ነቲ ህዝቢ እቲ፣ ጸበባት ህዝቢ እቲ ክርኢ እግዚኣብሔር፣ ጸበባት ህዝቢ እቲ፣ መከራት ህዝቢ እቲ፣ ሃሌሉያ፣ እግዚኣብሔር ክርኢ፣ ሃሌሉያ። መከራ ህዝቡ ርእዩ፣ ጸበባ ህዝቡ ሰሚዑ፣ ከናግፎም ከም ዝወረደ እዚ ሕያው ዝኾነ እግዚኣብሔር ሎሚ እውን ሕያው እዩ። ሃሌሉያ። ኣብቲ ህዝቢ እቲ፣ ኣብቲ ምድሪ እቲ እግዚኣብሔር ሕያው እዩ። ሃሌሉያ። ነታ ምድሪ እቲኣ ከዕርፋ ሕያው እዩ። ሃሌሉያ። ሓንትስ በቃ ንእግዚኣብሔር ነዘክሮ ጥራይ። ሃሌሉያ። እግዚኣብሔር ሎሚ እውን እሙን ኢኻ ንበሎ። ሃሌሉያ። ኣብታ ምድሪ እቲኣ ሎሚ እውን ኣይተለወጥካን። ሃሌሉያ። ኣምላኽ እስራኤል ኣይተለወጥካን። ሃሌሉያ፣ ሃሌሉያ። ማራስ የለበድያ። ኣምላኸይ፣ ኣምላኽ ኤልያስ ኣይተለወጥካን። ሃሌሉያ። ኣምላኽ ኣቦታተይ፣ ኣምላኽ ኣብርሃም ኣይተለወጥካን። ሃሌሉያ። ኣብ ህዝበይ ኣይተለወጥካን ሎሚ እውን። ሃሌሉያ። መከራ እቲ ህዝቢ ትርኢኻ ንምንጋፍ ከም ዝወረድካ ሎሚ እውን ውረድ እግዚኣብሔር። ጸበባ እቲ ህዝቢ ትርኢኻ ውረድ እግዚኣብሔር። እግዚኣብሔር መከራ እቲ ህዝቢ ትርኢኻ ውረድ እግዚኣብሔር። ጥሜት እቲ ህዝቢ ትርኢኻ ውረድ እግዚኣብሔር። ንምንጋፍ ውረድ እግዚኣብሔር። ንናይ ዘለኣለም ዕረፍቲ ውረድ እግዚኣብሔር። ሃሌሉያ፣ ሃሌሉያ። ኣቦ ንጽሊ ኣለና በዛ መዓልቲ እዚኣ እግዚኣብሔር ኣምላኽና። ውረድ በቃ ኣብታ ምድሪ እቲ ኣብቲ ህዝቢ እቲ ተገለጽ እግዚኣብሔር። ብሓያል ቅልጽም እግዚኣብሔር ከም ዘናገፍካ ንህዝብኻ ጎይታ፣ ሎሚ እውን ብሓያል ቅልጽም እግዚኣብሔር ምንጋፍ ግበረሉ ነዚ ህዝቢ እዚ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኸይ ከም ዘይሕለልን ከም ዘይደክምን ኣይፈለጥካን ዶ ተባሂሉ ተጻሒፉ ኣሎ። ኣምላኽ ጥንቲ ኣይትሕለልን ኢኻ ሎሚ እውን። ሎሚ እውን ኣይትሕለልን ኢኻ ኣብቲ ምድሪ እቲ። ሃሌሉያ። ሎሚ እውን ኣይትሕለልን ኢኻ ነቶም ኣብታ ምድሪ ዘለዉ ቅዱሳን ኢልካ እግዚኣብሔር ኣይትሕለልን ኢኻ። እቲ ፈራዲ ኩላ ምድሪ ፍትሒ ዶ ኣየውፅን እዩ ተባሂሉ ተጻሒፉ ኣሎ። ኣምላኸይ ፍትሒ ናትካ እዩ እግዚኣብሔር ኣምላኸይ። ዕርቂ ሰላም ናትካ እዩ እግዚኣብሔር ኣምላኸይ። ስለዚ በዛ መዓልቲ እዚኣ እግዚኣብሔር ኣይትደንኪ፣ ተንስእ እግዚኣብሔር ኣምላኽና። ተንስእ እግዚኣብሔር ኣምላኽ፣ ጥቃት እቲ ህዝቢ ትረአ እግዚኣብሔር ኣምላኸይ። ሃሌሉያ፣ ሃሌሉያ። እግዚኣብሔር ኣብታ ምድሪ እቲኣ ሰናይ ኢኻ። ኣብታ ምድሪ እቲኣ ጽቡቕ ዝመደብካዮ ኣሎ። ሃሌሉያ። ብስልጣንካ ዝመደብካዮ ኣሎ። ሃሌሉያ፣ ሃሌሉያ። ስለዚ ነመስግነካ ኣለና እግዚኣብሔር። ክብሪ ነምጻልካ ኣለና ጎይታ። ኣብታ ምድሪ እቲኣ ብጽቡቕ ነገር ስለ ትበጽሓና ነመስግነካ ኣለና። መንእሰያትና ብኸምዚ ስለ ዘይውዳእ ዘመኖም እግዚኣብሔር ኣምላኸይ፣ ሃሌሉያ። ዘመን ወንጌል፣ ዘመን ደበስ፣ ዘመን ዕርቂ፣ ዘመን ሰላም ስለ ተምጻልና ተመስገን። ሃሌሉያ። ክብሪ ኩሉ ንዓኻ ይኹን ጎይታ። ኣዚኻ ርሕሩሕ ኢኻ እግዚኣብሔር። ኣዚኻ ለዋህ ኢኻ እግዚኣብሔር። ሃሌሉያ። ክብሪ ኩሉ ንዓኻ ይኹን። ኣሜን። ሃሌሉያ። እግዚኣብሔር ይመስገን። እንኳዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። ሰላም እዩ ኩሉ ምሻ። ከመይ ቀኒኹም? ኣብ በረኽቲ እግዚኣብሔር እንዳደየበና እዩ። እግዚኣብሔር ይመስገን። ንላዕሊ ማለት እዩ። ክብሪ ንኣምላኽ ይኹን። ምኽንያቱ ኣብዚ ዝቐነየ ጾምን ጸሎትን ርኡይ ዝኾነ ካብ ብዙሓት ኣሕዋት እውን ምስክርነት ክሰምዖ ዝቐነኹ ብዙሕ እግዚኣብሔር ምፍታሕ ገይሩ ካብቲ ሒዝና ከይንድይብ ጽቒጥና ዝነበረ ኣግማድ ኣሳሲርና ዝነበረ እግዚኣብሔር ግን ኣብዘን ናይ ጾምን ጸሎትን ፍሉይ ምፍታሕ ገይሩ እግዚኣብሔር ይመስገን። ብዙሓት ኣሕዋት ተፈቲሖም፣ በቃ መንፈሳዊ ነገር፣ መለኮት ነገር ከሰላስሉ ጀሚሮም እግዚኣብሔር ይመስገን። ስለዚ እዚ ኸዓ ንኣቱ ኣለና ማለት እዩ። ኣብቲ ውሽጢ ቅድስተ ቅዱሳን ኣብቲ መለኮት ዝርከቦ ድምፂ ዝስምዖ ኣብኡ ንኣቱ ኣለና ማለት እዩ። ኢየሱስ ጎይታ እዩ። ዘካርያስ እኮ በቃ መጽሓፍ ቅዱስና ብዛዕባ ዘካርያስ ክነግረና ከሎ ከም ልማዱ ብወገን ታራ ናይ ክህነት ሓንቲ መዓልቲ ኣብቲ ውሽጢ ቅድስተ ቅዱሳን ምስ ኣተወ መለኮት ይመጽእ። ኢየሱስ ጎይታ እዩ። ኣምላኽና ዓብዪ። ሃሌሉያ። ብምድንጓዩ ድማ ዝስንኮሩ ነይሮም። በቃ ኣብ ደገ ኮይኖም ዝጽበዩ ነይሮም። ብምድንጓዩ ኣብቲ ቅድስተ ቅዱሳን ኣብኡ ይዘራረብ ስለ ዝነበረ ደንግዩ። ስለዚ ዝጽበዩ ነይሮም። ቅድሚ ሕጂ ንጽበ ነይርና ንኾን ንኽእል ኢና ኣብ ወጻኢ ኮይንና። ሎሚ ግን ንሕና ኢና ንኣቱ። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ኢየሱስ ወዲ ኣምላኽ እግዚኣብሔር ይመስገን። ከይቅጽል በቃ ፓስተር። ያ ጎይታ ይባረኽ። ኢየሱስ ጎይታ እዩ። ኣምላኽና ዓብዪ እዩ። ንመጀመርታ ግዜ ዝመጻኹም ኣብ ማእኸልና ዝሓበርኩምና ኣሕዋት ክንላለየኩም፣ ሰላም ክንብለኩም፣ ክንፈልጠኩም፣ ምሳና ድማ ሕብረት ክትገብሩ ምእንታን ክትላለዩና ብምሕረት ኣምላኽ ምዕደኩም። ኢየሱስ ጎይታ እዩ። ንመጀመርታ ግዜ ዝመጸ ኢዱ ኣልዒሉ ክላለየና ኢየሱስ ወዲ ኣምላኽ እዩ። ብድሕሪት ኣላ ሓንቲ ሓፍቲ፣ ኣምላኽ ይመስገን ተተኻኢሉ ማይክ ተሂብናዮም ጽቡቕ ነይሩ። እዛ ናይ መንእሰያት ፍልይ ዝበለት ነኾነት ክትከይድ ምእንታን ካብቲ ናይ ኣቦታት ማይክ ንሃባ። በቃ ብድሕሪት ኣላ። ሽምክን ካበይ ከም ዝመጻእክን ትሕብርና ማለት እዩ። ቤትኤል ካብ ካልጋሪ። ቤትኤል ካብ ካልጋሪ። እንቋዕ ብደሓን ብሰላም መጻኺ። ካልኦት ኣሕዋት እውን እንተ ደኣ ማእኸልና ኣለኹም ከተርእዩን። ኦ፣ ምስ ኣላ፣ እሺ። Fiona, Calgary. ኣይሰማዕኹን። ኦ፣ ፊዮና ካብ ካልጋሪ። ጎይታ ይባርክ ፊዮና፣ እንኳዕ ብደሓን መጻእኪ። ካልኦት ኣሕዋት እውን እንተሊኹም፣ ሓፍትና ካብ ድሕሪት ኣላ ክትዋ። የሱስ ጎይታ እዩ። ኢየሩሳሌም ብርሃነ ይበሃል። ኦልሬዲ ኣብቲ ናይ ንጎይ ይሳተፍ ነይረ፣ ግን this is my first time ኣብዚ ናይ ወጣት። ግድ የሩስ፣ እንኳዕ ብሰላም መጻኺ የሩስ። ጎይታ ይባርክ። በዚ ኸኣ ኣሎ ሓደ ሓዊ። ጎይታ እንዳባረኸና እዩ በጋይሽ ማለት እዩ። እዚኣ ናይ መንእሰያት ፓስተር። ጎይታ ይባረኽ። ሙሴ ካብ ካልጋሪ። ሙሴ፣ እንኳዕ ብደሓን መጻኻ ሙሴ ሓው። ካልኦት እውን እንተ ደኣ ኣለና ኮይና ንላለየኩም። ተዘይብልና ናብቲ ዝቕጽል ፕሮግራም ክንሓልፍ። የሱስ ጎይታ እዩ። ንምልላይ መደባትና ኩሉ ግዜ ሳንደይ ሳንደይ ቀዳማይ እብረ ናይ ንግሆ ካብ ሰዓት 9 ጀሚሩ ክሳዕ 11 ዝጸንሕ ኣሎ። እቲ ካልኣይ እብረ ድማ ካብ 11:30 ክሳዕ 1:30 ዝጸንሕ ካልኣይ እብረ ኣለና። እቲ ሳልሳይ ድማ ብፍሉይ ንመንእሰያት ተባሂሉ ዝተፈለየ ናይ ምሸት ካብ ሰዓት 5 ክሳብ ሰዓት 7 ዝጸንሕ እዩ። እግዚኣብሔር ብዙሕ ነገር ኣብ መንእሰያት እናገበረ፣ የሱስ ጎይታ እዩ። ኣብኣ ተኽኢልና በቃ ንምጻእ፣ የሱስ ወዲ ኣምላኽ እዩ። ሶኒ ሶኒ ድማ ናይ መንእሰያት ካብ ሰዓት 7 ክሳዕ 10 ዝጸንሕ ናይ ጸሎትን ናይ ቃል ኣምላኽ ግዜን ኣለና። እሱ ብውሽጢ ኢና ንገብሮ። ኣብዚ እውን እቲ ደገ ክፉት እዩ፣ እንዳመጻና ንሕበር። ከምኡ እውን ቀዳም ቀዳም ዝግበር ናይ ጸሎትን ናይ ቃል ኣምላኽ ብቸርች ደረጃ ማለት እዩ፣ ካብ ሰዓት 5 ክሳዕ ሰዓት 8 ዝጸንሕ እዩ። ኣብዚ መጺና እውን ንነቓቓሕ። ኣምላኽ ይመስገን። እግዚኣብሔር ኣዕዚዙ ይባርኽኩም። ኣጋይሽ ኣብ ማእኸልና ኣለዉ። እግዚኣብሔር ብብዙሕ ነገር ክባርኸና፣ ከነቓቕሓና፣ ዘመን ንእስነትና ከለምልሞ ኢሉ እግዚኣብሔር ደገ ከፊትልና ኣሎ። ኣምላኽ ይመስገን። ትማሊ ብጣዕሚ ዘገርም ናይ እግዚኣብሔር ቃል ብፓስተር ሓውና ተመስገን። በቃ ድንኳን ምርኻብ ትብል ናይ እግዚኣብሔር በቃ ዘገርም፣ በቃ ውሽጠይ ኣሰራሲርዎ እዩ ሓዲሩ። ኣምላኽ ይመስገን። ድንኳን ምርኻብ ኣይፍለን ነበረ ኢሉ። በቃ ኢያሱ ወዲ ነዌ ካብቲ ድንኳን ምርኻብ ኣይፍለን እዩ ነይሩ። እስራኤል ኣብቲ ዱባ ብርጭቕ ክናፍቕ ከሎ፣ ኢያሱ ወዲ ነዌ ግን ደበና እግዚኣብሔር ይናፍቕ። ኢየሱስ ጎይታ እዩ። ስለዚ ደበና እግዚኣብሔር ስለ ዝናፍቕ ነበረ፣ ካብ ኣይፍለን። ኣምላኽ ይመስገን። ሕጂ ጎይታ ከዕብየና ደልዩ ኣሎ ማለት እዩ። ኣጋይሽ ኣምጺኡ ከምዚ ንንእስነትና ከዕብዮ ካብ ደለየ፣ ኣምላኽ ይባረኽ። እንኳዕ ብደሓን መጻኹም። ብጣዕሚ ኢና ነፍቅረኩም። እግዚኣብሔር ኣምላኽ ድማ ኣዕዚዙ ይባርኽኩም። ዋላ እኮ ካብ ትማሊ ንግሆ ጀሚሮም ተገልገሉ ማለት ኣሎ፣ ድኻም ይርዳኣና እንድዩ። ግን ዋላ ብኾፈኾፍ እታ ሒዝዋ ጎይታ ንዓና ዝመደባ ነገር ጸንቂቕና ኢና ንሰዶም። የሱስ ጎይታ እዩ። ዋላ ብኾፈኾፍ የሱስ ጎይታ እዩ። ማለት ኣይንሓድገኩምን ኢና። ዝግበር የለን። ኢያሱ ክዋጋእ ምስ ኣማሌቅ ምስ ከደ እኮ ሙሴ ኢዱ ልዕል ነይሩ። ምስ ደኸመ ኣማራጭ የለን። ክትወድቕ ኮላ ኢያሱ ሰዓር ነይሩ፣ ምስ ሰራዊቱ ማለት እዩ። ምድጋፍ እያ በቃ። ማለት እጂ ክንርዳኣልኩም ኢና፣ ክንድግፈኩም ኢና። ኣምላኽ ይባርኩም። ጎይታ ይባረኽ። ከይርስዖ ግን ነጋይሽ ሎማዓንቲ ናይ ፍታው ህያብና እንህበሉ ግዜ እዩ። ኣሸር በዚ ከዙሩልና እዮም። ከም ፍቓድ ኣምላኽ በቃ ልብና ዘዳለዎ ነቶም ዘገልገሉና፣ በቃ ኣብቲ ዘኸይድ ብዕራይሲ ኣይትእሰር ኢሉ ናይ እግዚኣብሔር ቃል። ክንህብ ናይ እግዚኣብሔር ፍታው ፍቓዱ ስለ ዝኾነ፣ በቃ ምናልባት ካሽ ሒዝና ተዘይመጻና ኣብ መወዳእታ ደቢት ክንከፍል ንኽእል ኢና። ማሽን ኣሎ ብድሕሪት። እዚ ከተሓሳስበኩም ፈቱ ማለት እዩ። ኣምላኽ ይባርኩም። የሱስ ጎይታ እዩ። ከመይ ጸኒሕኩም? ኣወ፣ እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እዚ መበል 14 ዓመት ናይ ጵንኤል ቤተ ክርስቲያን ኣኒቨርሰሪና ብምኽንያት ብምግባር ዝተዳለወ መደብ ፕሮግራም እዩ። እግዚኣብሔር ይመስገን። ነዘን 14 ዓመታት ዝመርሓና፣ ዝረድኣና፣ ጸጉ ዘብዝሓልና፣ ምሕረቱ ዘብዝሓልና እግዚኣብሔር ነመስግነሉ እዋን እዩ። እግዚኣብሔር ይመስገን። እዚኣ ናይ መናእሰያት መደብ እኳ 14 ዓመት እንተዘይገበረ፣ ግን እታ ቤተ ክርስቲያን 14 ዓመት ስለ ዝጸንሐት፣ ናብ ከምዚ ዓይነት ምውላድ፣ ናብ ከምዚ ዓይነት ደረጃ ሲ እግዚኣብሔር ስለ ዘብጽሓ እዩ። ስለዚ ንድሕሪት ምልስ ኢልና እግዚኣብሔር ይባረኽ፣ ንኣምላኽ ነመስግነሉ እዩ። ናኹላትኩም እጂ ሓደ ነገር ክሓተኩም እየ። እስኪ የዳውኩም ዘርጊሕኩም ተረዲኡኩም። እግዚኣብሔር በዘን ኩለን ዓመታት ምሕረት ጸጉ ስለ ዘብዝሓልና፣ ስለ ዝረድኣና፣ ዋላ እንተዘይነበርኩም ሲ ኣጽኒሑልኩም ጎይታ። እግዚኣብሔር ይባረኽ። ስለዚ እስኪ የዳውና ዘርጊሕና ሓንሳእ ንጎይታ ተመስገን ክንብሎ ኢና። ስለ ዝበዝሓልና ምሕረት፣ ስለ ዝበዝሓልና ሃሌሉያ፣ ጸጋ፣ ሃሌሉያ። እግዚኣብሔር በይኑ መርሆ ኢሉ። እግዚኣብሔር ይባረኽ። ኣምላኽ እዩ መሪሁና፣ ኣምላኽ እዩ ተኸናኺኑና። ሃሌሉያ። ኣቦ ንውሉድ ከም ዝስከም ተሰኪሙ ኣብዚ ዘብጽሓና፣ ዝረድኣና እግዚኣብሔር እዩ እሞ፣ ሃሌሉያ። የዳውኩም ዘርጊሕኩም ኣጆኹም። ቃላትኩም ባህ ይብሎ እዩ ንኣምላኽ፣ ደስ ይብሎ እዩ ንእግዚኣብሔር። ሃሌሉያ። ምኡዝ፣ ሃሌሉያ፣ ጥዑም ጨና እዩ ንኣምላኽ። ኢየሱስ ጎይታ እዩ። ተመስገን በልዎ። Thank you, Jesus። ሃሌሉያ። ነመስግነካ ኣሎና፣ ነኽብረካ ኣሎና። ስለ ዝረዳእኻያ ነዛ ማሕበር፣ ስለ ዝደገፍካያ፣ ምህረት ጸጋኻ ስለ ዘብዛሕካላ፣ ተመስገን፣ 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 ተመስገን። ብድኻምና፣ ሃሌሉያ፣ ገጽካ ካባና ኣይከወልካን፣ ረዲእኻና፣ ሃሌሉያ፣ ደጊፍካና፣ የእዳውካ ዘርጊሕካልና። ተመስገን እግዚኣብሔር ኣቦይ። ንኣኻ ክነመስግን ተኣኻኺብና ኣለና በዚ ምሸት እዚ። ክብሪ ንህበካ፣ ምስጋና ንህበካ። ኤቤኔዘር፣ ክሳዕ እዛ መዓልቲ እዚኣ ዝረዳእኻና፣ ሃሌሉያ፣ ንስኻ ኢኻ እሞ ተመስገን ንብለካ ኣሎና። ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። በኢየሱስ ክርስቶስ ሕያው ስም ኣሜን። ብጭብጨባ ብእልልታ እስኪ ነዚ ጎይታ እዚ ኣኽብርዎ። ሃሌሉያ፣ እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ዝረድኣና እግዚኣብሔር ስሙ ዝተባረኸ ይኹን። ኢየሱስ ጎይታ እዩ። ሄኒ ሓውና ድማ ናብ ኢትዮጵያ ከይዱ ሞገስ ገለ ወሲኹ መጺኡ ኣሎ። እግዚኣብሔር ይባረኽ። ተመሪኡ welcome back። ጎይታ ይባርካ በሉለይ። እግዚኣብሔር ይባርካ። Thank you። እግዚኣብሔር ይባርኩም። እግዚኣብሔር ይመስገን። ድሕሪ ሕጂ ግን ተሰማሚና ኣለና ምሽ? ኣብዚ እዩ ተባሂሉ ኣሎ ምሽ? እግዚኣብሔር ይባረኽ። ናይ ሄኒ ናይ መወዳእታ ኢልና ኣለና። ናይ ራሄል። እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ኣብቲ ኣኒቨርሳሪ ክነብል ከለና ኣብዚ ፌብሩዋሪ ኩሉ ግዜ ከምዚ ዓይነት ፕሮግራም ክነዳሉ ከለና ንእግዚኣብሔር ንምምስጋን፣ ከምኡውን ድማ ኣብ ማእኸልና ንዘገልግሉ ሰባት ሲ ኣፕሪሼት ንገብር ኢና፣ ቴንክ ዩ ንብል ኢና። ኣብ ዝሓለፈ ዓርቢ ምሸት ናይ መንእሰያት እውን ከምኡ ጀሚሮም፣ ነቶም ኣብ ማእኸሎም ዘገልግሉ ንሳቶም እውን ከምኡ ሂቦም ነይሮም። እግዚኣብሔር ይመስገን። ኣብቲ ናይ ኣደልቲ ኩሉ ግዜ ንገብሮ ኢና። ኣብዚ ናይ ሰንበት ምሸት ናይ ትግርኛ ናይ መንእሰያት ፕሮግራም እውን ኣብዚ ዝሓለፈ ግዜያት ንዘገልገሉ የሕዋትና፣ ማለት ዘገልገሉ ክብል ከለኹ ኩሉ ሰብ እንዲ ዘገልግል፣ ግን ርኡይ ብዝኾነ መንገዲ ኤክስትራ ንዝኸዱ ሰባት ድማ ካብዚ ንላዕሊ እውን ሲ ኪዱ ቀጽሉ ኣጆኹም ክንብል ንፈቱ ኢና። እግዚኣብሔር ይመስገን። ስለዚ ንዓታቶም ድማ ኣፕሪሼት ክንገብር ኢና። ኣብ ማእኸልኩም ንዘለዉ ቃል ኣምላኽ እንታይ ይመስለኩም ዝብል ፍለጡ፣ ኦነር ግበርዎም ይብለና እዩ። ስለዚ ኦነር ናይ ምግባር ካልቸር መጽሓፍ ቅዱሳዊ እዩ፣ ዝግባእ ነገር እዩ። እግዚኣብሔር ይመስገን። ካብቲ ከም ሓበሻ ሶሳይቲ ኣብቲ ሓደ ዝጎለና ውሽጢ ክነምጽኦ ዝግባኣና ነገር እንታይ ይመስለኩም? ሰብ ምስ ሞተ ገለ ኣይኮነን ክምስገን ዝግብኦ። ሰብ ምሳኻ ከሎ፣ ብህይወት እንከሎ፣ ነቲ ዝገበሮ ጽቡቕሲ፣ ምስ ሓለፍና ኣብ መቃብርና ፍላወር ንፍላወር እንተጠቆለለ እንታይ ኣብስ ደይ ንሪኦ? ፍላወር ሕጂ ንወሃብ። ንኣይ ተምጹለይ እንተኾይንኩም ምስ ሞትኩ ደይኮነ ሕጂ የምጹለይ። እረ ከምኡ ኢና ክንገባበር ዝግባኣና። ኢየሱስ ጎይታ እዩ። ዘይንሪኦ እንታይ ኣብስ? እግዚኣብሔር ይመስገን። ስለዚ እዚ ናይ መንእሰይ ኣገልግሎት ካብ ዝጅመር እኳ ውሕድ እንተኾነ እቲ ግዜኡ፣ ግን ድማ ክጥንሰስ፣ ኣብቲ ውሽጢ ክጽለ፣ ኣብቲ ውሽጢ ድማ ክንተኣኻኸብ ገለገለስ ዳርጋ ኣመቱን ቀሪቡ እዩ። ስለዚ ኣብ ዝሓለፈ ኣመት ብዝገበርዎ ነገራት ኣጆኹም በርቱ፣ ካብዚ ንላዕሊ እውን ኪዱ ክንብሎም እንደሊ ሰባት ኣለውና። እግዚኣብሔር ይመስገን። ኣብቲ ናይ ንግሆ ንሄኖስ ሂብናዮ ኢና ኣዋርድ፣ ፈሊጥኩም ኣለኹም ምሽ? ሄኖስ ሓውና እግዚኣብሔር ይባርካ በሉለይ እስኪ። ያ፣ ሄኖስ ኣሜዚንግ ዝኾነ ወዲ እዩ፣ እግዚኣብሔር ይመስገን። ብጣዕሚ ጽቡቕ ካራክተር፣ ጽቡቕ ልቢ ደለዎና ናይ ካራክተር ኣዋርድ ኢና ሂብናዮ። ዓርቢ ምሸት እውን ከገልግሎም ጀሚሩ ኣሎ፣ ክሕግዞም። ሰንበት ናይ ምሸት ይመጽእ፣ ኣብቲ ናይ ኣደልቱን ይመጽእ፣ የገልግል፣ ኣብ ኩሉ እዩ ድዋሳእ። እዞም መናእስያት ከምዚ ደጋጊመ ዝበልኩኹም፣ ምስ ወለድኩም፣ ምስ ተመርዓኹም፣ ገለ መለ እንዳጸበበ እዩ ዝመጽእ። ከምዚ ናይ ሄኖስ እጂ ናይ መንእሰይ ጥራይ ገለገለ ከይበልኩም፣ ኣብ ኩሉስ ኣብቲ እዮ ዘለዎስ ክተገልግሉ እዩ ዝግባእ። እዚ ሰዓትኩም፣ እዚ ግዜኹም ሲ ክትጎዩሉ፣ ንኣምላኽ ሲ በቃ እዚ ንእስነትኩም ክትህብዎ እዩ ዝግባእና። ናይ ከምኡ ኣርኣያና እዩ። እግዚኣብሔር ይባረኽ። ዓርቢ፣ ሰንበት፣ ኣብ ሰለስቲኡ ፕሮግራማት ገለ እናገልገለ ዝኸይድና ጎይታ ይባረካ። ሄኖስ ደጊምኩም እስኪ ጎይታ ይባረካ በሉለይ። ጸጉ የብዝሃልካ። እግዚኣብሔር ይመስገን። እዚ ናብ ካልኦት ድማ ክንከይድ ኢና። እግዚኣብሔር ይመስገን። ብኩሉ ዓይነት ነገራት ዝነጥፍ ኣብ ማእኸልና ነዚ ናይ መንእሰያት ኣገልግሎቱን በቃ ከምዚ ኢሉ ንኽኸይድ ብዙሕ ዝነጥፍ ብብዙሕ ዓይነት መንገዲ ሲ ዋጋ ድኸፈል ንኹላትና ድረኣየና ሓደ ሓዊ ኣሎ። ካብኡ ክጅምር እግዚኣብሔር ይመስገን። ሓውና ኪዱን ጎይታ የሱስ ይባረካ። ፓስተር በረኸት ናብዚ ክመጽእ እሞ ንኪዱን ሓውና ክህበልና እዩ። ኪዱን ኣሜን። God bless you ኪዱን፣ ጎይታ የሱስ ይባረካ። ኪዱን ከም ሄኖስ እዩ። ኣብዚኣ ናይ መንእሰያት ጥራይ ኣይኮነን ደብል፣ ኣብቲ ናይ ኩሉ ኣገልግሎታት ይመጽእ፣ ይሳተፍ፣ የገልግል፣ ይጎይ እዩ። እግዚኣብሔር ይባረካ፣ ጸጉ የብዝሃልካ። ክብርና ኣምላኽና ይኹን። ካልኣይ ድማ ጓል እያ እንህባ፣ እግዚኣብሔር ይመስገን። ነዚ ክትጠራንፍ በቃ ክትዓኻኽብ ብዙሕ እትፍትን ትጽዕር፣ ንነዊሕ ግዜያቱን ቃል እግዚኣብሔር ኣብ ሶኒ ዘሎ ፕሮግራምኩም ሲ ክተካፍል ዝቐነየት ድማ ርእዩ እየ። ቃል እግዚኣብሔር ምምጻእ ጥራይ ድማ ደይኮነስ ኣጀንዳታት ገዚኣስ ንኹሉ ሰብ ኣዲላ ተምሃሮ ከምዚ ኢልኩም ኢላ እግዚኣብሔር ይባረኽ። ነተን ደቂ ኣንስትዮ እንዳኣከበት ምብጻሕ ንግበር ከምዚ ንግበር ኢላስ ፍቕሪ እተቀጻጽል ሓፍትና እያ። የብዝሃልኪ። ሕጂ እውን ቀጽል፣ እግዚኣብሔር ይባረኪ። ኣስማይት ሓፍትና ናብዚ ክትመጽእ እያ። ሰሊ ሓውና ክህበልና እግዚኣብሔር ይመስገን። ጎይታ ይባርክ በልዋ። ኣስማይት ጎይታ ይባርኪ፣ ጸጉ የብዝሃልኪ። ቀጽል በርቲ፣ እግዚኣብሔር ይመስገን። ብሳልሳይ ደረጃ ድማ ብፍላይ ድማ ኣብቲ ናይ ካብ ክጥንሰስ ጀሚሩ ሲ ብዙሕ ዋጋ ድኸፈለ፣ ከኣኻኽብ ድፈተነ፣ ድጸዓረ፣ ናይ ሶኒ ጸሎት ፕሮግራሙን ናይ ዲሳይፕልሺፕ እዚ ክስታይ ክገብር ብኩሉ ዓይነት መንገዲ ሲ ዝደኸመ ኣብ ማእኸልና ሕጂ እውን ድማ ክብርትዕ ክቅጽል ብዙሕ እዩ ኤክስፔክቴሽን ናተይ ኣብኡ። እግዚኣብሔር ይመስገን። ሓውና ናሆም ናብዚ ክንጽውዖ ኢና። ናሆማ እግዚኣብሔር ይባርካ፣ ጸጉ የብዝሃልካ። ቴዲ ሓውና ይበልና እዩ ነዚ ኣዋርድ። ጎይታ ይባርካ ናሆማ። እግዚኣብሔር ይመስገን። ክብሪ ንኣምላኽና ይኹን። ኣብቲ ናይ ንጎ ዝነበረና ፕሮግራም ድማ ምናልባት ኣብ ተዘይተኸታተልኩም ኣብ ዩቲዩብ ንሓውና ነቢይ ምስጉን ኦነር ጌርናዮ ኢና። እግዚኣብሔር ይባረኽ። ነቢይ ምስጉን ማእኸልና ኣሎ። ብጣዕሚ ኢና ንፈትወካ፣ ነኽብረካ። ከምቲ ኣንቶይ ዝበልክዎ ሰብ ምስ ሞተ ኣይኮነን እምባባ ምምጻእ ወይ ፍላወር ምግባር ወይ ብዛዕባኡ ምዝራብ። ገና ብህይወት እንከሎ ፍቕርና ንገልጽ፣ ከም ነኽብሮም ንገልጽ። እግዚኣብሔር ይባረኽ። ተተጠቂምና ድማ ተጠቂምና ኢና ንብሎም። እግዚኣብሔር ኣምላኽ ዝተመስገነ ይኹን። ምስጉን ኢንፋክት ኣብ ዝሓለፈ ዓመት ድመጸሉ ግዜ እዚኣ የተጀመረትን ነይራ። ድሕሪ ፕሮግራም ግን ትዝክሩ ኢኹም ምሽ? ኣብታ ናይ ውሽጢ ናይ ሻሂ ግዜና ካብቲ ናይ ንእስነት ማዕዳ ንሱን ሙሉየን ካብቲ ዘሕለፍዎ ምኢዶምና ንነፍሲ ወከፍና ድማ ጸልዮምልና ተገልጊልና ኢና። ስለዚ ኣብታ ጥንስስ እውን መጺኡ እግዚኣብሔር ይባረኽ ኣገልጊሉና እዩ። እና ቴንክ ዩ ምስጉን ብድጋሚ ጎይታ የሱስ ይባረካ። ክብሪ ንኣምላኽና ይኹን። ሕጂ ናብ ቃል እግዚኣብሔር እናሓልፈሉ ግዜ እዩ። ሓደ ነገር ግን ኢንከረጅ ገብረኩም ድደሊ ድማ ሕጂ ብፍሉይ ንኣኻትኩም ዝተዳለወ ቃል እግዚኣብሔር መደብ እዩ እዚ። ግን ድማ ኣብዘን ዝሓለፈ ቀዳም ሰንበት ዝነበራ ሰለስተ መደባት ከምዚ ኪዱን ድበሎ እንተዘይተኻፊልኩም ሪሊ ሪሊ ኢንከሬጅ ይገብረኩም። ኣብ ዩቲዩብ ኣቲኹም ነዘን መልእኽታት ክትሰምዕወን። ሰለስተ መልእኽታት ኣሜዚንግ ዝኾነ ናይ እግዚኣብሔር ቃል ተማሂርና ፈሲሱልና ኣብዚ ቦታ እዚ ንኣና ድማ ነዛ ቤተ ክርስቲያን እዚኣ ዝመጸ እዩ። ስለዚ ኩላትኩም እዚ ኣቲኹም ክትከታተሉ ክትሰምዑ ኢንከሬጅ ገብረኩም። ሕጂ ንኡ ናብዚ ክእድሜ ፓስተር ተመስገን ካብ ሎስ ኣንጀለስ እዩ ዝመጸ። ደጋጊሙ መጺኡ ድማ ናብዚ ቤተ ክርስቲያን ኣገልጊሉና እዩ። ብጸጉ ብዙሕ ተገልጊልና ኢና። ዘገርም ናይ እግዚኣብሔር ጸጋ ዘለዎ ብጣዕሚ ድፍቶ ናይ ኣምላኽ ሰብ እዩ። ኩላትና ድማ መንእሰያት ሎሚ ካብቲ ዘለናዮ እስኪ ሓፍ ኢልና ነዚ ናይ ኣምላኽ ባርያ ክንቅበሎ ኢና። እቲ ኣብኡ እግዚኣብሔር ዘቐመጦ ድማ ኪዱን ከም ዝበሎ ብምልኣት ኣብ ልዕሊ ነፍሲ ወከፍና ክወድቕ እዩ። ኢየሱስ ክርስቶስ ጎይታ እዩ። ፓስተር ተሜ ብጣዕሚ ኢና ንፈትወካ። ጎይታ ኢየሱስ ይባረካ። ዌልካም። Thank you, Pastor. Thank you, thank you. ኮፍ በሉ። ክብሪ ንእግዚኣብሔር ይኹን። ንጎይታ ክብሪ ንቦ፣ እዚ ከም ዝኣመሰለ ግዜ ስለ ዝሃበና፣ ምናልባሽ ኣብቲ ዝነበረ ናይ ትማልን ሎምን ዝነበረ ገሌኻትኩም ተኻፊልኩም ክትኮኑ ትኽእሉ ኢኹም። ግሩም ዝኾነ ግዜ ሂብና። ሎሚ ሰለስተ እብረ እዩ ነይሩ። ንግሆ ክልተ ሽፍት ወይ ክልተ እብረ ፕሮግራም ነይርና። ግሩም ግዜ። እዚኣ ድማ ብፍላይ ከዓ ናትኩም እያ። ክብሪ ንኣምላኽ ይኹን። ብጣዕሚ ደስ ዘብል እዩ። ከምዚ ኢልኩም ብፍላይ መንእሰያት ኣብዚ ዕድመ እዚ ንጎይታ ክትደልይዎ፣ ንጎይታ ከዓ ብተፈለየ መገዲ ከተገልግልዎ፣ ናይ ኣምላኽ ምሕረት፣ ናይ ኣምላኽ ጸጋ ኣብ ህይወትኩም ስለ ዝበዝሐ፣ በቃ ከምዚ ኢልኩም ክንርእየኩም ከለና ንሕና ከዓ ብጣዕሚ እዩ ደስ ዝብለና። መጀመርታ በቃ፣ እ? ከምዚ ኢልኩም ኣብ ቤት እግዚኣብሔር ንጎይታ ዘለኩም ጽምኣት፣ ተወፋይነት ከተርእዩ፣ ንጎይታ ድማ ከተገልግልዎ ኢልኩም ከምዚ ኢልኩም ደው ክትብሉ ከለኹም ካብዚ ንላዕሊ በረኸት የለን። ስለዚ ብጣዕሚ እዩ ደስ ዝብለኒ። ከገልግለኩም ኣብ ቅድሜኹም ክኸውን ንዓይ እውን ጎይታ ዕድል ስለ ዝሃበኒ ብጣዕሚ እየ ንጎይታ ዘመስግኖ። ቲኔጀር ከለኹ እየ ኣነ ከዓ ንጎይታ ፈሊጠዮ፣ ስለዚ ደስ ዝብለኒ። እ? ከምዚ ሕጂ ከይኮነ ቲኔጀር ከለኹ እየ ንጎይታ ፈሊጠዮ፣ ንጎይታ ከገልግሎ ጀሚረ። ስለዚ ከምዚ ሕጂ ርኢኹም እቲ ዕድሜኹም ሲ ክትጥቀሙሉ ኣለኩም። ሕጂ በቃ፣ እ? እንድሕር ካብ ሕጂ ጀሚርኩም ራእዩ ከምዚ ከማና ኣብዚ ምስ በጻሕኩም ክንዲዚ ዓመት ክትብሉ ክትጅምሩ ኢኹም። ናሽቱ ከለና ስለ ዝጀመርና ሕጂ እቲ ዓመታት ድማ ከይዱ፣ ግን እግዚኣብሔር ጸጋ ሂብና፣ ሓይሊ ሂብና፣ ሞጎስ ሂብና ከነገልግሎ ክኢልና ኣለና። ክብሪ ንኣምላኽ እዩ። ስለዚ እዚ ዕድሜኹም ንእሽተይ እንደ ገለገለ ዝበሃል ሲ የለን ማለት እዩ። ሕጂ፣ እ? በቃ 15 16 ከለና ኢና ጎይታ ተቐቢልና ንሕና። እ? ስለዚ እግዚኣብሔር ኣብ ህይወትኩም ዓላማ ኣለዎ። ዓላማ ኣለዎ። እግዚኣብሔር ኣብ ህይወትኩም ዓላማ ኣለዎ። ካብ ማእከልኩም ሃገር ዘነቃንቁ ሚሽነሪ እግዚኣብሔር ከተስእ። ክብሪ ንኣምላኽ። ንትውልዲ ንበረኸት ዝኾነ ዓቢ ነገር፣ ዓቢ ነገር፣ ዓቢ ነገር፣ ዓቢ ነገር። እዚ ሕጂ ንእሽተይ ነገር ኣብ ህይወትኩም ዝጀማምር ዘሎ ገለ ንዑ ይኮንኩምን ክትርእዩ ዘለኩም። ግናኸ እግዚኣብሔር ኣብ ህይወትኩም ዓቢ ዕላማ ከም ዘለዎ፣ ብኣኺ ሓሊፉ፣ ብኣኻ ሓሊፉ ንብዙሓት ህዝብታት ከም ዝባርኽ፣ ጽባሕ ንጎ ንብዙሓት ህዝብታት ንበረኸት ከም ዝገብረኩም ክትፈልጡ ኣለኩም። ትፈልጡ ኣለኩም። ከክንዳኹም ከለና ማንም ንዓና ኣብዚኣ እተው ዝብለና ኣይነበረን። ንቁም ነገር ንኸውን እውን ኣይመስሎምን እዩ ነይሮም ሰባት። ግን የዕንቲ እግዚኣብሔር ስለ ዝረኣያና ንትውልድና ከነገልግል በቂዕና ኣለና። ክብሪ ንኣምላኽ እዩ። ስለዚ ሓደ እኳ ነንእስነትካ ኣይንዓቃ ተባሂሉ ከም ተጻሕፈ፣ ንእስነትኩም ማንም፣ ማንም ክንዕቆ የብሉን። ንዓኹም ሕጂ ዓቢ ዕድል እዩ። ሰብ ዕድሚኡ ምስ ከደ ብዙሕ ግዜ ሰባት ክብልዎ ዝሰምዖ ነገር ኣሎ። ኣነ ዕድመ ምስ ደፍአ ሰብ ጎይታ ምስ ረኸበ ሓደ ደጋጊሞም ክብልዎ ዝሰምዖ ነገር ኣሎ። ብኻ ኣቐዲመ ፈሊጠ እዩ። ብኻ እዚ ነገር እዚ መንእሰይ ከለኹ ፈሊጠዮ። ስለዚ ንዓኹም ግን ኣይሓለፈኩምን፣ ኣይሓለፈኩምን። ስለዚ ሕጂ ምርጫኹም እንድሕር ኣስተኻኺልኩም፣ እግዚኣብሔር ኣብ ህይወትኩም ሕጂ ዘይትስእልዎ፣ ሕጂ ዘይትስእልዎ፣ ሕጂ ዘይትሓስብዎ ንዓኹም ዝቆጸረልኩም ነገር ኣሎ። ንዓኹም ዝቆጸረልኩም ነገር ከም ዘሎ፣ ኣብ ቅድሜኹም ብዙሕ ጽቡቕ ነገር ተዳልዩ ከም ዘሎ ኣነ ክምስክረልኩም ይፈቱ እየ። ክብሪ ንኣምላኽ እዩ። ሃሌሉያ። ስለዚ ናይ እግዚኣብሔር ቃል ክንርኢ ኢና። ኣብ ወንጌል ሉቃስ 5ይ ምዕራፍ ካብ ቁጽሪ 27 ክሳብ ቁጽሪ 29 ዘሎ ኬድና እዚ ክፍሊ ጽሑፍ መሰንበብናዮ። ናይ ሎሚ ምሸት መልእኽትና ካብኡ ክንርኢ ኢና። ወንጌል ሉቃስ 5ይ ምዕራፍ ካብ ቁጽሪ 27 ከምዚ ይብል። ድሕሪ እዚ ድማ ወፀ፣ ሌዊ ዝበሃል ተጋዊ ኣብ በሪ ቶጎ ተቐሚጡ ረኣየ እሞ፣ "ሰዓበኒ" በሎ። እንታይ በሎ? እንታይ በሎ? "ሰዓበኒ" በሎ። ተንሲኡ ኸዓ ንኹሉ ሓዲጉ፣ ንኹሉ ሓዲጉ ሰዓቦ። ሌዊ ድማ ኣብ ቤቱ ዓብዪ ምሳሕ ገበረሉ። ብዙሓት ተገውትን ካልኦት እውን ምስኣታቶም ኣብ መኣዲ ተቐሚጦም ነበሩ። ፈሪሳውያንን ጸሓፍትን ድማ ንደቀ መዛሙርቱ፣ "ስለምንታይ ከ ምስ ተገውትን ሓጥኣንን ትበልዑን ትሰትዩን ኣለኹም?" ኢሎም ኣዕዘምዘሙሎም። ኢየሱስ ከኣ፣ "ንሓኪምስ ሕሙማት እምበር ጥዑያት ኣየድልይዎን እዮም፣ ንሓጥኣን ናብ ንስሓ እምበር ንጻድቃን ክጽውዕ ኣይመጻኹን" ኢሉ መለሰሎም። መለሰሎም። በቲ ናይ ንግሆ መንፈስ እየ ክቕጽል። ሕጂ ድማ ናይ ምትንካፍ ሓይሊ እዩ። ሕጂ እውን ኣርእስቲ ኣይወጻኹን ካብኡ። ናይ ምትንካፍ ሓይሊ። የሱስ ኣብ ምድሪ ከገልግል ከሎ ዝጸውዖም ሰባት ነይሮም። እዞም ሰባት እዚኣቶም ብናይ ጎይታ ህላዌ ዝተተንኮፉ እሞ ካብ ምትንካፎም ተላዕለ፣ ካብ ምርትዖም ተላዕለ፣ ታሪኾም፣ ህይወቶም ኩሉ ተለዊጡ ዝተረፈ ጎይታ ካብ ዘይመስል ኩነታት ኣልዒሉ ንቁም ነገር ዝገበሮም፣ ንቁም ነገር ዝገበሮም፣ ናይ ክብሪ መግለጺ፣ ናይ በረኸት መተሓላለፊ ክኾኑ ኣብ ማእኸል ትውልድኦም ታሪኾም ዝሰርሓሎም ሰባት ብዙሓት እዮም። ካብኦም ሓደ እዚ ሌዊ ዝበሃል ሰብኣይ እዩ። እዚ ሌዊ ዝበሃል ሰብኣይ፣ እዚ ሌዊ ዝበሃል ሰብኣይ ተጋዊ እዩ ነይሩ ይብለና ናይ እግዚኣብሔር ቃል። ተጋዊ ማለት ታክስ ኮሌክተር እዩ ነይሩ። ቀረጽ ዘኽፍል ሰብ እዩ ነይሩ። ስለዚ ኣብቲ ቀረጽ ዝኽፈሎ ጌት ኣብኡ ኮይኑ ነንዝመጸ ነነዝሓለፈ ሰብ ታክስ ዝእክብ፣ ቀረጽ ዘኽፍል ሰብኣይ እዩ ነይሩ። ኣብ እስራኤል ድማ እቶም ኣዝዮም ዝተጸልኡ፣ ብሓደ እስራኤላዊ ኣዝዮም ዝተጸልኡ ሰባት መን እዮም እንድሕር ኢልኩም፣ ክልተ ሰባት እዮም። እቲ ሓደ ተጋዊ እዩ፣ እቲ ሓደ ከዓ ኣህዛብ እዩ። ስለዚ ሓደ እስራኤላዊ ንጎ ካብ ገዝኡ ክወጽእ ከሎ ኣህዛብን ተጋውን ከይተርእየኒ ኢሉ እዩ ዝወጽእ። ጸሎት ናይ ሓደ እስራኤላዊ እዩ። ኣብ ማእኸል ናይ ኣይሁድ ሶሳይቲ፣ ኣብ ማእኸል ናይ ኣይሁድ ሕብረተሰብ ኣዝዮም ዝተጸልኡ፣ ኣዝዮም ዝተፈንፈኑ ብሕብረተሰብ ደረጃ ዝተወገዙ ሰባት እዞም ክልተ ሰባት። ስለዚ ሓደ ኣይሁዳዊ ምስ ኣሕዛብ ኮፍ ኢሉ ይበልዕን ኣብ ቤት ኣሕዛብ ኣይኣቱን እዩ። ንሓደ ተጋዊ ድማ ኣዝዩ ዝጸልኦን ዝፍንፍኖን እዩ። እዚ ሌዊ ዝበሃል ሰብኣይ ሕጂ ካብኣቶም ኣብ ሕብረተሰብ ተቐባልነት ዘይብሉ፣ ኣብ ማእኸል ናይ ኣይሁድ ሕብረተሰብ ክሕወስ ዘይክእል፣ ብሕብረተሰብ ዝተፈንፈነ፣ ማንም ንቁም ነገር ክኸውን ኢሉ ዘይሓስቦ ሰብ ክሪኦ ከሎ ረጊምዎ ዝኸይድ፣ ረጊምዎ ዝሓልፍ ሰብ፣ ዝተገለለ ሰብ፣ ሪጀክት ዝተገብረ ሰብ፣ ዝተነጽገ ሰብ፣ ኣብ ማእኸል ሕብረተሰብ ቦታ ዘይብሉ፣ ሰፈር ዘይብሉ፣ ተቐባልነት ዘይብሉ፣ ሪስፔክት ዘይብሉ ሰብ እዩ ነይሩ። ገርመኩም፣ የሱስ ነዚ ሰብኣይ እዚ ምስ ረኣዮ፣ "ሰዓበኒ" ኢልዎ፣ "ፎሎው ሚ" ኢልዎ። እዚ ዲቫይን ኮሊንግ እዩ፣ መለኮታዊ ጽዋዕ እዩ። ሓንቲ ቃል እዩ ተዛሪብዎ ጎይታ፣ "ሰዓበኒ" ትብል ሓንቲ ቃል ነዚ ሌዊ ዝበሃል ሰብኣይ ምስ መጸቶ፣ ግብረ መልሲ ናይዚ ሰብኣይ እዚ እንታይ ነይሩ? ሕጂ ብጣዕሚ ኣገዳሲ እዩ። ራእዩ ደስቲኒ ናትኩም ጽቡቅ ክገብሮ ዝኽእል ነገር፣ ፍጻሜኹም ጽቡቅ ክገብሮ ዝኽእል ነገር፣ ትመርጽዎ ምርጫ እዩ፣ ትውስንዎ ውሳኔ እዩ። ሕጂ ኸዓ ኣብ ትውስንሉ ዕድመ ኢኹም ዘለኹም። ኣብ ትውስንሉ እዚኣ ዕድመ እዚኣ ወይ ናብዚ ወይ ናብዚ ኢኻ ትኸይድ። እ? ወይ ናብዚ ወይ ናብዚ ኢኻ ትኸይድ። ስለዚ ናይ ውሳኔ ዕድመ እዩ ዕድሜኹም። ሕጂ ኣብዚ ንምንታይ ጠጠው ኢልና ኣለና መሲልኩም? ኣብቲ ናትኩም ዕድመ ስለ ዝወሰንና እዩ። ኣብዚ ደው ኢለ ዘለኹ ሎሚ ኣነ ኣብቲ ናትኩም ዕድመ ቲነጀር ከለኹ ስለ ዝወሰንኩ እዩ። ስለዚ መጻኢኻ ባዕልኻ ኢኻ ትውስን። የሱስ መጺኡ ነዚ ሌዊ ዝበሃል ሰብኣይ "ሰዓበኒ" ምስ በሎ፣ ግብረ መልሱ እንታይ ነይሩ እንድሕር ኢልና፣ ዝገርም ግብረ መልሲ እዩ ነይሩ። እዚ ሰብኣይ እዚ ባክግራውንዱ ናቱ፣ ሕሉፍ ታሪክ ተሪኢኹሞ፣ ጽቡቕ ነገር ኣለዎ ዝበሃል ኣይኮነን። ሪጀክት ዝተገብረ፣ ዝተነጽገ፣ ክብሪ ዘይብሉ፣ ኣብ ማእከል ናይ ኣይሁድ ሕብረተሰብ ዝተጸልአን ዝተፈንፈነን ንቁም ነገር ክኸውን እዩ ኢሉ ሰብ ሓሲብዎ ይፈልጥ። ኢየሱስ ግን "ሰዓበኒ" ኢልዎ። ዝገርም ነገር፣ ንኹሉ ሓዲጉ፣ ገንዘብ እዩ እኮ ዝቆጽር ዘሎ። ኣብ ዕዳኡ ቀሊል ነገር ዘሎ ከይመስለካ። ገንዘብ ድማ ኣምላኽ እዩ ተባሂሉ ተጸዊዑ ኣሎ። ኣምላኽ ናይዛ ዓለም እዚኣ ካልእ ከይመስለካ፣ ኣምላኽ ናይዛ ዓለም እዚኣ ገንዘብ እዩ። ስለዚ ሰብ ንገንዘብ ክብል ዘይገብሮ ነገር ዘይብሉ፣ ብገንዘብ ተኸቢቡ ከሎ፣ እቶም ተጋውቲ ድማ ብጣዕሚ ሃፍታማት እዮም ነይሮም። እገርመኩም፣ ብጣዕሚ ታክስ ኮሌክተር እዮም ኢለኩም፣ ብጣዕሚ ሃፍታማት እዮም። ንምንታይ መሲልኩም? ንምንታይ መሲልኩም ሃፍታማት ነይሮም? ካብቲ ታክስ ዝወስድዎ ፍርቂ ናብ ጅብኦም እዩ ዝኸይድ። ፍርቁ ንቄሳር፣ ፍርቁ ከዓ ናብ ጅብኦም እዩ። ከመይ ጌርና ንፈልጥ ኢልኩም? መጽሓፍ ቅዱስ ነጊርና ኣሎ፣ ሓድሽ ኪዳን። ዘኪዎስ የሱስ ምስ መጾ ልክዕ ከም ሌዊ ተጋዊ እዩ ነይሩ፣ ታክስ ኮሌክተር እዩ ነይሩ። ምስ ተረትዐ እንታይ ከም ዝበለ ትፈልጡ? "ካብቲ ዝዓመጽክዎስ ኣርባዕተ ዕጽፊ ገይረ ክህብ" ኢሉ። በዚ ናይ ሕጂ ኣዘራርባ ማልቲ ሚልዮነር እዩ ነይሩ ማለት። እምበርከ ናይ ህዝቢ ገንዘብ ኩሉ ብጅቡ እዩ ዝጥሩ፣ ናይ ሃገር ኩሉ። ስለዚ ቀሊል ውሳኔ ኣይኮነን ማለት፣ ቀሊል ውሳኔ ኣይኮነን ማለት። ቀሊል ውሳኔ ኣይኮነን። ሰዓበኒ ምስ በሎ ኢየሱስ ንኹሉ ሓዲጉ ዝብል ቃል ኣሎ። ብደንብ ስምሩሉ። ንኹሉ ሓዲጉ ሰዓቦ ይብል። ዋው! ከይሓደግካ ምስዓብ የለን። ከይሓደግካ፣ ከይገደፍካ ምስዓብ የለን። ስለዚ ክትውስን ተኾንካ ክትሓድጎ ዘለካ ነገር ኣሎ ማለት። ራእይ፣ ክትሓድጎ እዚ ሰብኣይ እዚ ሃፍታም ሰብኣይ ኢልና፣ ገንዘብ ዘለዎ ሰብኣይ ኢልና፣ ምስ ገንዘብ ዝውዕል ምስ ገንዘብ ዝሓድር እዩ ኢልና፣ ግን ሰዓበኒ ዝብል ናይ ኢየሱስ ድምፂ ምስ ሰምዐ ግብረ መልሱ ረኣዩ። ንኹሉ ሓዲጉ ክሓስበሉ ይበለ። እስከ ግዜ ቁሩብ ሃበኒ። ሰብ ብዙሕ ግዜ ፀገሙ እንታይ ይመስለኩም? ቧ፣ ሕጂ ደኣ መንእሰይ እንዲኻ ዘለኻ። ተርክበሉ፣ ተርክበሉ። ሕጂ ቸርች ቸርች ክትብል፣ ሕጂ ባይብል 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 ክትብል። መንእሰይ እንዲኻ ዘለኻ፣ መንእሰይ እንዲኻ ዘለኻ። ተርክበሉ። ከነርክበሉ ኢና እናበሉ ክንደይ ኣርኪቡሎም እዩ። ከነርክበሉ ኢና እናበሉ ሰይጣን ዘርከበሎም ብዙሓት እዮም። ሕጂ ኸ ተምልጥ። ከነርክበሉ ኢና እናበሉ ሰይጣን ዝቐደሞም ቁፅሪ የብሎምን፣ ቁፅሪ የብሎምን። ስለዚ ታሪክካ ከየባላሸወ ከሎ፣ ታሪክካ ከየባላሸወ ከሎ ክትቅድሞ እዩ ዘለካ። ክብሪ ንኣምላኽ እዩ። ኣሜን ዶ? ሎሚ ዝቕድምዎ ሰባት ኣለዉ። ክብሪ ንእግዚኣብሔር። ሃሌሉያ። ስለዚ ሌዊ ነዚ ናይ ኢየሱስ ጻውዓ፣ ነዚ ናይ ኢየሱስ ድምፂ ፈጺሙ ክሕልፎ ኣይከኣለን። ንኹሉ ሓዲጉ ዝብል ኣሎ። በቃ ንኹሉ ርኢኹም? መሓዙትካ ከይሓደግካ፣ የዕሩኽትካ ከይሓደግካ፣ ትውዕለሉ ቦታ ከይሓደግካ፣ ንእስነትካ ድስሕበካ ነገር ከይሓደግካ ምስዓብ ዝበሃል ነገር የለን። ሓዲግካ ኢኻ ትስዕብ። ናይ ውሳኔኻ ልክዕ ከዓ እሱ እዩ። ስለዚ ገንዘብ ኣብ ኢዱ ኣሎ። ገንዘብ ኣብ ኢድካ ተሎ ከዓ፣ ማኒቶክ እዩ ኣይኮነን? ማኒቶክ ዝበሃል ኣሎ ኣይኮን? ገንዘብ ኣብ ኢድካ ተሎ ከዓ ምስኡ ብዙሕ ነገር ኣሎ ማለት ትፈልጡ? ንኹሉ ሓዲጉ፣ ንኹሉ እንታይ ገይሩ? ንኹሉ ሓዲጉ ሰዓቡ ይብል። ሰዓቡ። ናይ ውሳኔኡ መግለጺ ድማ እንታይ ገይሩ መሲልኩም? ንየሱስ ኣብ ገዝኡ ዓብዪ ምሳሕ ገይሩሉ እምበር ሃፍታም ኢልኩም። ንየሱስ ኣብ ገዝኡ እንታይ ገይሩሉ? ምሳሕ ጥራይ ኣይኮነን ዝብል፣ ዓብዪ ምሳሕ ማለት ሰብ ዓዲሙ፣ ፈተውቱ ዓዲሙ፣ ዓብዪ ምሳሕ እዩ ገይሩሉ። ብዙሓት ተገውትን ሓጣንን ድማ መጺኦም ኣብቲ ምሳሕ ከዓ። ራይ፣ ራይ። እዚ ተሓቢኡ ኣይኮነን መጺኡ ከም ነቀዲሞስ። ኣምሊጠ እየ እናበለ እዩ መጺኡ። በቃ። ውሳኔኡ ራይዎ። የዕሩኽቱ፣ ቤተሰቡ፣ ኣብ ዝርእዩ ዘለዉ ኩሎም ዓዲሙ ምሳሕ ገይሩ፣ ድሕሪ ሕጂ ኣነ ናይ ኢየሱስ ኮይነ እየ ኢሉ። ብኢየሱስ ኣይትሕፈሩ። ሰብ ብሓጢኣት ኣይሓፈረን፣ ብዓመፅ ኣይሓፈረን። ዓለም ብርኽሰታ ኣይሓፈረትን። ስለዚ ኣነ ንስኻ ንስኺ ብኢየሱስ ንሓፍረሉ ወላ ሓደ ምኽንያት የለን። ክገርም፣ ንሱ ብኣና፣ ብኣና፣ ብኣና ኣይሓፈረን። ኣምላኾም ክበሃል ብኣታቶም ኣይሓፈረን ኢሉ። ሃሌሉያ! ኣምላኾም ክበሃል ብኣታቶም ኣይሓፈረን። ብኣይ ዘይሓፈረ፣ ብኣይ ዘይሓፈረ ኣብ መስቀል ዕርቃኑ ወፂኡ ኩሉ እናረኣዮ ሕፍረት ተኸዲኑ፣ ተኸዲኑ ስለይ ኣይሓፈረን። ናተይ ሸም ክወስድ፣ ናተይ ሕፍረት ክወስድ፣ ናተይ ሓጢኣት፣ ናተይ ኣበሳ ክወስድ። ስለዚ ናይ ውሳኔኡ ልክዕ ተሪኢኹሞ ሎዊ ዓብዪ ምሳሕ ገይሩ ብዙሓት ተገውትን ሓጣንን ኣብኡ ዓዲሙ ንየሱስ ዓቢ ምሳሕ ገይሩሉ። የሱስ ድማ ከምዚኦም ዝበሉ ሰባት እዩ ዝደሊ። የሱስ ከዓ ገርመኩም ሪሊጂዮስ ፐርሰን ከይመስለካ የሱስ። የሱስ ዝፅውዖም፣ የሱስ ዝደልዮም፣ የሱስ ደልዕሎም ሰባት ዝገርሙ እዮም ኣብ መፅሓፍ ቅዱስ። ከም ዘለኻዮ እዩ ዝቕበለካ። ከም ዘለኽዮ እዩ ዝቕበለካ። ኩሉ ግዜ ኣእዳዉ ምስ ተዘርግሐ እዩ። That's why ፍቕሩ ማሪኽና። ስለዚ ምስኦም ኮፍ ኢሉ ክበልዕ ክሰቲ ከሎ እቶም ናይ ሃይማኖት መልክዕ ዘለዎም፣ ኣብ ጽድቂ ናቶም ዝእመኑ፣ ኣብ ሞራል ናቶም ዝእመኑ፣ ኣብ እዝን እዝን ነገር ኣለና ዝብሉ ፈሪሳውያንን ሰዱቃውያንን የዕዘምዚሞም ኢሉ ኮምፕሌን ገይሮም፣ ኮምፕሌን ገይሮም። ከመይ ገይሩ ምስ ሓጣን ይበልዕ ይሰቲ ኣሎ? ከመይ ገይሩ እምበርከ ምስ ሓደ ተጋዊ ኮፍ ኢልካ ምብላዕ ኣብ ናይ ኣይሁድ ሕብረተሰብ ነውሪ እዩ፣ ነውሪ እዩ። የሱስ ግን ምስኦም ኮፍ ኢሉ በል። ስለዚ ኮምፕሌን ገይሮም የዕዘምዚሞም ይብለና። የሱስ ከምዚ ኢልዎም፣ ወዲ ሰብ ንጥፉእ ክደሊ እዩ መፂኡ። ንሓኪም ሕሙማት እምበር ጥዑያት ኣየድልይዎን እዮም። ንወዲ ሰብ ድማ ሓጣን እምበር ጻድቃን ክጽውዕ ኢሉ ኣይመጸን ኢሉ መልእኽቱ ነጊርዎም፣ መልእኽቱ ነጊርዎም። ስለዚ ኣነ ደኣ እሞ ከመይ ገይረ እየ ብቑዕ ዝኸውን ኣብ ቅድሚ ጎይታ ዝብል ሕቶ ዘለኩም። ከመይ ገይሩ ንዓይ ይቕበለኒ? ከመይ ገይረ ኣነ ከገልግሎ ይኽእል? ከመይ ገይረ ኣነ ብቑዕ ክኸውን እኽእል? ብቑዕ ዝገብረካ ኣብ መስቀል ዝፈሰሰ ደም እዩ። ክብሪ ንእግዚኣብሔር። ናትና ብቕዓት የለን። ብቑዕ ዝገብረና ኣብ መስቀል ዝፈሰሰ ደሙ እዩ ብቕዓትና፣ ጽድቅና። ስለዚ እምነቱ ከምዚ ገይሩ እዚ ሰብኣይ እዚ ምስ ገለጾ ብዕሊ ንየሱስ ክርስቶስ ክስዕቦ ጀሚሩ። ሉቃስ ከምዚ ገይሩ ብዛዕባ እዚ ለዊ ዝበሃል ሰብኣይ ነጊርና። ማቴዎስ ድማ ካልእ ናቱ ገጽ ነጊርና። ወንጌል ማቴዎስ 9ይ ምዕራፍ ኬድና ከነንብብ ኢና። ወንጌል ማቴዎስ ምዕራፍ 9 ካብ ቁጽሪ 9 ክሳብ ቁጽሪ 13 ዘሎ ከነንብቦ ኢና። 9ይ ምዕራፍ ካብ ቁጽሪ 9 ክሳብ 13 ከምዚ ይብል። የሱስ ካብኡ ምስ ሓለፈ ማቴዎስ ዝበሃል ሰብኣይ፣ መን ዝበሃል? ሉቃስ ለዊ ዝበሃል ኢልና። ስለ ዝሓዝዎ ኢኹም ለዊ ዝበሃል ኢልና። ማቴዎስ ድማ እንታይ ይብለና ኣሎ? ማቴዎስ ዝበሃል ሰብኣይ ኣብቲ በሪ ተጎ ተቐሚጡ ረኣዮ እሞ ሰዓበኒ በሎ። ተንሲኡ ኸዓ ሰዓቦ። ኮነ ኸዓ ኣብ ቤቱ ኣብ መኣዲ ምስ ተቐመጠ፣ እነሆ ብዙሓት ተገውትን ሓጥኣንን ምስ ኢየሱስን ምስ ደቂ መዛሙርቱን ተቐመጡ። ፈሪሳውያን ከኣ ሪኦም ንደቂ መዛሙርቱ፣ "መምህርኩምሲ ስለምንታይ እዩ ምስ ተገውትን ሓጥኣንን ዝበልዕ?" በልዎም። ኢየሱስ ግና ሰሚዑ፣ "ንሓኪምስ ሕሙማት እምበር ጥዑያት ኣየድልይዎን። ኣነ ሓጥኣን እምበር ጻድቃን ክጽውዕ ኣይመጻእኹን እሞ ምሕረት እፈቱ፣ ምሕረት እፈቱ፣ ምሕረት እፈቱ፣ መስዋዕቲ ኣይኮነን" ዝብል እንታይ ምዃኑ ኪዱ ተምሃሩ በሎም። ኪዱ እንታይ ግበሩ? ኪዱ ተምሃሩ በሎም። እንታይ? ምሕረት እፈቱ፣ መስዋዕቲ ኣይኮነን። ንምዕዝምዛሞም ንናቶም ኮምፕሌን መልሲ እዩ ጎይታ ሂቡ። እዚ ገርም ግን ንምንታይ እዩ ሉቃስ ለዊ ኢሉ ጽሒፉ? ማቴዎስ ድማ ንምንታይ እዩ ማቴዎስ ዝበሃል ሰብኣይ ኢሉ ጸዊዑ? ክገርመኩም፣ እዚ ለዊ ዝበሃል ሰብኣይ ባዕሉ ማቴዎስ እዩ። ናይ ሓድሽ ኪዳን ናይ መጀመርታ መጽሓፍ ዝጸሓፈ እዚ ተጋዊ ሰብኣይ ዝነበረ እዩ። ወንጌል ማቴዎስ ዝበሃል እሞ ናይ ሓድሽ ኪዳን ናይ መጀመርታ መጽሓፍ፣ ናይ መጀመርታ መጽሓፍ ናይ ሓድሽ ኪዳን ወንጌል ማቴዎስ ዝበሃል እዚ ለዊ ዝበሃል ሰብኣይ እዩ ጽሒፍዎ። ስለዚ ንሽሙ ባዕሉ ንታሪኹ ክጽሕፎ ከሎ፣ ራይ፣ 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 ንታሪኹ ባዕሉ ይጽሕፎ ዘሎ። ንታሪኹ ባዕሉ ክጽሕፎ ከሎ በቲ ናይ ቀደም ሽም ለዊ ዝበሃል ዘይኮነስ በቲ ኢየሱስ ዝለወጠሉ ሽም ማቴዎስ ዝበሃል ጽሒፎ። ሃሌሉያ። ማቴዎስ ዝበሃል፣ ራይ፣ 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 ራይ። ካበይ ናበይ፣ ካበይ ናበይ ብናይ ጎይታ ህላውነት ዝተተንከፉ ሰባት ካበይ ናበይ ከም ዝልወጡ ረኣዩ። ዝገርም ነገር እዩ። ዝገርም ነገር እዩ። ማቴዎስ ማለት ናይ ስሙ ትርጉም ህያብ ኣምላኽ ማለት እዩ። ማቴዎስ ማለት ናይ ኣምላኽ ህያብ ማለት እዩ። ጊፍት ኦፍ ጋድ ማለት እዩ ማቴዎስ ማለት። ስለዚ በቲ ሰባት ዝፈንፈንዎ ሽም፣ በቲ ናይ ቀደም ሽም፣ በቲ ዝፈልጥዎ ሕማቕ ታሪኽ ዘይኮነ፣ ሕጂ ንኹሉ ሓዲጉ ብምስዓቡ፣ ሃሌሉያ፣ ንኹሉ ሓዲጉ ብምስዓቡ፣ ታሪኹ ስለ ዝተቐየረ፣ ወንጌል ማቴዎስ ዝበሃል ናይ መጀመርታ ናይ ሓድሽ ኪዳን መጽሓፍ ክትርኽ ጀሚሩ፣ ክትርኽ ጀሚሩ፣ ክትርኽ ጀሚሩ። ራይ፣ ራይ፣ ካበይ ናበይ፣ ካበይ ናበይ፣ ካበይ ናበይ? እዚ ሰብኣይ እዚ በቲ ናይ መጀመርታ ካራክተሩ፣ ባህሪኡ ከም ለዊ ክንሪኦ ከለና፣ እዚ ወንጌል ማቴዎስ ዝጽሕፍ መስለኩም ዶ? እዚ ሕጂ ወንጌል ማቴዎስ ኢልና ደጋጊምና ነንብቦ ዘለና፣ እዚ ለዊ ዝበሃል ሰብኣይ ጽሒፉ። ለውጡ ረኣይዎ፣ ለውጡ ረኣይዎ። ዝተተንከፈ ሰብ፣ ብፍቕሪ ጎይታ ዝተተንከፈ ሰብ፣ ታሪኹ ተቐይሩ እዩ ዝተርፍ። ከም ቀደም ኣይትኸውን እያ። ከም ቀደም ኣይትኸውን። ሳኦል ናብ ሳሙኤል ምስ መጸ፣ ሳሙኤል ሓደ ነገር ዝተዛረቦ ነገር እንታይ መሲልኩም? እገርመኩም፣ ሳኦል ናይ ኣቦኡ ኣድጊ ጠፊኤንኦ የእዱግ ክደሊ እዩ ከይዱ ወፂኡ፣ የእዱግ ክደሊ፣ የእዱግ። ስለዚ ዝደልዮ ነገር ነይርዎ። ሳኦል ዝደልዮ ነገር ነይርዎ። ደድሕሪ እዱግ ከተማ ንከተማ፣ ካብ ሲቲ ናብ ሲቲ፣ ካብ ቦታ ናብ ቦታ፣ ካብ ሰፈር ናብ ሰፈር፣ የእዱግ ክደሊ እዩ ዝጎይ ነይሩ። መቸም ዘን እዱግ እዚኣተን ሕጂ ካልኦት ክኾና ክእላ እየን። ሰብ ነናቱ ነገር ኣለዎ። ሰብ ኣብ ናቱ ዓለም እዩ ዝነብር። ኣብ ናቱ ዓለም፣ ኣብ ናቱ ዓለም እዩ ዝነብር ሰብ። ስለዚ ዝደልዮ፣ ሰርች ዝገብሮ፣ ዲስካቨር ዝገብሮ ነገር ኣለዎ ሰብ። እናደለዮ ዝነብር፣ እናደለዮ ዝነብር ሰብ ኣለዎ። ነፍሲ ወከፍና እናደለናዮ ንነብር ኣሎ። ናትና ዓለም ኣለና። ስለዚ ከምኡ እናበለ እንከሎ እዩ፣ እናበለ እንከሎ ናብ ሳሙኤል ድንገት ምስ መጹ፣ ሳሙኤል ምስ ረኣዮ ንሳኦል ከምዚ ኢልዎ፣ ብዛዕባ እተን እዱግ ኢልዎ፣ ተረኺበን እየን፣ ብዛዕባኦን ኣይትሻቐል ኢልዎ። ራይ፣ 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 ራይ። ብዛዕባ እተን እዱግ፣ ብዛዕባ እቲ ሰርች ትገብሮ ዘለኻ፣ ትደልዮ ዘለኻ፣ ዲስካቨር ትገብሮ ዘለኻ ነገር ሽግር የለን ኢልዎ። ተረኺቡ እዩ፣ ኣብ ቦትኡ እዩ ዘሎ። ግናኸ ኢልዎ፣ ንስኻ ኢኻ ትድለ ዘለኻ ሕጂ ኢልዎ። ንስኻ ኢኻ ትድለ ዘለኻ ኢልዎ። ትድለ ዘለኻ ንስኻ ኢኻ ኢልዎ። ራእይ ሳኦል፣ የእዱግ ናይ ኣቦኡ እዩ። ካብ ከተማ ናብ ከተማ፣ ካብ ሃገር ናብ ሃገር፣ ካብ ቦታ ናብ ቦታ እናኸደ ዝደሊ ነይሩ። ሰማይ ዝደልዮ ዝነበረ ሰብ ግን ንባዕሉ ንሳኦል እዩ። ሰማይ ዝደልዮ ዝነበረ፣ ራይ፣ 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 ሰማይ ዝደልዮ፣ ሰማይ ዝደልዮ ሰብ ኣብዚ ቦታ ኣሎ። ኣብዚ ቦታ፣ ኣብዚ ቦታ እዚ ሰማይ ዝደልዮ። ዝሓለፈ እዋን ኣብዚ ኦንላይን ቤት ትምህርቲ ከም ዘለና ነጊረኩም እየ፣ ንግሆ። ስለዚ ካብቶም ተምሃሮ ዝሓለፈ ሰሙን ሓንቲ መንእሰይ ትምስክር ነይራ። ኣራውንድ 20 እያ፣ ኣብ ዩኒቨርሲቲ እያ ትመሃር፣ ግን ናትና ተምሃሪት እያ። እናተምሃረት እንከላ ጎይታ ክምህራ ምስ ጀመረ ኣብቲ ቤት ትምህርቲ ሓደ ነገር ዲስካቨር ጌራ። እቲ ዲስካቨር ዝገበረቶ ነገር እንታይ እዩ? ብግዜ ንእስነታ ገና ጓል 11 ዓመት ከላ፣ ጓል 11 ዓመት ከላ ብሃገራት ኣዕራብ ጌራ ክትሓልፍ ከላ ፍሉይ ጾር፣ ፍሉይ ጾር፣ ፍሉይ ጾር ኣብ ውሽጣ ጎይታ ኣቐሚጡ ስለቶም ህዝብታት ናይ ዓረብ ኔሽን ድማ ክትጽሊ ክትበኪ ጀሚራ። ደሓር ነቲ ምድሪ ገዲፋ ናብ ኣሜሪካ ምስ መጸት፣ ኣብ ኣሜሪካ ንጎይታ ከም ዝግባእ ፈሊጣቶ ቤተ ክርስቲያን እናተመላለሰት እናዓበየት ምስ ከደት እቲ ጾር ኣብ ውሽጣ እናዓበየ ከይዱ። ናብዚ ቤት ትምህርቲ ናትና ኣትያ ክትመሃር ምስ ጀመረት ድማ ብዛዕባ መለኮታዊ ምርሒት ክንመሃር ከለና ስቴፕ ባይ ስቴፕ፣ ስቴፕ ባይ ስቴፕ ትኸዶ መገድታት ኩሉ ጎይታ ክገልጸላ ጀሚሩ። ኣብ መወዳእታ ንኹላትና ልብና ዝተንከፈ ነገር ናይዛ ቆልዓ ውሳኔ እዩ። ከምዚ ኢላ፣ ኣነ ኣብ ዒስራታት እየ ዘለኹ፣ ድሕሪ ሕጂ ግና ህይወተይ ኩሉ ንሚሽነሪ ህይወት ክኸውን እየ ዘዳልዎ ዘለኹ ኢላ ሾክ ኮይና ኩላትና። Everybody is shocked። በርከ ኣይትጽበዮን ኢኻ። ጓል 20 ዓመት እያ። ዝኸዶ ቦታ ድማ ኢላ ብናይ ሚሽነሪ ጃስዋ ፕሮጀክት ዝበሃሉ ሚስዮናውያን ኣለዉ። ንሶም ነቲ ክፍለ ዓለማት ካታጎሪ ይህብዎ እዮም። ወንጌል ዝበጽሖ ቦታን ወንጌል ዘይበጽሖ ቦታን። ስለዚ ነዚ ወንጌል ዘይበጽሖ ሰፈር ዓዲ ዓረብ 10-40 ኢሎም እዮም ዝጽውዕዎ። ኣነ ድማ ፍጹም ናብቲ ወንጌል ዘይበጽሖ ቦታ 10-40 ናብኡ እየ ዝኸይድ ኢሉ። እግዚኣብሔር ክጽውዓኩም ከሎ ምናልባሽ ሕጂ ኣነ ደኣ ከመይ ገይረ፣ ኣነ መን ኮይነ፣ ኣነ እኮ ኢልና ብዛዕባ ገዛእ ርእስና ዘለና ግምት ብዙሕ ነገር ክኸውን ይኽእል እዩ። ስለዚ እዩ ጳውሎስ ነቲ መንእሰይ ጢሞቴዎስ ክምዕዶ ከሎ ነታ ንእስነትካ ሓደ እኳ ኣይንዓቃ ኢልዎ። ክብሪ ንኣምላኽ። ንቑም ነገር ክገብረኩም እዩ እግዚኣብሔር። ህይወትኩም ተይብኩሞ፣ ግዜኹም ተይብኩሞ፣ ዘመንኩም ተይብኩሞ፣ ንዑ ክትስዕቡ እንድሕር ወሲንኩም እግዚኣብሔር ካባኹም ዝሓለፈ ነገር፣ ካብ ቤትኩም ዝሓለፈ ነገር፣ ካብ ጎረባብትኹም ዝሓለፈ ነገር፣ ካብ ዙርያኹም ዝሓለፈ ነገር ንሃገር ንትውልዲ መዘራረቢ ክገብረኩም እዩ። ክብሪ ንኣምላኽ። እምበር ከ መጻኢኹም ኣብ ኢድ ጎይታ እምበር ኣብ ኢድ ማንም የለን። ስለዚ እዩ ሳሙኤል ንሳኦል ናብኡ ምስ መጸ ስኻ ኢኻ ትድለ ዘለኻ ኢሉ። ስኻ ዓድጊ ክትደሊ ኢኻ መጺኻ፣ ብናትካ ቢዝነስ ኢኻ መጺኻ ኢሉ። ምድሪ ምድሪ ክትከይድ ኢኻ መጺኻ፣ ሰማይ ግን ንዓኻ ደልየካ ኣሎ ኢሉ። ስለዚ ኣብዚ ሕደር፣ ጽባሕ ድማ ኣብ ልብኻ ዘሎ ኩሉ ነጊረ ክሰደካ ኢሉ። ንጽባሓይቱ ዝተነግሮ ንግስነት እዩ። ራይ ንግስነት እዩ። ንምንታይ ጸዊዕክ ኣሎ? ንምንታይ ጸዊዕኩም ኣሎ? ልዑል እዩ ዝፈልጥ፣ ግን ካባኹም እንታይ ይደሊ? ውሳኔ። ከም ናይ ሌዊ፣ ከም ናይ ሌዊ ውሳኔ የድሊ። ሕጂ ኢኹም ህይወትኩም ትቆርጽዎ። ሕጂ ኢኹም ትውስኑ። ሕጂ ኢኹም ምርጫኹም ተስተኻኽሉ። እዚ ሰብኣይ እዚ ንጎይታ ክውስኖ ምስ ወሰነ፣ ዘለዎ ሓዲጉ፣ ዘለዎ ገዲፉ፣ ገንዘቡ፣ ታይትሉ፣ ሽሙ፣ ዝንኡ፣ ኩሉ ነገር ገዲፉ ንጎይታ ክስዕቦ ምስ ጀመረ፣ ፍጻሜኡ እንታይ እዩ ኮይኑ? ኣብዚኣ ዘላ ጽሕፍቲ ኣላ። ንኹሉ ሰብ ናይ ክብሪ መፈጸምታ ከም ዘለዎ ዘበስር ወንጌል መንግስቲ ኣምላኽ ምስባኽ እዩ ተልእኾና ይብል። ንኹሉ ሰብ ናይ ክብሪ ፍጻሜ ከም ዘለዎ። ራእይ፣ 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 ራእይ። ንኹሉ ሰብ እንታይ ኣለዎ? ናይ ክብሪ ፍጻሜ ኣለዎ። ርኢኹም? ታራ ሰብ ኮንካ ኣይትሙት። ታራ ሰብ ኮንካ ምማት እንታይ ማለት እዩ? ብክንድዚ ዓመተ ምህረት ተወሊዱ፣ ብክንድዚ ዓመተ ምህረት ድማ መይቱ ዝብል ኣብ መቃብርኩም ክጸሓፍ ኣይተፍቅዱ። ብክንድዚ ዓመተ ምህረት ተወሊዱ፣ ብክንድዚ ዓመተ ምህረት መይቱ። እቲ ኣብ ማእኸል ዘሎ ግን ድባኸነ ዘመን፣ ድባኸነ ኣምላኽ ዘይከብረሉ፣ ትውልዲ ዘይባረኸሉ ዘመን ክትሕልፉ ኣይተፍቅድሉ። ንኹሉ ሰብ ናይ ክብሪ መፈጸምታ ኣለዎ። ክብሪ ንኣምላኽ። ኣሜን ዶ? ነቲ ተጸዋዕኹምሉ ናይ ክብሪ መፈጸምታ መጨረሽታኹም ክጽብቕ። መጨረሽታኹም ጎይታ ናይ ክብሪ መግለጺ፣ ናይ በረኸት መተሓላለፊ ገይሩ እግዚኣብሔር ክጥቀመልኩም። ሎሚ ትውስንዎ ውሳኔ፣ ትመርጽዎ ምርጫ መጻኢኹም እዩ ዘመዓራሪ። ሌዊ ንኹሉ ሓዲጉ ስለ ዝሰዓቦ፣ ወንጌል ማቴዎስ ዝበሃል ናይ ሓድሽ ኪዳን ናይ መጀመርታ መጽሓፍ ጽሒፉ። ራእይ ጽሒፉ። ክሳብ ሕጂ ሌዊ ዝበሃል ሰብኣይ ነይሩ ይኮና ንብል ዘለና፣ ወንጌል ማቴዎስ እናበልና ኢና። ኣሽሓት ዓመት ሓሊፉ ሌዊ ሌዊ ኮይኑ ጥራይ እንተዝመውት ዝዝክሮ ኣይምተረኽበን ነይሩ። ራይ፣ ራይ፣ ራይ። ሌዊ ከምታ ዝነበራ ታክስ ኮሌክተር ኮይኑ እንተዝመውት፣ ምናልባሽ ከምቲ ዝበልኩኹም ብክንድዚ ዓመተ ምህረት ተወሊዱ፣ ብክንድዚ ዓመተ ምህረት መይቱ መጽሓፉ ዝኾኑ ዝዝክሮ ዶ የለን። ብድሕሪኡ 2000 ዓመት ሓሊፉ ድመጸ ሰባኺ ወንጌል ማቴዎስ ይብል። መጽሓፍ ቅዱስኩም ክትግንጽሉ ከለኹም ወንጌል ማቴዎስ ንባዕሉ ብዛዕባ ታሪኹ ክጽሕፍ ከሎ ሉቃስ ሌዊ ዝበሎ፣ ንሱ ግና ማቴዎስ ዝበሃል ሰብኣይ ኢሉ። ሃሌሉያ። ኣሜን ዶ? እወ፣ እወ። እምበርከ መፈጸምትኦም ዝፈለጡ ሰባት ብዛዕባ ገዛእ ርእሶም ክዛረቡ ከለዉ፣ ዮሃንስ ንባዕሉ ራእይዎ። ዮሃንስ እኮ ብዛዕባ ገዛእ ርእሱ ክዛረብ ከሎ፣ ዮሃንስ ብዛዕባ ገዛእ ርእሱ ክዛረብ ከሎስ ባዕሉ ዝጸሓፎ ወንጌል ዮሃንስ ተንቢብኩም፣ ኣብ ወንጌል ዮሃንስ እንድሕር ኣንቢብኩም፣ እቲ የሱስ ዘፍቅሮ ዝነበረ ወደ መዝሙር ኢሉ ጽሒፉ። ብዛዕባ ርእሱ እዩ እኮ። እቲ የሱስ ዘፍቅሮ ዝነበረ ወደ መዝሙር ኢሉ ብዛዕባ ገዛእ ርእሱ ጽሒፉ። እምበርከ ከም ዝበርሃልካ ኢኻ ትዛረብ። ክሳብ ክንደይ ከም ተፈቕረ፣ ቢላቭድ ከም ዝኾነ ኣትይዎ እዩ ዮሃንስ፣ በሪሁሉ እዩ፣ ተገሊጹሉ እዩ። ስለዚ ብዛዕባ ገዛእ ርእሱ ክጽሕፍ ከሎ፣ እቲ የሱስ ዘፍቅሮ ወደ መዝሙር ኢሉ ጽሒፉ። ባዕሉ እዩ ጽሒፍዎ እኮ፣ ካልኦት ኣይኮኑ ጽሒፎም። ማቴዎስ ድማ ብሌዊ ዘይኮነ ብሕሉፍ ታሪኽ፣ በቲ ተጋዊ ብኡ ዘይኮነ፣ በቲ ተኾነነ ሰብ ብኡ ዘይኮነስ፣ በቲ ሓድሽ ፍጥረት፣ በቲ የሱስ ስሙ ዝለወጠሉ። ሃሌሉያ። ማቴዎስ ማለት ህያብ ኣምላኽ ማለት ኢለኩም፣ ጊፍት ኦፍ ጋድ ራእዩ። ስለዚ ማቴዎስ ኢሉ እንታይ ገይሩ መሲልኩም? ጽሒፉ። ክብሪ ንእግዚኣብሔር ይኹን። እምበኣር ሎሚ ምርጫና ከነስተኻኽል። ምስ ተረትዓኻ፣ ህይወትካ ምስ ሃብካዮ፣ ንዓለም ዝስዕር መለኮታዊ ፍቕሪ ኣብ ልብኹም ክፈስስ ክጅምር። ኔቨር ኣብ ዝኣተኹሞ ቦታ እተዉ። ኩነታት ዘይኮነ ንዓኻትኩም ዝቕይረኩም፣ ንስኻትኩም ንኹነታት ትቕይሩ ሰባት ክገብረኩም። ስለዚ ንሕና ከምዚ ሕጂ ኣይኮናን መጺና፣ ሕጂ ጎይታ ይሓይሽ ገለገለ ንብለኩም ዘለና። ቲነጀር ከለና ኢና ስዒብናዮ፣ ገና ናይ ሃይ ስኩል ተምሃሮ ከለና። ስራሕ ዝጀመረ እግዚኣብሔር ከዓ ሽዑ እዩ ኣባና። ሃይ ስኩል ከለና እዩ ጎይታ ትውልዲ ሸክ ክገብር ጀሚሩ። ንምንታይ? ምርጫኻ እንድሕር ኣስተኻኺልካ፣ ምርጫኻ እንድሕር ኣስተኻኺልካ ናይ ክብሪ ፍጻሜ እዩ ዘለወካ። ዓመታት ካብ ዝቐጸለ እዋን እናተሓጎስኩም ክትከዱ ኢኹም። መቸም መንእሰይ ኮይኑ ዝነብር የለን፣ ኣይኮነን? ከማኹም ነርና ብለኩም ኣለኹ እኮ። ከምዛ ዘለኹም ኣኾንኩም ትነብሩ ከይመስለኩም። ከምኣ ነርና ኢና፣ ከምኣ ነርና። ሓደ እዋን ቅድሚ 20 ዓመት ሓደ ኣገልጋሊ ኣብቲ ዘገልግሎ ቤተ ክርስቲያን ከገልግል መጺኡ። ናይ ሕጂ 20 years ማለት ንስኻትኩም ገሊኹም ከይተወለድኩም ከለኹም ማለት እዩ። ኣነ ከዓ ሽዑ ክንደይ ከም ዝነበርኩ ከዓ ሕሰቡ ኢኹም። ሕራይ ኣይተረዳእኩም እንዲ? ስለዚ ከምዚ ኢሉ ፓስተር ኢሉ፣ ንስኻ ኣቦታት እንተዝህልዉና ነይሮምሲ ኢልካ ተሓስቦ ነገራት ኣሎ ኢሉኒ። ግናኸ እግዚኣብሔር ከም ዝብለካ ኣሎ፣ ናይ ብዙሓት ኣቦታት ገይረካ ኣለኹ ብለካ ኣሎ። ቅድሚ 20 years ዘይመስል፣ ዘይመስል። ኣነ ንባዕለይ ኣቦ የድልየኒ ኢለ ብውሽጠይ እምበርከ ዘማርረሉ ዝነበርኩ እዋን፣ ኣቦታት እንተዝህልዉና በዚ ንሓልፎ ዘለና ኣይመሓለፍናን ዝብለሉ ዝነበርኩ ግዜ እዩ። ግን ረኣይዎ፣ እግዚኣብሔር ድማ ፍጻሜኻ ስለ ዝፈልጥ ከምኡ ትብል ኣለኻ። እግዚኣብሔር ግን ናይ ብዙሓት ኣቦ ገይረካ ኣለኹ ብለካ ኣሎ። ኣይመስልን እዩ፣ ሽዑ ኣይመስልን። ግን እግዚኣብሔር ዝበሎ ነገር ግን ከይተፈጸመ ኣይተርፍን። ሕጂ ግን after 20 years ኣብ ዝኸድክዎ ሰፈር፣ ኣብ ዝኸድክዎ ቦታ፣ ኣብ ዝረገጽክዎ ሲቲ፣ ንጎ ሓደ ሰብ መጺኡ ከም እብለኒ ነይሩ። ብዝምሃርካዮ ምስ በዓልቲ ቤቱ መጺኡ ሓደ ሰብ፣ ኣብ ሳውዝ ሱዳን ኣብ ጁባ ከለኹ በዓልቲ ቤተይ ናትካ ዝምሃርካዮ ካሴታት ሰዲዳትለይ ጎይታ ተቐቢለ ኢሉ። ንጎ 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 እዩ። ኣብዚ ካልጋሪ እዮም ዘለዉ ሕጂ። ኣብ ነፍሲ ወከፍ ሲቲ፣ ኣብ ነፍሲ ወከፍ ከተማ፣ ኣብ ምድሪ ኩሉ ዝኸድክዎ፣ እዚ ምስክርነት እዚ ዘይምስክር ሰብ የለን። ስኻ ኣይትፈልጥን ኢኻ እምበር ንስኻ መንፈሳዊ ኣቦና ኢኻ ዝብሉ ቁፅሪ የብሎምን። ንምንታይ? መንእሰይ ኮንካ ኩሉ ሻዕ ኣይንበርን እዩ። እዚ ሎሚ ትውስንዎ ውሳኔ ንነፍሲ ወከፍኩም ናይ ክብሪ ፍጻሜ ዝህብ። ስለዚ ብጎይታ ልብኹም እንታይ ይኹን መሲልኩም? ይምላእ፣ በቃ። ይምላእ፣ ይምላእ። ምርጫኹም ክቡር ምርጫ ምዃኑ፣ ዓቢ ምርጫ ምዃኑ ትውስንዎ ውሳኔ ሕጂ ሰይጣን ከይብለጸልኩም ኩለን ደጌታቱ ተዓጽውሉ። ክቡር ንእስነትኩም፣ ክቡር ህይወትኩም ግና ሰይጣን ዘይኮነሲ፣ ጎይታ ክጥቀመሉ። ኣሜን ዶ? ባይዘወይ ሰይጣን እንታይ እዩ ዝገብር መሲልኩም? እዚኣ ክነግረኩም እሞ ክንውድእ ኢና። እምበርከ ኣብዚ ቃል ተኣቲ ኣነ ኣይወፅን እየ ብዙሕ። ማስቲካ ንበልዕ ከለና ኩላትና ብፍላይ መንእሰያት እንዲኹም ዘይትቆርጡም፣ ትቆርጡም እዮም ኣይኮን? ማስቲካ ትሕይኹ። መቐረታ ምስ ተወድአ ግን እንታይ ኢና ንብላ? ጦፍ ንብላ። ተደሊኹም ሽዑ ሓዳሽ ማስቲካ ኢኹም ተምፅኡ። ዓለም ልክዕ ከምኡ እያ። ሓድሽ ሓድሽ መንእሰይ እያ ትደሊ። ስለዚ መልክዕኹም ሓይኻ፣ ዴስቲኒኹም ሓይኻ፣ ዕድሜኹም ሓይኻ። ሎሚ ከምዚ ጌራ ሓፍ ሓፍ ተብለካ ዝነበረት ኣብ ጋርበጅ እያ ተእትወካ፣ ኣብ ትራሽ። ደሓር ካልኦት እያ ትደሊ። ካልኦት ከዓ ንእስነቶም ዝሕየኽ፣ ህይወቶም ዝሕየኽ ኣሓይኻ እያ ትድርቢ። ስለዚ ኣነ ክሕየኽ ኣይደሊን እየ ዝብል መን ኣሎ ሕጂ? ከይተሓየኩ ከለኹ ዘመን ንእስነተይ ንጎይታ እዩ ዝኸውን። ክብሪ ንኣምላኽ። ሃሌሉያ። ስለዚ ጎይታ ዝዛረበኩም ዘሎ ቱ ሌት ከይኮነ ከሎ፣ ግዜ ከይመሰየ ከሎ፣ ከይተጣዓስኩም ከለኹም ከሎ፣ ገና ኣብ ግዜ ንእስነትኩም ጎይታ ዝጽውዓኩም፣ ዝዛረበኩም፣ ዘዳልወኩም ዘሎ ንቁም ነገር ክትኮኑ እዩ፣ ንኽብሪ ክትኮኑ እዩ። ንዓኹም ኮንኩም ንኻልኦት፣ ንሃገር፣ ንትውልዲ ንበረኸት ክገብረኩም ስለ ዝደለየ እግዚኣብሔር ጸዊዕኩም ዘሎ እምበር፣ እግዚኣብሔር ንእስነትኩም ብንእስነትኩም ክጻወት ኢሉ ኣይጽውዓኩም። ራይ ራይ በዚ ርግጸኛታት ኩኑ። በዚ ንዓና እንድሕር ከምኡ ዘይገይርና ንዓኹም ከምኡ ይገብረኩም እኒኣ። ህይወትና ምስ ሃብናዮ ንእስነትና ወሲዱ፣ ዘመንና ወሲዱ፣ ኣይደርበየናን፣ ኣይደርበየናን። እንታይ ደኣ ንበረኸት ንምድሪ እዩ ገይርና። ክብሪ ንእግዚኣብሔር ይኹን። ስለዚ ትኽክል ውሳኔ እዩ። ንዓኺ ድማ፣ ንዓኻ ድማ ከምኡ እዩ። ጎይታ፣ ረኣዩ፣ ንእስነትኩም ክጻወት ንማንም ሰብ ንውርደት ኣይጽውዕን ጎይታ። በዚ ርግጸኛታት ክጽውዕ ከሎ ጎይታ ንኽብሪ እዩ ዝጽውዕ። ንኽብሪ በቃ፣ ንዝበለጸ ነገር እዩ ዝጽውዓኩም እምበር፣ ኣብ ዝተሓተ ነገር ክትነብሩ ኢሉ ኣይኮነን ዝጽውዓኩም። ዝጽውዓኩም ንኽብሪ እምበር ከ ዝጸውዖም ዘበሩ ራእዩ። ማቴዎስ ንባዕሉ ራእይዎ እኮ። ካብ ሌዊ ናብ ማቴዎስ እዩ እኮ ተለዊጡ። ካብ ሓደ ተጋውሲ ወንጌላዊ ገይርዎ፣ ናይ ሓድሽ ኪዳን ቀዳማይ መጽሓፍ ዝጸሓፈ ገይርዎ። ስለዚ ናይ ክብሪ ፍጻሜ ሂቦ፣ ሎሚ ድማ ንዓኹም ናይ ክብሪ ፍጻሜ ይህበኩም እዩ። ክብሪ ንእግዚኣብሔር ይኹን። ሃሌሉያ። ኩላትና ክንጽሊ ኢና፣ ኩላትና ክንጽሊ ኢና። ክብሪ ንእግዚኣብሔር ይኹን። ኣብ ዘለኹም ኮፍ ኢልኩም ከለኹም ጸልዩ። ኣብ ዘለኹም ኮፍ ኢልኩም ከለኹም ጸልዩ። ክብሪ ንእግዚኣብሔር ይኹን። ሃሌሉያ ሎርድ። Thank you Jesus. Thank you Lord. ሎሚ ጎይታ ተዛሪብኒ እዩ ዝብል ሰብ ኣብ ንልበይ ተዛሪብዎ እዩ ዝብል ቃል መጺለይ ኣሎ። ንዓዩ ዝዛረበኒ ዘሎ ብቃሉ፣ ንዓዩ ዝዛረበኒ ዘሎ፣ ንዓዩ ዝዛረበኒ ዘሎ። ኣነ ሕጂ ንህይወተይ ከም ሌዊ እንተረኣኽዋ እኳ፣ ምንም ከም ዘይጠቅም ሰብ እንተረኣኽዋ እኳ፣ ጎይታ ግን ከም ማቴዎስ እዩ ዝርእየኒ ዘሎ ዝብል፣ ከም ማቴዎስ እዩ ዝጥምተኒ ዘሎ ዝብል፣ መጻኢ እዩ ዝርኢ ዘሎ፣ መጻኢ እዩ ዝርኢ ዘሎ ዝብል ሰብ። ሎሚ ናይ ቃል ኪዳን ጸሎት ኢና ክንጽሊ። ኮቨነንት ምስ ጎይታ ክኣቱ ደሊ እየ ዝብል። ዕድመይ፣ ንእስነተይ፣ ዘመነይ ሰይጣን ክበልዖ፣ ዓለም ክትበልዖ ኣየፍቅደላን እየ ዝብል። ኣየፍቅደላን፣ ኣየፍቅደላን እየ ዝብል። ናይ ክብሪ ፍጻሜ ክህልወኒ እየ ዝደሊ ኢለኩም እየ። ገና ቲኔጀር ከለና ኢና ህይወትና ሂብናዮ። ህይወትና መቂርዎ፣ ህይወትና ጸቢቕዎ። እሙን ኮይኑ፣ ፌዝፉል ኮይኑ ተረኺብልና እዩ ጎይታ። ግን ኪዳን ክንኣቱ ይግባእ ኢሎም። ስለዚ ኣነ ኮቨነንት ምስ ጎይታ ክኣቱ ደሊ እየ። ንእስነተይ ክቦ፣ ንእስነተይ ዘመነይ ክቦ። ተረዲእኒ ማለተይ ኮይነ። "Follow me" ምስ በሎ ንኹሉ ሓዲጉ ስዒብዎ እዩ። "ሰዓበኒ" ምስ በሎ ንኹሉ ሓዲጉ ስዒብዎ። ስለዚ ኣነ ዓለም ክትጻወተለይ ኣይደልን እየ፣ ሰይጣን ክጻወተለይ ኣይደልን እየ፣ ኩነታት ክጻወተለይ ኣይደልን እየ። ዘመነይ ኩሉ ንጎይታ ክኸውን እየ ዝደሊ። ኣምላክ ክኸብረለይ እየ ዝደሊ። ናይ ክብሪ ፍጻሜ ክህልወኒ እየ ዝደሊ። ምስ ጎይታ ኮቨነንት ክኣቱ ደሊ እየ ዝብል። እዚ ምርጫ እዩ ኢለኩም። ደስ ዘብል ምርጫ፣ ዘየጣዓስ ምርጫ፣ ዘየጣዓስ፣ ዘየጣዓስ። ቲኔጀር ከለና ዝወሰናዮ ውሳኔ ኣየጣዓሰናን ክሳብ ሕጂ። ናይ ክብሪ ፍጻሜ። ስለዚ ኣነ ኮቨነንት ክኣቱ እየ፣ ምስ ጎይታ ኪዳን ክኣቱ እየ ዝብል ኩላትና እናጸለና ኣብ ዘለኹሞ ደው በሉ፣ ደው በሉ፣ ክጽልየልኩም እየ። ደው በሉ ብዘለኹሞ። እቶም ኪዳን ክኣቱ እየ ትብሉ ጥራይ፣ ምስ ጎይታ ኮቨነንት ክኣቱ ደሊ ኣለኹ። ህይወተይ፣ ዘመነይ፣ ንእስነተይ ንጎይታ እምበር ንሰይጣን ኣይኮነን፣ ንዓለም ኣይኮነን፣ ኣይኮነን። ኔቨር ንዓለም ኣይህቦን እዩ። ኮቨነንት ምስ ጎይታ ክኣቱ ደሊ እየ። ኪዳን ምስ ጎይታ ክኣቱ ደሊ እየ ትብሉ፣ ጎይታ ይባርኩም፣ ጎይታ ይባርኩም፣ ጎይታ ይባርኩም። ክቡር ምርጫ እኮ፣ ገርመኩም፣ እዚ እኮ ክቡር ምርጫ እኮ። ማይ ጋድ፣ ማይ ጋድ፣ ማይ ጋድ። ክቡር ምርጫ። ከም ናይ ሌዊ ታሪኸይ ክልወጥ እደሊ እየ። ካብ ሌዊ ናብ ማቴዎስ፣ ናብ ማቴዎስ። ሃሌሉያ፣ ሃሌሉያ፣ ሃሌሉያ። እምበር ከ ተረዲእካ ኢኻ ትገብሮ፣ ገርመኩም። ተረዲኤ፣ ተረዲእኒ ህይወተይ ክህቦ እየ። ተረዲእኒ ዘመነይ ክህቦ እየ። ዘይጠዓሰሉ ምርጫ ክመርጽ እየ። ዘይጠዓሰሉ ምርጫ ክመርጽ እየ። ሃሌሉያ። ኢየሱስ፣ ሃሌሉያ። እቶም ደው ዝበልኩም ናብዚ ቅድሚት መጹ፣ ክጽልየልኩም እየ። ናብዚ ቅድሚት መጹ። ኣጆኹም፣ ኣጆኹም። እዚ ናይ ክብሪ ጽዋዕ እዩ። ኣይትዕፈሩ። ምንም ዘዕፍር ነገር ኣይኮነን። ንጸሎት እዩ። ጸሎት ኢና ክንገብር። ጸሎት ህይወትና ዝለወጠ ህይወትኩም ክልውጦ እዩ። ሃሌሉያ፣ ሃሌሉያ። ደው በሉ፣ ደው በሉ። ኣጆኹም ደው ኢልኩም ጸልዩ። ደው ኢልኩም ኣእዳውኩም ኣልዒልኩም ደው ኢልኩም ጸልዩ። ኣእዳውኩም ኣልዕልዎ፣ ኣእዳውኩም ኣልዕልዎ፣ ኣእዳውኩም ኣልዕልዎ። ሃሌሉያ። ተረከቦ ህይወተይ በልዎ። ዓላማኻ ኣብ ህይወተይ፣ ኣብ ህይወተይ ፈጽም። ፍቓደይ ሂበካ ኣለኹ። ሓሳበይ ሂበካ ኣለኹ። ናተይ ደስቲኒ ኩሉ ሂበካ ኣለኹ። ናተይ ፍጻሜ ኩሉ ሂበካ ኣለኹ። ሎሚ ሰይጣን እናሰምዐ፣ ዓለም እናሰምዐት፣ ሰባት እናሰምዑ፣ ምድሪ እናሰምዐት፣ ምሳኻ ኪዳን ክኣቱ እየ በሎ። ኪዳን ክኣቱ። ኣያ ማማማማማማማ። ኪዳን ክኣቱ እየ። ኪዳን ክኣቱ እየ። ኣብ ህይወተይ ድሕሪ ሕጂ ዝስልጥን ነገር የለን። ኣብ ህይወተይ ዝስልጥን ነገር የለን። ንስኻ ጥራይ ኢኻ ኣብ ህይወተይ ትገዝእ። ንስኻ ጥራይ፣ ንስኻ ጥራይ፣ ንስኻ ጥራይ። ሃሌሉያ፣ ሃሌሉያ። ልበይ ንዓኻ ሂበካ ኣለኹ። ሓሳበይ ንዓኻ ሂበካ ኣለኹ። ኣእምሮይ ንዓኻ ሂበካ ኣለኹ። ፍቓደይ ንዓኻ ሂበካ። ሃሌሉያ። ኣእዳውኩም ኣልዕሉ። ኣነ ዝጽልዮ ጸሎት ደድሕረይ ክትጽልዩ ኢኹም። ጎይታ የሱስ በልዎ። የመስግነካ ኣለኹ። ሎሚ ከም ናይ ሌዊ ዝበለ ጽዋዓ ናብ ህይወተይ ስለ ዝመጸ የመስግነካ ኣለኹ። ናተይ ግብረ መልሲ ድማ ልክዕ ከም ናይ ሌዊ ንዓኻ ክስዕብ ይውስን ኣለኹ። ሎሚ ሰይጣን እናሰምዐ፣ ዓለም እናሰምዐት፣ ስጋ እናሰምዐ፣ ከባቢየይ እናሰምዐ፣ ሰባት እናሰምዑ፣ ሰማይ እናሰምዐ፣ ምድሪ እናሰምዐ፣ ህይወተይ ኩሉ፣ ንእስነተይ ኩሉ፣ መጻእየይ ኩሉ ብፍቓደይ ይህበካ ኣለኹ። ህይወተይ ኩሉ ተረከቦ። ምሳኻ ሎሚ ኪዳን ይኣቱ ኣለኹ። ነዚ ዝኣተኽዎ ኪዳን ከተጽንዖ ድማ ይጽሊ ኣለኹ፣ ይጽሊ ኣለኹ። ብኢየሱስ ክርስቶስ ስም ኣሜን። ኣእዳውኩም ኣልዕሉ። ሕጂ ክንጽልየልኩም ኢና። ሕጂ ክንጽልየልኩም ኢና። ኣገልገልቲ ናብዚ ክመጹ እዮም። ፓስተር፣ ነቢይ ናብዚ ምጹ። ነፍሲ ወከፍ ሰብ ጸልዩሎም። ናይ እግዚኣብሔር ክብሪ ኣብ ህይወትኩም ክግለጽ፣ ናይ እግዚኣብሔር ጸጋ ኣብ ህይወትኩም ክግለጽ፣ ናይ እግዚኣብሔር ቅብኣት ኣብ ህይወትኩም ክግለጽ። ሃሌሉያ፣ ሃሌሉያ፣ ሃሌሉያ። ዘመን ህይወትኩም ኩሉ ማጂንታቦ ሳታያ ኮራ ካካካ እሳት ናብ ልዕሊኦም ይውረድ ብጎይታ ብየሱስ ስም። ማጃቴ ሴፔድያ ይውረሶም፣ መንፈስካ ይውረሶም፣ ክብርኻ ይውረሶም፣ ሓይልኻ ይውረሶም፣ ይውረሶም፣ ይውረሶም። ብመንፈስ ይመልኡ፣ ብመንፈስ ይመልኡ። ሼላዳንቶ ሴድያንታ ካላባጋቱ ሌባርዶ ሴፔድያንታ ባንቶሴ ላማንታና ማጋንቶ ሴፔድያ። ብመንፈስ ይመልኡ፣ ብመንፈስ ይመልኡ። መለኮታዊ ቅብኣት ኣብ ልዕሊኦም ይፍሰስ። ሰማያዊ ዘይቲ ኣብ ልዕሊኦም ይፍሰስ። ሰማያዊ ዘይቲ ኣብ ልዕሊኦም ይፍሰስ። ሰማያዊ ዘይቲ ኣብ ልዕሊኦም ይፍሰስ። ናይ እግዚኣብሔር ቅብኣት ማጃን ቴሌበረደነ መሲያን ታቦስያ። ኣቤት ምሳኻ። ፓራቫሊጎስ፣ ሃሌሉያ። ይተንክፎም፣ ይዳስሶም፣ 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 ይዳስሶም። ናይ ሰማይ ኢድ ትዳስሶም፣ ናይ ሰማይ ኣጻብዕ ይዳስሶም፣ ኢድካ ይዳስሶም፣ ክብርኻ ይዳስሶም፣ መንፈስካ ይዳስሶም። እሳት ኣብ ልዕሊኦም ክወርድ ይጽሊ ኣለኹ። እሳት ኣብ ልዕሊኦም ክወርድ ይጽሊ ኣለኹ። እሳት ኣብ ልዕሊኦም ክወርድ ይጽሊ ኣለኹ። ማጋንቶ ጄሌበረዲያ ላባያ። የለማንዶቦስ ያንዳባያና የለበረዲያንቶ ሴፔዲያ ላባንቶ ሴፔዲያ ማጃቶ ሴፔዲያ ላባንቶስያ። ኣቤት ህላውነትካ ክንደይ ጥዕም፣ ኣቤት ምሳኻ ምውዓል ክንደይ ጥዕም፣ ኣቤት ምሳኻ ምሕዳር ክንደይ ጥዕም። Yes, Lord. Yes, Lord. Yes, Lord. Yes, Lord. Yes, Lord. Yes, Lord. ሃሌሉያ። ማጃተ ሴትያ። ክብርኻ ኣብ ልዕሊኦም ክፈስስ እጽሊ ኣለኹ። ሓይልኻ ኣብ ልዕሊኦም ክፈስስ እጽሊ ኣለኹ። መንፈስካ ኣብ ልዕሊኦም ክፈስስ እጽሊ ኣለኹ። ብጎይታ ብየሱስ ክርስቶስ ስም ናይ እግዚኣብሔር ዘይቲ፣ ናይ እግዚኣብሔር ቅብኣት፣ ናይ እግዚኣብሔር ሓይሊ ብጎይታ ብየሱስ ክርስቶስ ስም ኣብ ልዕሊኦም ይቀመጥ፣ ኣብ ልዕሊኦም ይቀመጥ ብጎይታ ብየሱስ ክርስቶስ ናዝራዊ ሽም። ሬማንታና ማጋንቶ ሴፔዲያ ላባንቶስ ራማጂንታ ያና ማጋንቶ ሴፔዲያ። ይዳስሶም እግዚኣብሔር ኣምላኸ፣ ክብርኻ ይዳስሶም፣ ክብርኻ ይዳስሶም፣ መንፈስካ ይዳስሶም። ሬዳታና ማጋንቶ ሴፔዲያ ላባጋንቶ ሴፔዲያ። እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር ክብሪ፣ ናይ እግዚኣብሔር መንፈስ፣ ናይ እግዚኣብሔር ሓይሊ ብጎይታ ብየሱስ ክርስቶስ ስም መለኮታዊ እሳት ኣብ ልዕሊኣ ይፍሰስ። መለኮታዊ እሳት፣ መለኮታዊ እሳት፣ መለኮታዊ እሳት። ማጃታ ያንቶቤ ዲያንቶቦ ሬማንታ ሳታና ማጋንቶ ሴፔዲያ ላባንቶ ሴፔዲያ። ካብ ከብዶም ሩባታት ማይ ህይወት ይውሓዝ። ካብ ከብዶም ሩባታት ማይ ህይወት ይውሓዝ። ካብ ከብዶም ሩባታት ማይ ህይወት ይውሓዝ። ናይ እግዚኣብሔር ቅብኣት፣ ናይ እግዚኣብሔር ሓይሊ፣ ናይ እግዚኣብሔር መንፈስ ራጃታና እሳት ብጎይታ ብየሱስ ክርስቶስ ናዝራዊ ሽም ይጽሊ ኣለኹ፣ ይጽሊ ኣለኹ ብጎይታ ብየሱስ ክርስቶስ። ናይ እግዚኣብሔር ቅብኣት፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ፌቨር ብጎይታ ብየሱስ ክርስቶስ ናዝራዊ ሽም። ማጃን ቴሌበረዲያንታ ካላባራዲያና ሞስያ። ማጃን ቴሌበረዲያንታ ላባራዲያና መኮንዶ ለበሮዲያ። ኢየሱስ። ኢባዳ ካያ ላባያ። ኣቤት ምሳኻ ምሕዳር ክንደይ ጥዕም። ሸለበረዲያ ላባያና ሞሳ። ተንክፈኒ፣ ሸለበረዲያንታ ካንዶ ኮሪያን ደበ። ተንክፈኒ፣ ሌማንቶ ሶቶኖ በረዲያንታ ላባራዳና ሞሳታያ። ዳስሰኒ፣ ሌሞቶ ሴለበረዲያንታ ቦ። ዝሕድስ፣ ዝሕድስ፣ ዝሕድስ ሓይሊ እግዚኣብሔር። ዘመኑ ዝሕድስ፣ ዘመኑ ዝለምልም። ራማንቶ ደነመረበዲያ ላባንቶስ። ተንክፈኒ፣ መንፈስ ቅዱስ። ተንክፈኒ፣ ናይ ልዑል መንፈስ፣ ናይ ልዑል መንፈስ። ሬባዶ ሳታያ ላቦረበ። ጉልበቱ ይተሓደስ፣ ዘመኑ ይተሓደስ፣ ህይወቱ ይተሓደስ። ማጃቲ ላቦረበ ዲያ ላባጋንቶ ሰፔዲያላ። ሜለበረዲያንቶ ዓቕሚ ክትወፅሉ ኣለኹ። ሸለበርዶስ፣ የለበርዲያስ፣ ማጃቶስ ሰተለበረዲያስ። ሓድሽ ጅማሬ እግዚኣብሔር ኣምላኽ። ረመዶ ሓድሽ ምዕራፍ፣ ሓድሽ ምዕራፍ ይከፈት ኣብ ህይወት። ማታና ሞረበዲያቶስ፣ ማላዲያንቶ ሰለበረዲያቶስ፣ ኤልካባንዶ ኮስያታ። ኢየሱስ፣ ኢየሱስ። ከይዳሰስካኒ ከቶ ይትስእ። ሃሌሉያ። ካብ ዝወደቅዎ። ኢየሱስ። ማጃታ ያላቦ። ምትንካፍካዩ፣ ምድህሳስካዩ። ኣምልኹ፣ ኣምልኹ፣ ኣምልኹ። ኣምልኹ፣ ሃሌሉያ። ኣእዳውኩም ሓፍ ኣቢልኩም ኣምልኹ። ናይ ልዑል ናይ እግዚኣብሔር መንፈስ እናገልገለና እዩ። ናይ ልዑል ናይ እግዚኣብሔር መንፈስ። Yes, Lord. ማጃቶ ሳታ ያካሪዮስ። ዳስሰኒ፣ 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 ዳስሰኒ። ኣቤት ህላውነትካ ሰብነትካ ክንደይ ትሕር፣ ኣቤት ህላውነትካ ክንደይ ትሕር። ኣቤት ምሳኻ፣ ኣቤት ምሳኻ ምውዓል ክንደይ ትዕር፣ ኣቤት ምሳኻ ምሕዳር ክንደይ ትዕር። ከይተንከፍካኒ ከይዳሰስካኒ ከቶ ኣይምለስን ናብ ዝመጻኽዎ። ምትንካፍካዩ ምድሳስካዩ ነፍሰይ ትደልዩ። ከይተንከፍካኒ ከይዳሰስካኒ ከቶ ኣይትስን ካብ ዝወደቅዎ። ምትንካፍካዩ ምድሳስካዩ ነፍሰይ ትደልዩ። ተንክፈኒ፣ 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 ዳስሰኒ፣ ዳስሰኒ፣ ዳስሰኒ። ኣቤት ህላውነት ክንደይ ትሕር፣ ኣቤት ህላውነትካ ክንደይ ትዕር፣ ኣቤት ምሳኻ ምውዓል ክንደይ ትዕር፣ ኣቤት ምሳኻ ምሕዳር ክንደይ፣ ኣቤት ህላውነትካ፣ ኣቤት ህላውነትካ ክንደይ ትዕር፣ ኣቤት ህላውነትካ ክንደይ ትዕር፣ ኣቤት ምሳኻ ምውዓል፣ ኣቤት ምሳኻ ምውዓል ክንደይ ትዕር፣ ኣቤት ምሳኻ ምሕዳር ክንደይ፣ ኣቤት ምሳኻ ምውዓል፣ ኣቤት ምሳኻ ምውዓል ክንደይ ትዕር፣ ኣቤት ምሳኻ ምሕዳር ክንደይ ትዕር። ሃሌሉያ፣ ሃሌሉያ። እስኪ ቀጽሉ፣ ሓንቲ ደቂቃ ብልሳን እስኪ ጸልዩ። ጎይታ ስሙ ይባረክ። ራይ ካፓራባሶቶ ፕራባዲ። ኣነን ቤተይን ግና ንዓኻ ምግልጋል ምርጫና። ኣነን ቤተይን ግና ንዓኻ ምግልጋል። ተስኡ እስኪ። ኣነን ቤተይን ግና ንዓኻ ምግልጋል ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ዝወሰነለ ድዩ? ኣነን ቤተይን ግና ንዓኻ ምግልጋል እዩ ምርጫና። ንእግዚኣብሔር ከገልግሎ ምርጭኡ ዝገበረ፣ ንእግዚኣብሔር ክስዕቦ ምርጭኡ ዝገበረ። ተኽኢልኩም ኩላትኩም ኣቱም መንእሰያት ደው በሉ እሞ በቃ እዚ መዝሙር እዚ ዘምርዎ። ጎይታ ይባረኩም። ምናልባት እዚ ጸሎት እዚ ክጽሊ እስኪ ንመጀመርያ ግዜ ዝመጸ ሰብ ኣሎ? ጎይታ ኢየሱስ ክቕበል ዝደሊ ኣሎ ድዩ? ኢድኩም ምርጫ፣ ኢየሱስ ጎይታ እዩ። ምርጫኹም እስኪ ግበርዎ ነዚ ጎይታ እዚ። ኣነን ቤተይን ግና ንዓኻ ምግልጋል እዩ ምርጫና። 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 ተመለኻ ቤትና፣ ተመለኻ ውሻጤና፣ ምእንቲ ቃልካ ምስጋና ተመለኻ ቤትና ተመለኻ ውሻጠና ይተዓጠነልካ ክብሪ ይሰዋኣልካ ምስጋና። ኣነ ቤተይ ግና ንዓኻ ምግልጋል እዩ ምርጫና። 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 ተመለኻ ቤትና ተመለኻ ውሻጠና ይተዓጠነልካ ክብሪ ይሰዋኣልካ ምስጋና። ተመለኻ ቤትና ተመለኻ ውሻጠና ይተዓጠነልካ ክብሪ ይሰዋኣልካ ምስጋና። ይተዓጠነልካ ክብሪ ይሰዋኣልካ ምስጋና። ይተዓጠነልካ ክብሪ ይሰዋኣልካ ምስጋና። ይተዓጠነልካ ክብሪ ይተዓጠነልካ ክብሪ ይሰዋኣልካ ምስጋና። ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። በልዎ፣ በልዎ እስኪ። ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ካልእ ኣምላኽ ኣነ ቤተየ። ካልእ ኣምላኽ ኣይፈልጥን። እስኪ በልዎ ናይ መወዳእታ ግዜ። ኣነ ቤተይን ግና ንዓኻ ምግልጋል እዩ ምርጫና። ኣነ ቤተይን ግና ንዓኻ ምግልጋል እዩ ምርጫና። ተመስገን። ምርጫና ስለ ዘስተኻኸልካ፣ ምርጫና ስለ ዘቃነኻ፣ እስኪ ኣመስግኑ፣ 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 ኣመስግኑ። ዘርግሕዎ ኣእዳውኩም እሞ ቀጽሉ፣ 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 ቀጽሉ። ምርጫይ እሱ እዩ። ምርጫይ እዚ እዩ። ዘይጠዓሰሉ ምርጫ። ላክራባዲያ ቦሬ በዲላ ባራባሻ ትረለ በዲያ ላራ ላባዲያ። ቀጽሉ፣ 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 ቀጽሉ። ራባ ላባራባዲያ ላባራባዲያ። ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ኣነ ቤተይን ግና ንዓኻ ምግልጋል እዩ ምርጫና። ኣነ ቤተይን ግና ንዓኻ ምግልጋል እዩ ምርጫና። ኣነ ቤተይን ግና ንዓኻ ምግልጋል ምርጫና። ኣነ ቤተይን ግና ንዓኻ ምግልጋል ምርጫና። ተመልኻ ቤትና፣ ተመልኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመልኻ ቤትና፣ ተመልኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። እስኪ ብእልልታ ብጣቕዒት። ንጎይታ ዝባርኾ እግዚኣብሔር ይባረኽ። እግዚኣብሔር ይባረኩም። ኣብ ዘለኹም እስኪ ኮፍ እሞ በሉ። ሓንቲ ምስክርነት ዝተንከፈትኒ ኣላ ኣብዚ ኣብ ማእከል ብዙሕ ማሲ ከምስ ይመጸኒ እዩ። ጎይታ ይባረክ። እስኺ ዲኺ? ምስ ረኣኹ እኳ ዘኪረኪ። ዋይ፣ ዝያዳ እቲኣ ምስክርነት ዘለዋ እንድያ ተባሂላ። እግዚኣብሔር ይመስገን። እግዚኣብሔር ሲ ይዛረብ እሞ ይገብር እዩ። ከምቲ ዝበሎ ፓስተር ክዝረብ ከሎ ሲ ብዙሕ ነገር እኒና ክንዝክር ቀኒና ምስ ፓስተር። እግዚኣብሔር ይመስገን። ከምቲ ዝበሎ ብንእስነትና ጎይታ እዩ ረኺብና። እሱ እዩ ባይዘወይ ጎይታ ረኺቡ እየ ንብሎ እምበር እሱ እዩ ረኺብና። እግዚኣብሔር ይመስገን። ስለዚ ክረኽበካ ከሎ ከዓ ብትኽክለኛ መገዲ ክመርሓካ ስለ ዝደሊ እዩ። ነቲ ዝጠቅም ዝምህረካ፣ በታ ክትከደላ ዘለካ መገዲ ድማ ዝመርሓካ ኣነ ኣምላኽካ እግዚኣብሔር እየ እዩ ዝብል። እግዚኣብሔር ኣምላኽ ክዛረብ ከሎስ ብዛዕባ መሪሕነቱ ነቲ ዝጠቅም ብጣዕሚ ኢምፖርታንት ዝኾነ ንዓኻ ብኤን ክትከይድ ከም ዘለካ መገዲ ከምቲ ዝበሎ ፓስተር ኣብ ቦታ ተረኺብካ እዚኣ እታ ቅንዕቲ መንገዲ ትበሃል ሰብ ክትከውን ከመይ ዕድለኛታት ኢኹም። ከመይ ዕድለኛታት ኢኹም ብሓቂ። ከምዚ ሕጂ ለዊ ማቴዎስ ስለ ርእሱ ተዛሪቡ ኢሉ እሞ ስለዚ ስለ ርእሰይ ደሓን ንእሽተይ ወላ ክዛረብ ሲ ከምዚ ኣነ ሕጂ ማስ ኔቢ ተባሂሉ ዓዲ ዓዲ ጌሹ ብዙሕ ካ እግዚኣብሔር ኣምላኽ ብኣብኡ ዝጥቀመሉ ሰብ ረኺበስ ኣብ ጥቑ ከምዚ ኢለ ኮፍ ኢለሲ ኣጋጢምንስ ብዙሕ ኣይፈልጥን እዩ። But you are lucky። ነለኹም ኮፍ ኢልኩም ኣለኹም። ይህ እንታይ ኮንኩም? That's it። ስለዚ ሲ we start ካብቲ ርሑቕ፣ ካብቲ ርሑቕ፣ ካብቲ ርሑቕ፣ from nothing ኢና ንሕና ጀሚርና። But you are started from something። From some level ኢኹም ኮ ጀሚርኩም ዘለኹም። ደይኮነን? መጺኹም ትትንክፉኒ ምሽ? ሓቂ ደይኮነ? ሓቂ ስለ ፓስተር ክዕልለኩም። ፓስተር እግዚኣብሔር ዝባረኾ ካብ ንእስነቱ ጎይታ ዝተጠቐመሉ። ብዙሓት ከዓ ክረኽብዎ ዝደልዩ ዝምነዩ። ግን ክትሓስብዎ ከለኹም በዚ ንስኻትኩም ዘለኹም ዕድመ ከምኡ ኮይኑ በጺሑሲ ምስኡስ ኮፍ ተዝብል ትብሎ ሰብ ኣብቲ ግዜ እቲ ሲ የለን ኣይነበረን ክትብል ትኽእል ኢኻ ማለት እዩ። ኣጋጣሚ ተሃልዩ ከዓኒ ኣብ ግልብ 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 ኣብ ገለ ዓዲ እሞ ከዓ ክትረኽቦ ክትከዶ ደይትኽእል ዓዲ። ግን you are lucky, you are started from, you are starting ክብለኩም ደሓን from somewhere። ካብዚ ሌቨል እዚ ኢኹም ትጅምሩ ዘለኹም፣ ካብዚ ሌቨል እዚ። But ክጅመር ከሎ ግን እሱ ኣቦታት እንተ ዝህልውና ነይሮምሲ ብዙሕ ጌጋታት ክንጋገዩ ዘይግባኣና በዚኣ እኮ ከምዚኣ ትኸውን ኢሎም ክመልሱና ዝኽእሉ ቦታ ዝተጋገናየስ ብዙሕ እዩ። ንስኻትኩም ግን you are lucky። ፓስተር ኣለኩም፣ ገና ከዓ መራሕቲ ናይ መናእሰያት ከ ኣለውኹም። ተደሊኹም ከዓ ኣነ ከዓ ኣለኹ። ይሄ እንታይ ኮንኩም? እግዚኣብሔር ይመስገን። ነልካ ካብ ፓስተር ፌስ ቱ ፌስ በቃ። ባይ ዘ ወይ ትፈልጡ ዲኹም? ዲነር ፕሮግራም ኢልና እኮ 100 እኮ መኽፈልናኩም፣ ግን ብነፃ። Oh, sorry. I go too much, yeah? You talk too much. No. Just I'm trying to explain where you are. ኣበይ ከም ዘለኹም ከርእየኩም ስለ ዝደለኹ እየ። ኢቨን ንገዛ ርሱ ሓደ ጻዕዳ ከይድኩም በቃ ኣብይ በጽሒ ተበልኩ ኣብቲ ጥቕኡ ንስኻትኩም ከይድኩም ስእሊ ከማን ሰልፊ ከምዚ ክትገብሩ ትኽእሉ እኳ ኢኹም። It's really, it's amazing። ኣታ ቀሊል ኣይኮነን። ዋ፣ ካብ መጽሓፎምን ካብ ቪድዮኦም ሓሊፍና ብኣካል ርኢናዮም ዘይንፈልጥ ኣገልገልቲ እናገልገሉና ኢና ዓቢና። ዝገርመኩም ግን ገዛ ዓጺና ናይ በዓል ቤንሂን በቃ ቴሌቪዥን፣ ንስኻትኩም ቴሌቪዥን እንዳበልና ንዛረብ ኣብ ገገዛና ስለ ዘሎ በቃ እንዳተዛረብካ ገለ ኣብኡ ግን seriously if you miss that program you will miss a lot። ስለዚ you don't want to miss it። በቃ ከምዚ ኢልካ ፈጢጥካ ኢኻ ትሪኦ። ተች ክብል ከሎ ንስኻ ዘፍ ኢልካ ትወድቕ። ሃሌሉያ። የስ። ብምንታይ ዓይነት ካልኩሌሽን ተተንከፈካ? ትትንከፍ፣ ተደይ ተንከፈካ ካብ ባዕልኻ ትትንክፎ። That's it. That's the principle. So you cannot touch it. ብኡ ግን ክትንክፈካ ኣይትኽእልን ኢኻ። He's somewhere. He's even somewhere ም ኣይኮነን። ክንደይ ቅድሚ 2 ዓመት 3 ዓመት ዘገልገሎ ኣገልግሎት ኣብ ከምዚ ዓይነት ቦታ ተባሂሉ ብVHS ብኡ እዩ ድመፀልካ። ድሕሪ 2 ዓመት ገለ መለታት ማለት እዩ። እሱ እውን ተረኺብካዮ ማለት እዩ። ፌድ ድገበረ ኣገገገገገገግ ኣብ ገለ ያ ትራክ ኣለዎ። But in all these odds ተች ትብል ጥራሕ ቃል ትምፃእ። ንስኻትኩም ተች ይብላ ኣሎ ገለ ኢኹም ትብሉ ትኾኑ። ኣነ ከምኡ ስለ ዘብል ብናተይ ካልኩሌሽን ማለት ንስኹም ተኢለኩም ኣነ ማለት እየ። ኣረ ፀባይ ከብዝሕ ግን ተች ዝብል ስፒሪት ልክዕ ከምቲ ኣብቲ ፕሮግራም እቲ ዝኸውን መንፈስ ኣብቲ ቪድዮ ንሪእየሉ ቦታ ድማ ይኸውን እሞ ዘፍ ኣተሓሸኩም። God is everywhere. እግዚኣብሔር ኣብ ኩሉ ቦታ ኣሎ። ሰብ ኣብቲ ቦታ ትደሎ ኣብቲ ቦታ ትደየለ እምበር እቲ ተች ኢሉ ዝፅልየሉ ዘሎ ስፒሪት እቲ መንፈስ እቲ ግን ኣብቲ ቦታ እቲ ላይቭ ንስኻ ክትፅውዖ ትኽእል ኢኻ። ኣተሓሸኩም። ስለዚስ you are lucky. መምሃራን ኣለውኹም። ካልኣይ ከዓኒ ወዲ 16 ዓመት ዝነበረ ድኻሙን ብርትዑን ክነግረኩም ዝኽእል ሰብ ምርካብኩም በዚ ዘጋጭው ኣሎ። ከይትኸዱ እንድሕር ከይድኩም መንደቕ እዩ፣ ገው ኢልኩም ክትምለሱ ኢኹም። በዚ ግን ኪዱ ዝብለኩም ሰብ ምርካብ ከመይ ጽቡቕ መስለኩም? ምሽ ግን ኣብቲ በቃ ኣቦ ወይ ከዓ መራሒ ዘይብሉ ሰብ ቦታ ግን ከመይ ከም ትኸይድ ትኸይድ፣ በዚ ዶ ትኸይድ ድሕራይ ምስቲ መንደቕ ገው ትብል ወይ ኣነ መንደቕ ከዓ ወቂዐ ንሕጂ ከዓ በዚ ከዓ ፈትን በዚ ከዓ መንደቕ ገው ወይ ከዓ እምኒ ዕንቅፋት ከምዚ መዐንቀፊ እምኒ ግልብጥ ትብል። እግዚኣብሔር ረዲእካ ኻ ተሲእካ ኻ እናበልካ ግን እታ መገዲ እግዚኣብሔር መሪሕና። ኢየሱስ ክርስቶስ ጎይታ እዩ። ብድኻም ብብርታዐ። ስለዚ ኣሕዋተይ እግዚኣብሔር ይመስገን። ኣብ ዕድሜኹም ከዓ በዚኣ ሓሊፈ እየ እሞ እዚኣ ናይ መንገዲ ሰክሰስ በዛ መገዲ እዚኣ እያ ማለት ከዓ ንዕኡ ብምድላይ። ኣሜን ዶ? በቲ ብምንታይ ምትንካፍ እዩ ድብለና ደሎ ፓስተር? ኣርእስቱ እንታይ እዩ እስኪ ናይ ሎማዓንቲ? ይታ ናይ ምንታይ ሓይሊ እዩ ድበለና? ናይ ምትንካፍ ሓይሊ እንደበሉ ምሹ ሓቂ ናይ ምትንካፍ ሓይሊ እስኪ በሉ። እንታይ ተማሂርኩም? እወ ከምኡ እስኪ በሉ። ናይ ምትንካፍ ሓይሊ እንታይ ተማሂርኩም? ናይ ምትንካፍ ሓይሊ። ኣሜን። ናይ ምትንካፍ ሓይሊ። ስለዚ ዝተተንከፈሲ ካበይ ናበይ ከም ዝልወጥ፣ ዝተተንከፈስ ካበይ ናበይ ለዊ ተባሂሉ፣ ተጋዊ ተባሂሉ፣ ገንዘብ ገንዘብ ማኒ ማኒ ዝብል ዝነበረ ማኒ ቶክ ዝብሎ ዝነበረ፣ ካብኡ ሓሊፉ ድማ በቲ ማሕበረሰብ ግሉል ጽሉእ ካበይ ተሲኡ ግን እንታይ ጽሒፉ ኢልዎ መጽሓፍ። ስለዚ it's possible for you also. ሃሌሉያ። ንስኹም ክትገብርዮ ትኽእል ኢኺ። መጽሓፍ ቅዱስ ኢኺ ክትጽሕፊ ደይ ትኽእል እምበር ብዙሕ መጽሓፍቲ ክትጽሕፊ ትኽእል ኢኺ። Yeah, because ንስኻትኩም ሲ እግዚኣብሔር ኣብ ውሽጥኹም ዘቐመጦ ዓብ ዓላማ ኣሎ። እግዚኣብሔር ይመስገን። ስለዚስ እግዚኣብሔር ተዛሪቡስ ይገብር እዩ። ኣብቲ ግዜ እቲ ክዛረበና ከሎ ሲ ይኸውን ድዩ ይኸውንን ብጣዕሚ ኢኻ በቃ ኣይትፈልጦን ኢኻ። ግን እግዚኣብሔር በቲ ዝበሎ እሙን ኮይኑ ኣነ ምስክሬ ኣብዚኣ ደው ኢለ ትርእዩኒ ኣለኹም። ጨርሒ ዝበሃል ቦታ ትፈልጥዎ? ጨርሒ ገዛ ማንዳ ትፈልጥዎ? ገዛ ማንዳ መን? ሓበሻ ትፈልጦ ኢኻ? እሞ ኣነ ኻዊ ገለ ኣበይ እዩ ገዛ ማንዳ ገለ ኻ ዝብሉ? ገዛ ማንዳ ጥልያን ይመጽእ መጀመርያ ድመጸልኩም ምሽ ግን ሓበሻ ሳሙኤል በቃ እዚ ሙሉእ ሰሙን ሲ ደድሕሪ ደይ ጀንቢል ሒዛ ክትከይድ ከላ ረኣየኒ። ያ ግን ደኣ ብስል ምስ በልኩ ኸዓ ፍኖተ ብርሃን ክኸይድ ከለኹ መን ዝክረካ ኣብቲ ቦታ እቲ? ምዃን ኣብ ካናዳ ኣብ ቅድሜኹም ከዓ ደው ኣቢሉ ከዛረበካ ሰብሲ ነው ዘይከኣል እዩ። ብእግዚኣብሔር ግን ይከኣል እዩ። ስለዚስ ፕሊዝ እዚኣ ትኽክለኛ ናይ ውሳኔኹም ሰዓት እያ። ኣብዛ ግዜ እዚኣ ትውስንዋ ወይ ናብዚ ወይ ከዓ ናብዚ እያ ትወስደካ። ስለዚ which one do you choose? ናበይ ትወስድዋ? ምርጫኹም እንታይ እዩ? ኣነን ቤተይን ግና ኣነን ቤተይን ግና ጎይታ ኸኣ ከም ዝብለኩም፣ well done, my daughter, well done, my son. Yes, ኣነ እውን ብኣኻ ክግልገል እየ፣ ንዓኻ ኸኣ ክገልግለካ እየ። ኣነ እውን ንዓኻ ክመርሓካ ኢሉ ሽዑ። ሃሌሉያ። ኣታ ኣሜን። ኣብዚ ይመጽእለይ ከም ዝብለኩም ኣሎ ጎይታ። ይበሃል ዲታ ከም ዝብለኩም ኣሎ። Yes, well done, well done. እዚስ ኣይግልብጠልኩምን እዩ እጆኹም። Yes, you're right. ዓለም ግን ከምኡ ትብለኩም ትኽእል እያ። ምኽንያቱ ስለ ዘይመጸየትኩም። ቁሪ ናበይ ኢኻ ትኸይድ ኢሎሞ። ናብ ክዱናት፣ እቶም ዕሩቓት ከ ኢሎሞ። እሶም ደኣ ትሑዛት። ስለዚ ንስኻትኩም ሲ a lot of challenge ኣለኩም እዩ። ጸላኢ መእታን ግን ኣብ ኢድ እግዚኣብሔር ኣምላኽ ምስ ኣተኹም ግን God እንድሕር ከምዚ ኢልካ ተወዲኡ። If God says yes, no one can say no. ማንም ኖ ክብለካ ኣይክእልን እዩ። ስለዚ ኣብ ማእከልኩም ውስ እግዚኣብሔር ተዛሪቡ ስገብር እዩ ክብለኩም ደልየ እንዴ። ሓንቲ እዚኣ ሓፍተይ ሲ፣ እዚኣ ብርኽቲ ጓለይ ክብላ ምሽ፣ ንእሽቶ እያ። ባይዘ ንኣሽቱ እኮ ኢኹም። ምሽ ዶ? መናእሰይ፣ ጎይታ ይባረኽ፣ እዚኦም መናእሰያት እዮም። ስለዚ ክትነግረኒ ከላ ተሓጒሰ። ልክዕ ከም ኣብ ብዙሕ ምስክርነታት ይዛረብ እየ ኣነ እውን። እግዚኣብሔር ተዛሪብዎም ሲ ዝተገበረሎም። ኣብዚ ካልጋሪ ከዓ መፂኣ ክትነግረኒ ከላ ዋው ኢለ። ስለዚ we have to hear that. እስኪ ንእዛ ብርኽቲ ጓልና። እወ፣ ብራቮ፣ ብራቮ፣ come on. Preach, preacher ካስኻ። እሲ ብጣዕሚ ሎድድ ኢኻ። ከምዚ ሎድድ፣ ሎድድ፣ ሎድድ እዩ ድብለኒ ደሎ። ከምዚ ብጣዕሚ ትጠቕጠቕ ኢኻ ደለኻ። ስለዚ እግዚኣብሔር መሊኡ ንዓቢ ነገር ከተስኣካ ደልዩ ስለ ዘሎ፣ be serious. That's it. This is the right track. ጎይታ ይመስገን። Really, I'm amazed by እቲ ውሽጡ ዘሎ። እግዚኣብሔር ይመስገን። ጓለይ፣ ነዛ ጓለይ፣ ብራቮ። ኣብዚ ና ኮቪድ። ኣሜን ዶ? ብኣፍ ክትዛረብ በዚ። ብኣፍ። ጎይታ ባረከ። ክባ። በቃ፣ ናይ መንእሰይ፣ በቃ፣ ተቐበል እዩ። ብራቮ። ርኢኺ፣ ርኢኺ። የሱስ ጎይታ እዩ። ኣሜን። ከምዚ እዋን እዩ ዓሚ፣ ናይ ሰንበት ናይ ንግሆ ነይሩ። ቁሩብ ቅድም ኢላ ክጅምር ማለት እዩ። ናብ ጎይታ ክመጽእ ከለኹ ወላ ሓንቲ ተስፋ ስኢነ፣ ሻሎ ኩላና መንእሰያት እንዲና ብብዙሕ ተፈቲና ክንከውን ንኽእል ኢና። ብዙሕ ከኣ ሓሊፍና ክንከውን ንኽእል ኢና። ኣነ ከኣ ብዓቕመይ ብዙሕ ሓሊፈ ኢለ ዝዛረብ። ሕጂ ከምዚ ኩሉ ነገርካ ተስፋ ተቖሪጽካ ወዲእካዮ ገለ በቃ፣ ወላ ንምንባርካ ከማን ኣብ ትጠራጠረሉ ግዜ እየ ናይ ብሓቂ ኣብዚ ቸርች መጽየ። እግዚኣብሔር ሰናይ እዩ። ከምዚ ክብሎ ጸንሐ ዝሓቕፉ ኣቦታት ኣዳሊለይ ኣብዚ ቸርች። ፓስተር ሙሴ፣ ፓስተር በረኸት ብጣዕሚ ዘፍቅሮም ሰባት። መጀመርታ ከምዚ ምስ ማማ ክመጽእ ከለኹስ ክርኢ እየ ደሓን ገለ ኢለ እየ ከም ሰበይ መጽየ። ክልተ መዓልቲ ምስ መጸኹ ግን በቃ ትጥዕሞ ኢኻ ናይ ጎይታ ነገር ከም ዝደልየካ ኸኣ ትርድኦ ኢኻ። ሽዕኡ እታ መዓልቲ ኮይና ደሓን ኣብዚኣ ጎይታ ተቐቢለ፣ ድሒነ ማለት ምድሓን ብጣዕሚ ብውሽጠይ ክርድኣኒ ጀሚሩ፣ ህይወተይ ክስራዕ ጀሚሩ፣ ብዙሕ ነገር ክልወጥ ጀሚሩ ብህይወተይ። ካብ ኩሉ ዝዓበየ ኸኣ ሰላም ናይ ኣእምሮይ ክምለስ ጀሚሩ። ብህይወት ክነብር ከም ዝኽእልሲ ክኣምን ጀሚረ። ድሕሪኡ ሓደ መዓልቲ ከምዚ እዋን፣ መልእኽቲ መጺኒ። እዚ ክንሱ ዋላ ምስ ጎይታ እንዳቐጸልኩ ከለኹ ግን ዝደርበኽዎ ነገራት ነይሩ። ከምዚ ተራ ሰብ ክኸውን ዝመረጽክዎ ኩነታት ነይሩ። በቃ ንእስነትካ ዘይትጥቀመሉ፣ ግዜኻ ኣይትጥቀመሉን፣ ዕድሜኻ ኣይትጥቀመሉን። ጎይታ ዝሃበካ እቲ ትሪኦ ፊውቸር በቃ ኩሉ ግዜ ዳርክ ጥራሕ ኾነካ። ኣሎ እኮ ቅድመይ ዝኾነ ነገር ኣሎ፣ ግን ኖ በቃ ኣነስ ኣይከውን እየ ገለ ትብሎ። ግን እግዚኣብሔር ሰናይ እዩ። ኣነ ጠንጢነዮ ረሲዐዮ ዓጽየዮ ዝነበርኩ ፋይል ንማማ ናይ መወዳእታ ነጊረያ። ኩሉ ግዜ ስድራኻ ዝዛረቡኻ እዮም ምሽ? ብዛዕባ ትምህርቲ ዝበሃል ኣርእስቲ ከይተልዕልለይ በቃ። እሱስ ሕማም ጭንቀት ገብረለይ ትምህርቲ ተተላዒሉ። ባክ ሆም ከኣ በቃ ዝንየተሉ ዓይነት ኣመጻጽኣ ናይ ትምህርቲ ነይርኒ። ሕጂ ማማ ከምኡ ትብለኒ ኩሉ ግዜ ኖ በቃ እግዚኣብሔር ክመሃር ኣይደለየልን። ከምኡ እዩ ነይሩ ዘረባይ። ምኽንያቱ ኣእምሮይ ተዓጽዩ ኢለ ሓስብ ነይረ። ሽዑ ብዚ መልእኽቲ መጺኒ፣ ጎይታ ኣእምሮይ ከም ክባርኾ ምዃኑን እቲ ተዓጽዩ ዘሎ ፋይል ክኸፍቶ ምዃኑን ጀስት ስቴፕ ክኸይድ ከም ዘለንን ነጊረኒ ነቢ ምስጉን ማለት እዩ። ሽዑ ንኸኣ ኣብዚ በኽየ በቃ ኣነ ረሲዐዮስ ጎይታ ግን ዘኪርዎ። ኣነ ረሲዐዮ ብሓቂ። እግዚኣብሔር ግን ኩሉ ግዜ ዝረሳዕናዮ ሕልምታትና ንሱ የዘክረና፣ ንሱ ኸኣ መንገድታትና የጣጥሓልና እዩ። ብሓቂ። ክብሪ ንስሙ ይኹን ብሓቂ። ሽዑ በቃ ስቴፕ ዋን ኢለ ጀሚረ፣ ወርሒ 2 ነይሩ፣ ሬጅስት ክገብር እየ ኢለ። ምስ ገበርኩ ሽዑ ዴድላይን ሓሊፉ እዩ፣ ኣይከውን እዩ ገለ ብሉኒ። ኦኬ፣ ሕራይ። ቅድሚኡ ብዙሕ ሓሊፈ፣ ምኽንያቱ ከምዚ ካብ ሃይ ስኩል ክትጅምሪ ኢኺ ገለ፣ ኣነ ኸኣ ኣይደለኹ፣ ኖ፣ ካምፓስ በጺሐ ከመይ ገይረ ሃይ ስኩል ይምለስ? ብዙሕ ኣፕ ኤንድ ዳውን ነይሩ። ሽዑ ግን በቃ ኢለ፣ ላይክ፣ ልዕል ተደሊኻስ ትሕት ክትብል ከም ዘለካ ቃል ኣምላኽ ነግረና እዩ። ኦኬ ኢለ ሽዑ ተረዳዲኤ በዚ። ድሕሪኡ ግን ኖ፣ ዴድላይን ሓሊፉ ኣይከውን እዩ። በቃ ተስፋ ቆሪጽኻ ሽዑ። ማማ ግን ኩሉ ግዜ እንታይ ትብለኒ ነይራ? ቃል ወጺኡ፣ ጎይታኻ ንቃሉ ክፍጽሞ እሙን እዩ። እሱ ይተግሃሉ እዩ ንቃሉ። ሽዑ ንወርሒ 5 ተዓጽዩ ምስ በሉኒ፣ ንወርሒ 9 ኸኣ ኣፕላይ ይገብር። ንወርሒ 9 ኣፕላይ ክገብር፣ ሕጂ ኮቪድ ግዜ ስለ ዝነበረ፣ እቲ ናይ መንግስቲ ካቨር ድገበሮ ሊሚት ዓጽዮሞ ነይሮም። ሶ ጋቨርመንት ፋንድ ገብረካ ኣይክእልን እዩ ገለ ኢሎምኒ። ኣብዚ ኸኣ እንታይ ዝብል ነይሩ? ባዕሎም እዮም ከፊሎም ከምህሩኺ ዝብል መልእኽቲ እዩ መጺኡ። ኦኬ። ሽዑ ግን ኣሜዚንግ። ሽዑ ግን በቃ ሊሚት የለን፣ ሶሪ ገለ ኢሎም ዓጽዮሞ። ዓጽዮሞ ደሓን ኢለ ማማየ ትሕግዝኒ፣ ክልቴና ተሓጋጊዝና ክጅምር እየ ትምህርተይ። መስከረም ገለ ተባሂልና፣ ኦኬ፣ ጎ ኣሄድ ገለ ኢላትኒ። ሽዑ ኸኣ ንወርሒ 9 ፈተና ክገብር ምስ በልኩ፣ እቲ ናይ ፋንዲንግ ከፊቶሞ። ሃንደበት ን2 ሰሙን ጥራሕ ዝተኸፊታ። ን2 ሰሙን ጥራሕ። እሞ ኣነ ኸኣ ወላ ሓንቲ ኣይፈልጥን እየ፣ ከመይ ጌርካ ትመልኦ፣ እንታይ እዩ ዘድልየካ፣ ኣበይ ሰርች ትገብር፣ ወላ ሓንቲ ይፈልጦን እየ። ኦንላይን እዩ ኸኣ ኩሉ። ሽዑኡ ሓደ ኣሲስተንት ዝኾነ ኣብኡ ዝሰርሕ፣ ኣብ ቦቫል ዝሰርሕ ሰብ ሜሴጅ ይጽሕፈሉ። በቃ ኣነስ ብጣዕሚ ተጨኒቐ፣ ብኹሉ ፕሮሰስ መጽየ። ሕጂ ግን ኣብዚኣሲ ዕድል ተኸፊታ ከላስ ግና ንኽገብሮ ኣይከኣልኩን። ዝሕግዘኒ ሰብ ከኣ የለን። እንታይ ትሕግዘኒ ኢለዮ። ኢን ፐርሰን ክትረኽብኒ ትኽእሊ ዶ ኢለኒ። ሽዑ ዋላ ሓደ ምስ ሰብ ዝበሃል ኮኔክሽን ኮ የለን። ኩሉ ተዓጻጽዩ፣ ኮሮና ኮይኑ ገለ እዩ ዘሎ። ይኽእልዎ ገለ ኢለዮ። ቆጺርኒ፣ ተራኺብና ሽዑ። ቆጺርኒ፣ ኩሉ እቲ ኣፕሊኬሽን ባዕሉ መሊኡ፣ ብናቱ ወጻኢ DHL ገይሩ ንኤድመንተን ሰዲድለይ። ልክ ብጣዕሚ ገሪምኒ፣ ሓደ ዘይትፈልጦ ሰብሲ ከምኡ ክገብረልካ። ግን ካብ ጎይታ እዩ፣ ክሰልጥ ስለ ዘለዎ እቲ ነገር እዩ። ሽዑ በቃ ባዕሉ ገይርለይ። መስከረም ኣኺላ፣ መስከረም ዕለት 31 ኣይ ቲንክ ትውዳእ፣ ወርሒ 8 ወላ 30። ግን እታ ናይ መወዳእታ መዓልቲ ዝነበረት ወላ ሓንቲ ሜሴጅ ኣይመጸንን ካብ ጋቨርመንት። ኦኬ፣ ጸገም የለን፣ በቃ ብገንዘበይ ክመሃር ኣይሰለጠን ማለት እዩ ገለ እንዳበልኩ ካብ ቸርች ተመሊሰ ገዛ ምስ ኸድኩ ኣብ ፖስት ኦፊስ ነቲ ክልተ ሰሚስተር ሙሉእ ካቨር ከም ዝገበሩለይ ሌተር በጺሐኒ። ብጣዕሚ እዩ ዝገርመኒ ነይሩ ሽዑ። በቃ ሽዑ ጀሚረ፣ ጀሚረ፣ ኣምላኽ ይመስገን ሕጂ ካልኣይ ሰሚስተር እየ በጺሐ ኣለኹ። ኣይ ኖው ከምዚ ቀሊል ነገር መስል ይኽእል እዩ፣ ግን ሕልምኻ እንድሕር ኮይኑ ኩሉ ነገርካ እዩ ዝቐትለካ። ተዝስኢንካዮ ብጣዕሚ ኢኻ ትባሳጮ። ንኹላትና ማለት በብናትና መንገዲ ንምጻዮ። ኣምላኽ ይመስገን ከኣ ንሽዕኡ ብትምህርቲ ጥራሕ ዘይኮነ፣ ብፍልጠት ገለ ዘይኮነ ጥራሕ ብሞራል ሞቲቭ ይገብሩኻ። በዓል ፓስተራት በቃ ኣጆኻ በርትዕ፣ ህይወት ከምዚኣ፣ ከምዚ መሰናኽል ኣሎ፣ ከምዚ ክትወጹ ኢኹም። በቃ ኣብዚ ቤት ምንባርሲ ዋው፣ ኣሜዚንግ፣ በቃ ኣሜዚንግ። Really wonderful. ኣምላኽ ይመስገን፣ እዚኣ ነይራ ምስክርነተይ። ትማሊ ምስ መስከርኩሉ ጽባሕ ትምስክር እያ ክሰዝ። It's really ዓቢ እዩ፣ ዓቢ እዩ፣ ዓቢ እዩ። ሓቀይ ዶ? It's really፣ እስኪ ንኽብሪ ኣምላኽ እስኪ ክብሪ ሃቡ። ጎይታ ይባረክ። ክንደይ ደኣ ኸ ክትዛረብ እያ? እዚኣስ ዘረባ ይክእልን ትብል? እንታይ ኢኻ ትብሎ? እዋይ፣ ሓቀይ ምሽ? ነጥቢ ብነጥቢ፣ ነጥቢ ብነጥቢ፣ ነጥቢ ብነጥቢ። It's really amazing። እቲ ተባህለቶ ኸዓ ከይረሳት። ስለዚ ረኣይዎም፣ ሕሰብዎሞ። ኦኬ፣ እቲ ትምህርትስ ኣድምቕዮ፣ ኣርሰንኒ፣ ረስን ኣሎ ሰብ። ለካ ከምዚ ኸዓ ኣሎ ይታ። Praise God። እስኪ ንጎይታ ክብሪ ሃቦ፣ እግዚኣብሔር ይመስገን። ሾው! ዋው! ወንደርፉል። ያ። ኣብ መወዳእታ ዝበለኒ ነይራ፣ ከምህሩኽ እንድዮም ምስ ወዳእኪ ትምህርትኺ፣ I don't know መዓስ ውድእ። ወዲእኪ? ወዲ፣ ብእምነት። ወዲ ምስ ወዳእኩ ሽዑ እንታይ ኢልኒ? ካብቲ ዝሃቡኽ ገንዘብ ኣዋህሊልኪ ናብዚ ቸርች እዚ ኣምፅእ ኢልኒ ነይሩ። ሓደራ ኣፂኒ ነይሩ። ራው። ኣብ ቃል ኣለኹ ነቓ። ክብሪ ሃቦ ነዚ ኣምላኽ እዚ፣ እግዚኣብሔር ይመስገን። ራእይዎም። ውይ፣ ውይ፣ ውይ። ራእይዎም ባርከስ። እግዚኣብሔር ሲ 1.1 ትመሃር ድያ ኣይትመሃርን፣ ትምህርቲ ጀሚራ ድያ ኣይጀመረትን ድፍለጥ የለን። እግዚኣብሔር ክዛረብ ከሎ ግን to the point እዩ። ኣይገርመኩምን? ተዛረበክን ነገር ኣሎ ንኽልቲኽን። ኣብዚ ክጽልየልክን ከለኹ እግዚኣብሔር እዩ ዝዛረበክን ነይሩ። ስለዚ ክትኣምንዎ ስለ ዝደልየ፣ ኣብ ህይወትኩም እግዚኣብሔር ዓቢ ነገር ክገብር ክደሊ ከሎ ቃሉ እዩ ዝበኩም። ቃሉ መጺኡ ማለት፣ ቃሉ ክመጽእ ከሎሲ መጀመርታኣን መወዳእታኣን ድሕሪኡ ድማ ናብዚ ቤተ ክርስቲያን ከዓ ዝመጽእ። ኣይገርመኩምን? ሕጂ ክውድእ ይውድእን ኢላ ብፍጹም እዚኣ ክትጠራጠር የብላን። ወዲኣሲ ናብዚ ገንዘብ እዚ፣ ናብዚ ቦታ እዚ ገንዘብ ከተምጽእ ጎይታ ተዛሪቡ። ኣይገርመኩምን? እርዳእኩም ኣሎ ትግርኛይ? ስለዚ ውድእ ድዩ ኣይውድእን ድበሃል ኣብዚ ሕጂ ፍጹም የለን። ምኽንያቱ እግዚኣብሔር ሲ ወዲኣስ ምስ ወዳእከ ኸዓ ገና ከይተጀመረ ከሎ እኳ እዩ። ኣታሕሸኩም። ስለዚ እግዚኣብሔር ሲ ተዛሪቡ ዝገብር። ኦኬ፣ ደሓን ትምህርቲ ክትመሃሪ ኢኺ ክበሃል ከኣል እዩ። እቲ እሶም እንዳኸፈሉ እዮም ከዓ ዘምህሩኺ ሲ እንታይ ዘረቡ እዩ? ኣይገርመኩምን? እግዚኣብሔር ሲ ብኹሉ ክንኣምኖ የደልየኩም ኣሕዋተይ። ብኹሉ ክንኣምኖ፣ እግዚኣብሔር ይመስገን። ክገብሮ ዝደለየ እዩ ዝዛረቦ እግዚኣብሔር። ኢየሱስ ጎይታ እዩ። እሞ ኸዓ ንኽንደይ መዓልቲ እያ ተኸፊታ ኢላ እታ ደገ? Just for one person ተባሂሉ እኳ እዩ መንግስቲ እግዚኣብሔር ኣነቓኒቑ። ሰማይ ዘነቓንቑ ከምዚ ዓይነት ናይ እምነት ሰባት እዮም። ኣታሕሸኩም፣ ቃል ኣምላኽ ሰማይኩም የነቓንቖ እዩ። ስለዚ for somebody፣ በቃ ንሓደ ሰብ ተባሂሉ ሲ ሓንቲ ሰሙን ድያ ገለስ ተኸፊታ። በቃ ብኡ ቅርቅር ኢሎም ሰባት ዝገርም በቃ ሽልኹ። ኣታሕሸኩም፣ ሎሚ እውን እግዚኣብሔር ንዓኹም ኢሉ ዝኸፍቶ ደገ ኣሎ። ንዓኹም ኢሉ እግዚኣብሔር ዘደንቐኩም ነገር ኣሎ። ያ ንዓኣ እንድሕር እግዚኣብሔር ሰሪሑ ንዓይ ከዓ ሰርሓለ ይኽእል እዩ። ብዙሕ ግዜ ምስክርነት እዚ ዓይነት እዚ ነገር ኣብ ልብና ከእቱ ኣለዎ። እንታይ ድብል መስለኩም? ዋይ፣ ንዓይ ደኣ መዓስ እዩ እሞ ደኣ እግዚኣብሔር ከምኡ ክገብረለይ ደይኮነስ፣ ዋው፣ ሰብ እግዚኣብሔር ኣብዚ ከባቢ ኣሎ። ምሽ ዶ? ምኽንያቱ ንሓደ ሰብ ተዛሪቡ ሲ፣ ስለዚ ኣብዚ ጥቓ እንድሕር ኣለኹ ሲ፣ ንስኺ ክትበሃሊ ከለስ፣ ወይ ኣባይ በፂሑ ኣሎ ክንብል ኣለና። እስከ ኣሜን በሉ። ተራዩ ተራይ ተራይ፣ ተራዩ ተራይ ተራይ፣ ተራኻዩ ተራኻ ተራኻ፣ ተራኺዩ ተራኺ ተራኺ፣ ተራኻዩ ተራኻ ተራኻ። ውዘይረስኑ። ዋ። ተራዩ ተራይ ተራይ። ድሕሪያስ በቃ እግዚኣብሔር ይመስገን። ብርግጽ እብለኩም ኣለኹ፣ ብዙሕ ዝደርበኹሞ ነገር እግዚኣብሔር ከተልዕሉ ክገብረኩም እዩ። ብዙሕ ክኸውን ድዩ ኣይከውንን ኢልኩም እትጠራጠሩሉ ነገር እግዚኣብሔር ግን ገይሩ ከደንቐኩም እዩ። ኣብ ሰላም ክኣቲኺ ኢኺ፣ ኣብ ዕረፍትኹም ኣቲኺ ኢኺ። እግዚኣብሔር ይመስገን። ተተኸላ እምበር ኣሕዋተይ ኣይፈልጥን እየ። ፍሉይ ኣጀንዳ ግን ሒዝልክን ኣሎ። ምኽንያቱ ጸላኢ እውን ዘውፅኦ ኣጀንዳታት ነይሩ። እቲ ኣጀንዳ እቲ ግን ዝገርመኩም እዩ፣ ኔትወርኩ ብምሉኡ ብጥስጥስጥስ ኢልዎ። በቃ ክሰርሖ ክሳዕ ዘይክእል ንዓኻትክን ክረኽበሉ ዝኽእል ኔትወርክስ ተበጣጢስዎ። ስለዚ በቃ እግዚኣብሔር ጥራሕ ረኺቡ ኣብ ህይወትክን ዓበይቲ ነገራት ክገብር ጸዊዐክን ኣሎ። ኢየሱስ ክርስቶስ ጎይታ እዩ። እስኪ ተጸዊዐ ይበሉ። ተጸዊዐ ኢኻ በልኻ እስኺ። እወ፣ ፐርፕል። ፐርፕል ድዩ ድበሃል? ፒንክ ጎበዝ። ከለር ወዲ ርኢኺ? ወዲ ሕጂ እዚ ፐርፕል እዩ ዝብሎ። ነዚ ኸ እንታይ ይብሎ ወዲ? ቀጠልያ። ስለዚ እግዚኣብሔር ይመስገን። ኣብ ህይወትክ እግዚኣብሔር ሓድሽ ምዕራፍ ኣለዎ። እግዚኣብሔር ይመስገን። ስለዚ ሲ ብዝኾነ መንገዲ ኣብ ህይወትኪ ብዘጋጥመኪ ነገር ከይትፈርሂ። ንእግዚኣብሔር ግን ጠምትዮ። እግዚኣብሔር ከዓ ብዓቢ ፔስ፣ ብዓቢ ስጉምቲ እግዚኣብሔር ክትስጉም ክገብረኪ እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ መንፈሳዊ ነገር ኣይክስልችወኩምን እዩ። እስኪ ኣይስልችወንን ይበሉ። ምኽንያቱ እግዚኣብሔር ሲ ኣብ ዓቢ ቦታ እዩ ብፂሕኩም ደሎ ኣሕዋተይ። እግዚኣብሔር ይመስገን። ብለበል ሓደ ናይ ዓቢ ኣገልጋሊ ደረጃ እግዚኣብሔር ደዛርበኩም ደሎ። ናትካ ብሩኽ በቃ ገጽካ በሪሁ ተረዲእካ ኣሎ። ወስኻ እውን ጽቡቕ ወሪእኻ ውሰዶ፣ ጸገም የብሉን። እወ ገጽካ በሪሁ ኣሎ ናትካ እውን። እወ በዚ ከባቢ ከምዚ ሕጂ እዚ ንበኣኻ ሓሊፈ ኣለኹ፣ ብፓስተር ሓሊፈ ኣለኹ፣ ብኣኻ እውን ሓሊፈ። እዚ ኢደይ እዚ ሲ ንኽንደይ ክኸውን ይኽእል እዩ? ኣታሕሸኩም በቃ ውሰድዎ እሞ ገጽኩም በሪሁ ኣሎ። ዳሕራይ ክትንጫዕ ከላ ግን ኣብቲ እናሃለካ ስሓቕ ትስሕቕ ኣሎ። ሕጂ ያ ስሒቕካ ምሽ ናይ ሕጂ ስሓቕካ ግን ፍልይት እያ እምሽ። ወይ ብሓቂ ኢሉ ናይ ብሓቂ እዩ ማለት እኳ እዩ። ኢየሱስ ጎይታ እዩ። እግዚኣብሔር ሲ ዘርአየኒ ሓድሽ ልቢ ተገጢሙሉ። ኢየሱስ ክርስቶስ ጎይታ እዩ። ካብኡ ሓሊፉ እግዚኣብሔር ኣምላኽ ሲ ነዚ ሰብ እዚ ኣገልጋሊ ገይሩ ክጥቀመሉ እዩ። ኣታ ወስደሎ ውሰድ ኣታ ሰላ። ኢየሱስ ጎይታ እዩ። ተቐቢልዎ ኣሎ። እዚ ሰማያዊ ገይሩ ደሎ፣ እስኻ ጸሊም ጌርካ ደለኻ። እስኻ እዎ ቀጽል፣ ቀጽል ተንበርክኽ። በቃ ወሲድካ ውሰዶ ተንበርክኽ። ና፣ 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 ኣማን፣ ና እስኻ። ክልቲኹም ነው። ክልቲኦም በቃ ይመናጠሉ ኣለዉ። ና እስኻ፣ ና እስኻ፣ ና እስኻ ብሮ። ብዛዕባኡ በስመ ኣብ በሎ መንፈስ ቅዱስ ኣይገርመኩምን? ስሊኡ ተሓጊሱ፣ ስሌኻ ኸ እግዚኣብሔር ክሐጉሰካ ኢና። ስለ ሰብ ትሕጎስ ተኾንኩም፣ ስለ እግዚኣብሔር ከዓ ንዓኹም ክሐጉሰኩም እዩ። ስለዚ ፍሉይ ሰሓቕ ይመፂልካ ደሎ፣ ፍሉይ ሓጎስ ይመፂልካ ደሎ። እግዚኣብሔር ሰራውር ናይ ልቡሲ ተሪር ኮይኑ እየ ዝሪኦ ደለኹ። ካብኡ ሓሊፉ ድማ ሓድሽ፣ እግዚኣብሔር ይመስገን። ካብኡ ኸ ዋህዮታቱ ኣብ ውሽጡ ዘሎ ሰራውር ብምሉእ ሲ ንጹህ፣ እግዚኣብሔር ይመስገን። እግዚኣብሔር ሲ ይብለካ ኣሎ፣ ነዊሕ ዕድሜኻ ሓፂር ኣይኮነትን። ነዊሕ ዕድሜኻ፣ ነዊሕ ዕድመ ኸጽግበካ ይብለካ ኣሎ እግዚኣብሔር። ጎይታ እግዚኣብሔር ሽምካ ይባረኽ። ሕጂ ብህይወቱ እግዚኣብሔር ዓብ ግርማ፣ ዓብ ክብሪ ስለ ዝመፀ። ሃሌሉያ። ክብሪ ሃቦ እስኪ ንእግዚኣብሔር። ቀጥሉ። ሼፓራባዳላባ ሶትሮላባዲያዳማስካ ኤክራባዲያና ማሕላ ሞትን ሲኦልን ኣፍሪሱ። ንዓበሎ እዚ እስኪ። ዱሪ ዳንዳራዳ፣ ዳንዳንዳራዳ፣ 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 ዳንዳንዳራዳ። እስኪ በሉ። ኖ፣ ኖ፣ በቲ ዝበልክዎ እምበር። መናእሰያት እንዲኹም ንስኻትኩም። ላላ፣ ላላላ፣ ላላ፣ ላላላ። ኢየሱስ የስ ይባል። ተስኡ፣ ተስኡ በሉ። ጎይታ ይባል። ሃሌሉያ። ባራባ ዳናማ ትሎ ዳባስ። ክብሪ፣ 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 ክብሪ። ኢየሱስ። ኣርያ፣ ኣርያ፣ ኢየሱስ፣ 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 ኢየሱስ። እስኪ እናተሓጎስኩም እግዚኣብሔር ዘርእየኒ ዘሎ ኣብ ህይወትኩም ዝወደቐ ዝረሳዕኩሞ ካብ ሕጂ ሲ ብትምህርቲ ንዓይ ኣይከውንን እዩ ትብሉ እንድሕር ኣለኹም፣ እግዚኣብሔር ግን ቅድሚ ሽምኩም ታይትል ክገብረልኩም እዩ። ኣታ ኣሜን። እግዚኣብሔር ዓብ ደረጃ ክትበጽሑ እግዚኣብሔር ክገብረኩም እዩ። ካልእ ዝረኣይክዎ ምርሳዕ፣ ምርሳዕ። ተጽንዑ እሞ ከተጽንዑ ትደልዩ እሞ እቲ ዘጽናዕኩሞስ ግብ ኢሉ ጠፍኣኩም። ሕጂ ግን እግዚኣብሔር ዘጽናዕኩሞ ጥራሕ ኣይኮነን። ዝገርመኩም እዩ። ንእሽተይ እቲ ኢንስትራክተር ወይ እቲ መምህርኩም ዝነገረኩም ሲ ደሚቕ ኮይኑ ኣባኹም ሲ ብዙሕ ክኸውን እዩ። ኣንታ ኣሜን። እስኪ ነዚ ጎይታ እዚ ክብሪ ሃብዎ፣ እግዚኣብሔር ስሙ ይባረክ። ሬፓላላላባላላ። ክብሪ፣ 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 ክብሪ። ሃሌሉያ። ብደሙ ሓድሽ ከፊቱ። መምለጢ ኮይኑኒ መምለጢ፣ መምለጢ ኮይኑኒ መምለጢ፣ መህደሚ፣ መህደሚ ኮይኑኒ መህደሚ፣ መምለጢ፣ መምለጢ ኮይኑኒ መምለጢ፣ መምለጢ፣ መምለጢ ኮይኑኒ መምለጢ፣ መህደሚ፣ መህደሚ ኮይኑኒ መህደሚ፣ መምለጢ ኮይኑኒ መምለጢ፣ መህደሚ፣ ከምዚኣ በሉ፣ ከምዚኣ በሉ። መምለጢ ኮይኑኒ መምለጢ፣ መህደሚ ኮይኑኒ መምለጢ። መን እዩ ንሱ? ክቡር ደሙ፣ ህያው ደሙ፣ መምለጢ ኮይኑኒ። ክቡር ደሙ፣ ህያው ደሙ፣ መምለጢ ኮይኑኒ። ክቡር ደሙ፣ ህያው ደሙ፣ መምለጢ ኮይኑኒ። መምለጢ ኮይኑኒ፣ መምለጢ፣ መምለጢ ኮይኑኒ፣ መምለጢ፣ መህደሚ ኮይኑኒ፣ መህደሚ፣ መህደሚ ኮይኑኒ፣ መህደሚ፣ መምለጢ ኮይኑኒ፣ መምለጢ። ክቡር ደሙ፣ ህያው ደሙ፣ መምለጢ ኮይኑኒ። ጻድቕ ደሙ፣ ህያው ደሙ፣ መምለጢ ኮይኑኒ። ደጊም መርገም ጥንቆላ ድግምቲ ኣባይ ኣይሰርሕን እዩ፣ ኮይኑለይ መምለጢ። ኪዳን ከፊቱ ህይወት ሂቡኒ፣ ህይወት ምስ ትርፉ ብደሙ ሓድሽ። ኪዳን ከፊቱ ህይወት ሂቡኒ፣ ህይወት ምስ ትርፉ መምለጢ ኮይኑኒ፣ መምለጢ፣ መህደሚ ኮይኑኒ፣ መህደሚ፣ ብደሙ፣ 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 ብደሙ። መህደሚ፣ መምለጢ ኮይኑኒ፣ መምለጢ፣ ህያው ደሙ፣ ህያው ደሙ፣ መምለጢ ኮይኑኒ። ክቡር ደሙ፣ ህያው ደሙ፣ መምለጢ ኮይኑኒ። እስኪ ብእልልታ ብጣቕዒት ምስ ሙዚቃ ጥራሕ። ኣፈይ ክዓብሶ ስቕ ከብሉኒ ከይዘምረካ ኣነ ከይቀኒ። መን እሞ ዓግቶ ውሽጠይ ዘሎ። መመሊሱሲ የፈልፍል ኣሎ። ኣፈይ ክዓብሶ ስቕ ከብሉኒ ከይዝምረልካ ኣነ ከይቀኒ። መን እሞ ዓግቶ እቲ ውሽጠይ ዘሎ። መመሊሱሲ የፈልፍል ኣሎ። ዘመን መጺኡለይ ዘመን ምስጋና፣ ክባርኾየ ስምካ እንደገና። ዘመን መጺኡለይ ዘመን እስኪ ኣእዳውኩም ዘርግሑ፣ ዘርግሑ እስኪ፣ እግዚኣብሔር ይባረክ። ተቐበልዎ እስኪ። ሎማዓንቲ ኣብ ልዕሊ ነፍሲ ወከፍኩም ፕሮፌሳይ ይገብር ኣለኹ። ፕሮፌሳይ ይገብር ኣለኹ። እግዚኣብሔር ታሪኽኩም ከመቅሮ እዩ። ትጠዓስሉ ነገር ኣብ ህይወትኩም ኣይክህሉን እዩ። እንኳዕ ነዚ ጎይታ እዚ ሰዓብክዎ እንዳበልኩም ብሓጎስ እናተሓጎስኩም መገድኹም ክትከዱ ከለኹም እየ ዝርኢ ዘለኹ። ነገርኩም እግዚኣብሔር ከጸብቆ ፈትዩ ኣሎ። ናተይ ነገር እስኪ በሉ። ዘጸብቀለይ ጎይታ እዩ በሉ እስኪ። ክብሪ ንኣምላኽ ይኹን። ጎይታ እዞም መናእሰያት እዚኣቶም ንዓኻ ኣሕሊፈ እህበካ ኣለኹ። ሕጂ እግዚኣብሔር ኣብ ህይወቶም ታሪኽ ይገበር። ሕጂ እግዚኣብሔር ነገሮም ይቀየር። ተጠቐመሉ ጎይታ፣ ተጠቐመሉ። Touch him, touch him with your mighty hand. ሓዞ፣ ሓዞ በኢየሱስ ስም። መንፈስ ቅዱስ ጂሰስ፣ ሙሉእ ጥዕና፣ ሙሉእ ሰላም፣ ሙሉእ ሓይሊ። ቀጽል፣ ቀጽል፣ ቀጽል። ዘርግሑ እስከ እዳኩም፣ ዘርግሑ እዳኩም፣ ዘርግሑ እዳኩም፣ ዘርግሑ እዳኩም። ሼፓራባሳ ትራቫርዲያና ማስኪያ። ፋየር! እሳት ኣብ ህይወቱ ይቶ። ተቐበል፣ ተቐበሎ፣ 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 ተቐበሎ። ዘርግሓ ኢድካ፣ ዘርግሓዮ፣ ዘርግሓዮ። ተቐበል መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሰይ፣ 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 ሰይ ኣብ ህይወቱ። ጂሰስ። እግዚኣብሔር ኣቦ ክጥቀመልካ እዩ። ንኣገልግሎቱ ክጥቀመልካ እዩ። ንብዙሓት ሰባት ናብ ቤት ኣምላኽ ንምምጽኦም ምኽንያት ክገብረካ እዩ። ኣብ ኣፍካ እግዚኣብሔር ቃሉ ከንብር እዩ። በዚ ቃል እዚ ድማ እግዚኣብሔር ኣምላኽ ብዙሓት ሰሚዖምኻሲ ኣብ ቤት ኣምላኽ ውሰደና ክብሉኻ እዮም። እዚ ድማ ኣብ ቀረባ ግዜ ምልክት ክትርኢ ኢኻ። ነዚ ጎይታ እዚ ክብሪ ሃብዎ። እግዚኣብሔር ይባረኽ። ሃሌሉያ። እግዚኣብሔር ኣቦ ስምካ ይባረኽ። ንበረኸት ክዘርግሕዎ እዳውኩም። እግዚኣብሔር ይመስገን። ብሕልፊ ቅድም ፓስተር ኣብዚ ቦታ እዚ መጺኹም ክጽለየልኩም ከሎ ኣብ ልዕሌኹም እግዚኣብሔር መንፈስ ኣምላኽ ወሪዱኩም ኣሎ። ምኽንያቱ ዝበልኩም እንታይ ተንክፈኒ እዩ። ተንክፈኒ፣ ተንክፈኒ። ማለት ያ፣ ፕሬዝ ጋድ። እግዚኣብሔር ይትንክፍ እዩ እስኪ በሉ። ያ፣ እግዚኣብሔር ይበጽሕ እዩ። ስለዚ በጺሕኒ እስኪ በሉ። እስኪ ዓይንኹም ዓሚትኩም ኣመስግንዎ። ተመስገን ጎይታ፣ ስለ ዝተንከፍካኒ፣ ስለ ዝተንከፍካኒ። ሪጋቦ ሻዳባራባድያ ሮጋ ሳካርዳ። ቀጽሉ ብልሳን፣ ብልሳን ሓንቲ ደቂቃ። ሼፓካቶ ሳዳባርዳ። ኣብ ህይወቶም ታሪኽ ይቀየር ሕጂ። ሕጂ፣ ሕጂ ተንክፎም። ሕጂ ፍሉይ ዝኾነ ናትካ ምትንካፍ። ሕጂ ፍሉይ ዝኾነ ናትካ ኢድ። ሕጂ ፍሉይ ዝኾነ ናትካ ጸጋ። ሕጂ ፍሉይ ዝኾነ ናትካ ክብሪ ኣብ ህይወቶም ይብዛሕ በኢየሱስ ስም፣ ይብዛሕ በኢየሱስ ስም። ሬፓካቶሳ ዳባራባሻ ትሬሌቤዲላራላባስኮ ሬባላባራባሳንዳራላቦሸደሌቤዲላራላባላራላባስኮ ራባዲያ ባራባዳና ማስካ ላቦ ራባዳና ማስካ። ዘማሪ ኣማኑኤል፣ እግዚኣብሔር ናብ ዓቢ ምዕራፍ ኣደይብካ ኣሎ። ናብ ዓቢ ምዕራፍ ኣደይብካ ኣሎ እግዚኣብሔር ኣምላኽ። ሃሌሉያ። ቦርደርካ ኣስፊሐ እየ ይብለካ ኣሎ። ምንጭታት ኣባኻ ክፈልቕ ገይረ ይብለካ ኣሎ። ኦልሞስት ብመንፈሰይ ዝሪኦ ዘለኹ ቢዚ ዝኾነ ስኬጁል እየ ዝርኢ ዘለኹ። ቢዚ ዝገብር ስኬጁል። ስለዚስ ብናይ እግዚኣብሔር ስራሕ ቢዚ ዝኾነ ስኬጁል እየ ዝሪኦ ዘለኹ። ዲስ ደይ ኣብዚ፣ ዲስ ደይ ኣብዚ፣ ዲስ ደይ ኣብዚ። እግዚኣብሔር ብዓቢ ስትሬች፣ ስትሬች ማለት ከዓ ብዓቢ ምዝርጋሕ ክዝርግሖ እየ ይብለካ ኣሎ። እግዚኣብሔር ስምካ ይባረኽ። ሎራባጋ ያላባሻ። መዘምራን ተቐበሉ፣ ብሽም የሱስ ሓይሊ ይውረድኩም። ሓይሊ በኢየሱስ ስም፣ ሓይሊ በኢየሱስ ስም፣ ሓይሊ በኢየሱስ ስም፣ ሓይሊ በኢየሱስ ስም። ምልኣት ይኹን በኢየሱስ ስም፣ ምትንካፍ ይኹን በኢየሱስ ስም፣ ምድህሳስ ይኹን፣ ምቕያር ይኹን። ዝገርመኩም እዩ። ዝደርበኹሞ፣ ዝረሳዕኩሞ፣ ከምቲ ሓፍተይ ዝበለቶ፣ ዝወደቐ ዕንቁታትኩም ጥራሕ ደይኮነ ከተተስኡሲ፣ ዝኸበደኩም፣ ዝጸቐጠኩም፣ ኣይከኣልኩን ካብዚ ነገር ክወጽእ ዝበልኩሞ ነገር ድማ ካብ ልዕሌኹም እግዚኣብሔር ከውድቖ ከሎ እየ ዝርኢ ዘለኹ። ጎይታ ይባረኽ። ወዲቑ በሉ እስኪ። ወዲቑ በሉ በኢየሱስ ስም። ወዲቑ በሉ በኢየሱስ ስም። ብኢንተርኔት ይኹን ብስልኪ ብዝተፈላለየ መንገዲ ኣዲክት ክገብረኩም ዝመጸ ጸላኢ ሎማዓንቲ እግዚኣብሔር ሰቢርዎ ኣሎ፣ ሰቢርዎ ኣሎ፣ ሰቢርዎ ኣሎ። ተሰቢሩ በሉ እስኪ። ነፃ እየ በሉ እስኪ። ብኢንተርኔት ኮነ ብኻልእ ኣዲክት ክገብረኩም ዝደሊ ዝነበረ ጸላእ ተሰቢሩ እዩ። ኣጃኬት ጌርክ ደለኺ ጻዕዳ፣ ጎይታ እሙን እዩ ይብለክ ኣሎ። God is faithful for you. God is faithful for you. He loves you and He cares for you. God is telling me to tell you that He cares for you. So put all your cares on Him. ኣብኡ ደርብዮ። ውሽጥኺ ብሓጎስ ይመላእ። ቤተሰብኪ ብጣዕሚ ፍተውዮም። Love your family because they love you. God is faithful for you. Amen. God is good. እስኪ God is good በሉ። እግዚኣብሔር ኣምላኽና ተመስገን። ክብሪ ንዓኻ ይኹን። ሃሌሉያ። ኣይምልሶን ባላ ምስጋና፣ ሒደት እዩ ምስናትካ፣ ግና ኸልበይ ፈትዩ ዘንቀዶ ማለተይ ኮይኑ የቕርቦ ምላሽ ፍቕሪ ከምቲ እምሽቶ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ማሕደርካ ይእቶ፣ ማሕደርካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ኣምላኽ ኢኻ ካብ ዘላለም ዝመስለካ ሓደ እኳ የለን። ብዘሎ ኩሉ ዝፈጠርካ ጎይታ ኢየሱስ ብስኻ ኢኻ ነምልኸካ፣ ዝፈትወካ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ተመስገን። ተመስገን፣ ተባረክ። ተባረክ፣ ተመስገን፣ ልዕል በል፣ ልዕል በል። ተመስገን፣ ተመስገን፣ ተመስገን። ኣምላኽ ኢኻ ንዘላለም ዝመስለካ ብዘሎ ኩሉ ዝፈጠርካ ጎይታ የሱስ ንስኻ ኢኻ። ዝፈትወ የመስግነካ፣ ኣታ ፍትወይ የመስግነካ፣ ኣታ ፍትወይ ይባርኸካ፣ ኣታ ፍትወይ። ኣታ ፍትወይ፣ ኣታ ፍትወይ፣ ኣይምልሶ ዋላ ምስጋና ሂደት እዩ። ማለተይ የሱስ ምላሽ ፍቕሪ ከምቲ እምሽቶ ማሕደርካይቶ መቕደስካይቶ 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 ዙፋንካይቶ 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 ዙፋንካይቶ። ተመስገን። ተመስገን፣ ተመስገን፣ ተመስገን። ተባረክ፣ ተባረክ፣ ተባረክ። እሰይ፣ ነዚ ጎይታ እስከ ክብሪ ሃቦ። እግዚኣብሔር ይመስገን። ሃሌሉያ። እግዚኣብሔር ሰይ ንእስነቶም ንዓኻ ህበካ ኣለኹ። ንስኻ ክበረሉ፣ ዓለም ከይትጥቀመሉ፣ ካብ ስምዒቶም ሓልዎም፣ ካብ ፍቓዶም ሓልዎም። ኣቦ፣ ጸላኢ ካብ ዝውርውሮ ፍላጻ ንስኻ ሓልዎም። ኣእምሮኦም፣ ሓሳቦም፣ ስምዒቶም፣ ፍቓዶም ብመንፈስካ ንስኻ ተቖጻጸሮ። ከምዚ ሎማዓንቲ ቃል ዝኣትውዎ፣ እግዚኣብሔር ኣምላኸ፣ ብየሱስ ክርስቶስ ስም ብኣኻ ተተንኪፎም ኣብ ቤትካ ንዘለኣለም ኣብቲ ማሕደርካ እግዚኣብሔር ኩሉ ግዜ ዝርከቡ ክኾኑልካ፣ ሎሚ ብየሱስ ስም ብመንፈስካ ንስኻ እግዚኣብሔር ኣብ ቤትካ ትኸሎም። ይዕበዩ፣ ኣእምሮኦም ኩሉ ንስኻ ባርኽ። ጎይታ፣ ዝደርበይዎ ዝኸበረ ነገር ንስኻ ከልዕሉ ደግፎም። ፍጻመ ዝሰኣኑሉ ነገር ፍጻመ ክረኽቡሉ ጎይታ ጽሊ ኣለኹ። ሓይሊ ዝሰኣኑሉ ነገር ሓይሊ ክረኽቡ ጎይታ። ካብኡ ሓሊፉ ድማ ዝጸቕጦም ዝኾነ ይኹን እግዚኣብሔር ኣቦ ዲፕረስ ክገብሮም ዝደሊ ጸላኢ ብሽምካ ይሰበር። ካብ ልዕሊኦም ይንከባለል። ኣዒንቶም ንስኻ ክፈቶ፣ ኣእዛኖም ንስኻ ክፈቶ፣ ቃልካ ክሰምዑ፣ ራእይኻ ክርእዩ፣ ፍልጠት እቲ ልዑል ድማ ክፈልጡ ብጎይታ ብየሱስ ስም ባርኮም። ስለ ኩሉ ነገር ክብሪ ንሽምካ ይኹን። ብየሱስ ስም ኣሜን። እስኪ ነዚ ጎይታ እዚ ክብሪ ሃብዎ። ምስክርነት ኣለኩም? Are you happy? Happy, happy, happy we shall be when we say Jesus, Jesus. Amen. God bless you. ኣብ ደለኹም ከፈሉ ተባረኹ። ወዲኒ። እግዚኣብሔር ይባረኽኩም። እግዚኣብሔር ይመስገን። ብጣዕሚ እየ ተሓጒሰ። By the way, do you know that I'm already እንታይ እሞ ተገይረ? እንታይ እሞ ተገይረ? ተሸሊመ። ኣዋርድ ተገይረ። Yeah. That's very good. ኣዋርድ ተገይረ። Do you know that? So, I dedicate for you. Because of you, ኣዋርድ ገይሮምኒ። ተምሃሮ፣ እቶም ደቅና ሲ ነፊዖም ስለ ዝኾኑ ሲ፣ ንዓኣቶም መእታን ከነቕንኦም፣ እሞ ክነፍዑ መእታን ሲ፣ ንዓኻ ንሽልመካ እባ በጃኻ ኢሎምንስ ሓራ ኢለዮም። ስለዚ ንስኹም ስለ ዝነፋዕኩም ኢኹም። ስለዚ እግዚኣብሔር ይባረኽኩም። ምኽንያቱ ኣብቲ ኣዝክር ኣለኹ ምሽ ሒደት ነይርኩም። ሕጂ ኸኣ ብጣዕሚ ከማን ክረኽበኩም ክሳዕ ዘይክእል እሞ ገና ከብዝሓኩም እዩ። ገና ንምድሪ ክትወርስዋ ኢኹም። ገና እግዚኣብሔር ብኣኹም ንዓለም ክሓርሳ እዩ። ብወንጌል እግዚኣብሔር ባዕ ባዕ ኣቢሉ ኤርትራ ብወንጌል ከተቀጻጽልዋ ኢኹም። ተስፋ ኤርትራ ኢኹም። ተስፋ ኣፍሪቃ ኢኹም። ተስፋ ዓለም ኢኹም። ተስፋ ኖርዝ ኣሜሪካ ኢኹም። Yes, we are looking you, we are waiting for you. ንጽበየኩም ኣሎና። ብኣኹም እግዚኣብሔር ብዙሕ ብዙሕ ዝሰርሖ ነገር ኣሎ። እግዚኣብሔር ይባርኽኩም። Thank you very much. እስኹም መስኪርኩም እሽ? ከመይ ይኸውን ድዩ ነዚ? ያ ይኸውን እዩ ምሽ? Come on, please. እዎ፣ ምኽንያቱ ነጊራትኒ፣ ኣነ ነጊረዮ ድኣ ናተይ ከ ድኣ ከመይ ድኣ ገለ ከይትብል። ናታ እውን ጎይታ ባረኸ። ደሚቕ ምስክርነት የሰሚዐ እሞ ጎይታ ባረኸ። ጌታ ባርኩም። ብሓቂ ደስ ዝብል መዓልቲ። እግዚኣብሔር ሲ ብብዙሕ ነገር ረዲእኒ። ካብታ ነቢይ ክብሎ ነቢይ ምስጉን ምስ ጸለየለይ ድሕሪ ክልተ ቃነ ክልተ መልሲ ራይት ኢልካኒ ማለት እዩ። እዋ ጸልየ ነይረ። ኣሜን። ስቕ ኢለ ድዛረቦ እዩ። ጸሎት ዘይኮነስ ኩሉ ሻዕ ኣብ ህይወተይ ድዛረቦ እዩ። በቃ እቲ ጸሎት ሲ ኩሉ ሻዕ እየ። እያ ሕጂ ብጣዕሚ ኣሜዚንግ ገይርኒ፣ ደስ ኢሉኒ፣ ተሓጒሰ ማለት እዩ። ካብ ድሕሪኡ ከዓ ድሕሪ ሰለስተ ቀነ ከዓ ካብኡ እኒኦ ዝኸውን ነገር ኣሎ። ናይዚኣ ነገር ዘገርም እዩ ኢልካ ምስክር ኣሎ እዚ። ካብኡ በቃ ሽዑ እግዚኣብሔር ሲ እግዚኣብሔር ኣጽኒዕዎ ይኣቱ ይወጽእ ነይረ። እቲ ርድኢት ሓደ መዓልቲ ኮንፊውዥን ይገብረኒ እቲ መጽሓፍ ቅዱስ። ድሓር ግን እግዚኣብሔር ኣጋሪ ኣጽኒዕዎን ማለት እዩ። ያ። እግዚኣብሔር ብዙሕ ነገር ይዛረበኒ። እቲ እግዚኣብሔር ከዓ ኣብ ዕዮ እዩ ዘሎ ሕጂ። ኣነ ከዓ በቃ ቃል ኣትየ ማለት እዩ ምስ ኣምላኽ። ዘመነይ፣ ህይወተይ፣ ኩሉ መጻእየይ። ኣነ ከምቲ ኢያሱስ ኣነን ቤተይን ዝበለ፣ በቃ እታ ኣነ ዝሃንጻ ቤትሲ እግዚኣብሔር ዝኸብረላ። እተን ቲክቲክ ሲ፣ እተን ቲክቲክ ዝበለ ከመይ ኮይነን? ቲክቲክ ኮይነን? እዎ፣ እንታይ እየ ጸልየ ነይረ ሽዑ? ናይ ሃና ጸሎት ጸልየ። ከም ሳሙኤላት እየ ዝብል ነይረ ኩሉ ሻዕ። ከም ሳሙኤል። እዎ፣ በቃ ሓደ ከም ሳሙኤል ሲ ይወለድ እየ ዝብል ማለት ሲ፣ ሳሙኤል ምስ ተወልደስ እዎ። ናይ እስራኤል ነገር ሲ እዎ። ኩሉ ነገር እዩ ተቐያይሩ። ሕጅስ ዘሎ ዘመን ሲ በቃ እሱ እዩ ጸሎተይ ኩሉ ሻዕ። በቃ እቲ ትምህርቲ እውን እሱ እዩ ነይሩ። ሓደ ኣሜን። በለለይ። ያ። ሓራይ፣ ኣብ ድሕሪ ሰለስተ ሰሙን ከ? በቃ ደው ኢለ ሕጂ መዛምራን ኮይነ ማለት እግዚኣብሔር ኣብ ስራሕ እዩ ዘሎ። ከምቲ ዝበለኒ ኣብ ህይወተይ ይኸውን ኣሎ። ያ፣ ካብ ኩሉ ኣብቲ መንፈሳዊ ማለት ሲ፣ እታ ቃል ክጥቀም ኣብታ ዝበልክያ ኮንፊውዥን ድያ ዝበልክያ? እዎ፣ ኩሉ ሻዕ እንታይ ይኾነኒ ሕቶ ሕጂ ኮነልኪ ነይሩ። ቤተሰበይ እዎ፣ ኣይደሓንን ሕቶ። እንድዮም፣ ኩሉ ሻዕ እንታይ ይስሕቡኒ ነይሮም ከምዚ። ዝኾነ ዋላ ክምስክረሎም ከም ደውስ ኣይበልኩም በቃ። ሕጂ እዎ። ግን እግዚኣብሔር ደው ኣቢለኒ። ኣታ ደው ኣቢለኒ ኣላ። ኢየሱስ ጎይታ እዩ። ሃሌሉያ። ኣሜን። እግዚኣብሔር ይመስገን። ስለዚ እግዚኣብሔር ንዓኹም እውን ደው ከብለኩም እዩ። ኣሜን። እግዚኣብሔር ንዓኹም እውን ሕጂ ራእይዋ ሓንቲ ዘረባ ካብታ ዘረባ ኣዋህሊልኩም እንድሕር ኮንኩም፣ ኣነሲ እተን ክልተ ዝተባሃልክወንሲ ኩሉ ሳዕ ኣብ ጸሎተይሲ ኣለዋ። ኩሉ ሳዕ ክዛረብ ከለኹ ኣብ ጸሎተይሲ ሰን እየ ዝብል። እግዚኣብሔር ከኣ ክዛረብ ከሎ ኣይፈልጣን እየ ዝሓፍተይ፣ ሽዑ ንመጀመርያ ግዜ ኢና ተራኢና ንኸውን ምናልባት ኣደኖ። ፋለጥ ያ፣ ቅድሚኡ ኣይተራእየን። ጓል ገዛውተይ ዲኺ? ወዲ ገዛውተይ፣ ከምኡ እዩ ደብዝሕ። ጎዳይፍ፣ ጓል ጎዳይፍ እየ ብስመራ። ጎዳይፍ እየ ነይረ ገዛውተይ። ጎዳይፍ ዲኺ ነርኪ? ክልተ ጫፍ፣ ክልተ ጫፍ፣ ክልተ ጫፍ። ስለዚ ረኣይዎ፣ ቲክ ቲክ። ኣብ ልብኹም ኩሉ ሳዕ ትደልይዎስ እግዚኣብሔር ይሰምዖ እዩ። ያ። ክመጽእ ከሎ ሽዑ ንዐን እዩ ቲክ ቲክ ዝገብራ። እንታይ ዝብል ቃል ኣምላኽ ኣሎ? እቶም ንእግዚኣብሔር ዝፈርሁሲ ንሓድሕዶም ተዘራሪቦም፣ ከምዚ ሕጂ ተኣኪብና ዘለና ተዘራሪቦም፣ እስኪ ተዘራሪቦም በሉ። ኣሜን። ዳሕራይ ክዘራረቡ ከለዉ እግዚኣብሔር ከኣ ሰምዐ፣ ጽን እውን በለ ይብል። ኣሜን። ሽዑ ኸ ንመዘከርታ ዝኸውንስ መጽሓፍ ጽሒፉ። እንታይ ይብል? መን ኢኹም ሽምኪ ትበርኽቲ? Your good name. Bless you, yeah. ኣላይት። እንታይ ትብለቲ? ዋ ዘረባ እንዲ ዳዚ። For sure፣ ከምኡ ኢኺ። ንብዙሓት ክትኣልይ ኢኺ ማለት እኳ እዩ። You don't have passion, compassion, passion, compassion። እዚ ናትኪ ቃላት እዩ ክኸውን ዘለዎ ሕጂ። ምኽንያቱ ፓሽን፣ ኮምፓሽን። እግዚኣብሔር ኣላይት ክገብረኪ እዩ። ስለዚ ረኣይ፣ ሕጂ መን ኢኺ ሽም ክብለኪ ከለኹ ኣላይት። ኦኬ፣ ስለዚ ኣላይት ትበሃል ባላ ኣብዚ ቲክ። ካብኡ ኸ? ሩት። ወይናይ፣ ራእታ ሩት፣ ሩት ካ። ትዛረብ እዩ። እቲ ዘረባኺ ከዓኒ ኣነሲ ጽጉማት ምርዳእ፣ እንደገና ብወንጌል ከዓ ምብጻሕ ገለ ትብል። ንሓድሕዶም ተዘራረቡ ማለት ቲክ ክገብር። ሽዑ እግዚኣብሔር ሰባት ድእለዩ ክረክብ ከሎ፣ ወይለይ ነዞም ዝእለዩሲ መን እዩ ሕጂ ክኣልየለይ ክብል ከሎስ፣ እቲ ዝጸሓፎስ ግንጽል ተበለስ ኣላይታ ረኽባ። ኦ፣ ሽዑ እግዚኣብሔር ሰምዐ፣ ንመዘከርታ ዝኸውን መጽሓፍ ከዓ ተጻሓፈ ምሽ ብል፣ ኣብቲ ኣነ ዝሰርሓሉ ግዜ ገንዘበይ ክኾኑን እዮም። ኣተሓሸኩም ብኣኻትኩም ገይሩ እግዚኣብሔር ክሰርሕ ዝደሊ ኣብ ልብኹም እንታይ ኣሎ እሞ? እሱ ሰምዖ ኣሎ። ረኢኹም ክልተ ሲ እደጋግመን ነይረ ሲ እግዚኣብሔር ከዓ ብአአን መጺኒ ኢለ ሓደ፣ ካልኣይ ከዓ እግዚኣብሔር ይመስገን ብዙሕ እዩ ብህይወታ ገይሩ እግዚኣብሔር ይመስገን። ስለዚ ክብሪ ንኣምላኽ። እግዚኣብሔር ይመስገን። እወ፣ ትውስኺ ያ፣ ክብሪ ንኣምላኽ። እወ። ያ፣ ብጣዕሚ ደስ ኢልኒ። ኣሜን። ደስ ኢልዋ ኣሎ እሞ ደስ ይበልኩም። ሓደ ሰብ ባይዘ ደስ ኢልኒ ተይልኩም፣ ስእልኩም እልል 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 በሉ። በቃ ምስቶም ትሕጎሱ ሲ እንታይ በሉ? ሓጎስ። ሓጎስ እዩ ዝብል። ክብሪ ንኣምላኽ እዩ። Thank you. ትውስኽ ዲኺ? ያ፣ ሕጂ ኸ እንታይ? በቃ ሕጉስ እየ፣ I'm so happy በቃ። ሕጉስ እየ። ሕጂ ኢየሱስ ጎይታ እዩ። ንኽብርኻ ትዘምረልካ። ኣሜን። ዘማሪት። ኣሜን። ክዝምርለይ ልክ ድዩ? እዎ። ኢየሱስ ክዝምርለይ ኢሉ ኣሎ እቶም ኣባል። ኢየሱስ ጎይታ እዩ። ጎይታ ንስኻ ተጠቐመላ። ኣሜን። ስለቲ ሃሌሉያ። ዘጽናዕካዮ ኣሜን። ምጽናዕ ተመስገን። ኣሜን። ሕጂ እውን ብሽም የሱስ ህዝብኻ ብኣኻ ይጽናዕ። ኣሜን። ተባረኺ። እግዚኣብሔር ይባርኽ ኣሜን። ክብረኽቲ። ኣሜን። እልል ኢልክ እስኪ ኺዲ፣ እልል። ሃሌሉያ። እንዳ ዓበይቲ መሲሉ ዝገዛ። ሪኢኹም፣ ናይ ንኣሽቱ ዓበይቲ ኣለዉ ማለት እዮም። ያ። እወ፣ የፕ፣ የስ፣ ገለ ጥራሕ ዲኽ እንዳ ትብላ። እልል፣ እልል። ከምኡ እዩ። በል፣ ብራዋ። በል እስኪ። በሊ፣ በሊ፣ በሊ። ያ፣ ሳይት። It's easy. It's easy. እልል ንምባል easy. Your tongue ኣብቲ ውሽጢ ኣፍካሲ ትብሎ መሽ ዳሕራይ you repeat it fast። እስኪ በልዋ። I teach እልልታ። ያ። ያ፣ ያ፣ ያ። እስኪ ከመይ? ያ። ምኽንያቱ እዚኣቶም ለካ ወፃኢ እዮም። ኣብ ወፃኢ ይበሃል ዘለዉ። እልልልልልልልልልልልል። እስኪ በሉ፣ በሉ፣ በሉ። እልልታ ንኤርትራ፣ እልልታ ንህዝብኻ፣ እልልታ ንቤትካ፣ እልልታ ንቤተሰብካ ይኹን። ብሽም የሱስ ኣሜን። እግዚኣብሔር ይባረኽ። እንኳዕ መስከርክምሽ። እዋ፣ ተሓጒሰ እያ። ዋይ፣ እዚስ ከዓ እንታይ ወደይ ደኣ ከምዚ ገይርዋ ከይትብሉ ተሓጒሰ እያ። ያ፣ ምሽ? እዋ። እግዚኣብሔር ይባረኩም። ካልኦት እውን ምስክርነት ኣለኩም፣ ምሽ? ዋው፣ እግዚኣብሔር ይመስገን። ሄሎ፣ እዚ ርጉድ በለ ምስክርነት እዩ። ስለዚ ፓስተር እስኻ ኢኻ ትኽእሎ እዚ። ጎይታ ይባረክ። Thank you ብሩኸይ። ከመይ ጸኒሕኩም? እግዚኣብሔር ሰናይ እዩ። ኣሜን። ኣብዚ ምህላው ብጣዕሚ ደስ ይብለኒ። ጸላኢ ከጥፍኣኒ ብዙሕ እዩ ዝደሊ። ጻውዒት ግን ኣለኒ፣ ግሉጽ ጻውዒት ማለት እዩ። እና ኩሉ ሻዕ፣ እዚ ናይ መንእሰይ ኣሎ ምስ ተባህለ ብጣዕሚ ተሓጒሰ፣ ምምጻእ ጀሚረ ማለት እዩ። ንምንታይ ዳርጋ ዓመት፣ 2 ዓመት ሆልድ ገይርኒ፣ በቃ ምንቅስቃስ ስኢነ ማለት እዩ። ውሽጠይ ኣሎ፣ ብዙሕ ነገር ኣሎ፣ ካልእ ግዜ ክንዘራረብ ኢና። ግን ሓብተይ ሓደ ዘይነገረቶ ነገር ኣሎ። ንፋለጥ ኢና፣ ንጸላለ ኢና። ከገልግል እየ ምስ በለት ኣብ ስራሓ ከቢድ ተቃውሞ መጺእዋ። ስጋዕ ትጉዳእ። ሕጂ ማለት፣ እቲ ኣስራሒኣ ማለት ብዙሕ ነገር ኣሕሊፍና ኢና፣ ብሓንሳብ ጸሊና፣ ብዙሕ ነገር ገይሩላ እግዚኣብሔር ሞገስ ሂብዋ። ግን ኣብ መጨረሻ ከገልግል እየ፣ ሰንበትን ቀዳምን ኣይትንክፎን እየ ምስ በለቶ ፈጺሙ ጸቒጥዋ ማለት እዩ። በቲ ኸዓ ዝጽለየላ ሰብ ነይሩ፣ ዘጋጥማ ነገር ይንገራ ነይሩ። በዚ ኸዓ እሳ ዝበልካያ ኣላ። ኤኒወይ፣ ተቋይማ ነቲ ነገር ስጋዕ ምጉዳእ በጺሓ ማለት እዩ። ስለዚ ክንውስን ከለና እግዚኣብሔር ሞገስ ይህብ እዩ። እሱ ዘይተሓሰበ 2 ወርሒ ትዕረፍ ኢሎም ማለት እዩ። ሶ፣ ኣብ ናይ ክርስትና ህይወት ኣነ በቃ 14 ዓመት ኮይኑ ኣሎ ጎይታ ካብ ዝቕበል። ጎይታ ኣብ ካናዳ እየ ተቐቢለዮ። ጎይታ ይፈልጥ ነይረ፣ ኦርቶዶክስ እየ። ግን ኣብ ሱዳን ኮይነ መውፅእ ምስ ሰኣንኩ ሞት ዝደልየሉ ሰዓት ነይሩ። ብባሕሪ ክኸይድ ኣይክእልን እየ። ስዑድያ ነይረ፣ የመን፣ ባሕሪ፣ ተመን፣ ዕንቅርቢት ብብዙሕ ነገር ሓሊፈ እየ። ግን ኣብ ሱዳን 3 ወርሒ እንዳበኸኹ ንጎይታ ኣብ ውሽጠይ ስለበለ፣ ንምንታይ እግዚኣብሔር እቲ ምድላይን ምግባርን ይህብ እዩ። ስለዚ ኣዘይ ሓሰዮ ኣውፃኒ እምበር ክስዕበካ ኢለዮ ማለት እዩ። ነቶም መንእሰያት ክነክሮም ዝደሊ እንድሕር ደሊኻዮን ጸሚእካ ሃሌሉያ ኣሜን መጸካ እዩ፣ እትንክፈካ እዩ። ፍጹም ከም ማቴዎስ ተቐየር ኢኻ። That's what happened in my life. ምንም ዝፈልጦ ነገር ኣይነበረን። ስለዚ 16 ሲ ኣይፈልጦን እየ ነይረ። በቃ መዓልቲ ዘምፁኒ ኣመንቲ እዮም፣ ዝተቐበሉና ኣመንቲ እዮም። በቃ ፍቕሪ ሒዙኒ ስለ ዝኾነ ከይደ ጎይታ ተቐበሉኒ፣ ተቐቢለ። ዓመት ተማሂረ ኣበይ ኣለኹ እንታይ ኣይፈልጥን እየ። ፍቕሪ ጥራይ ነይርኒ። ፍቕሪ ጥራይ ይሃሉካ ኢየሱስ ክትንክፈካ እዩ። ናይ ብዙሕ ቃል ዝፈለጥካ ኣይኮነን እንድሕር ፈቲኻዮ። ከምኡ እዩ ዝብል 8:28፣ እቶም ንእግዚኣብሔር ዘፍቅሩ ኣብ ሓሳቡ እተጸውዑ እሳቶም ሲ ንሰናዮም እዩ። ጸላእስ ክረኽበካ ኣይክእልን እዩ። እንድሕር ደኣ ስሒትካ ግን ከምዚ ንመሃሮ፣ ኣነ ፓስተር ፈልጦ እየ ቅድሚ 8 9 ዓመት ኣብ ሓዊ እየ ነይረ ሽዑ። ብዘይካ ኢየሱስ ካልእ ኣይፈልጥ። 8 ዓመት ኣበይ ነይረ ኣይፈልጥን እየ። ስለ ስራሕ ኣይግድስ፣ ስለ ግለ ኣይግድስ። ኢየሱስ እየ ዝብል፣ ብኡ እየ ዝፍለጥ። ጀመሮ እዮም ዝብሉኒ ኣብቲ ዝነበርክዎ ከተማ። ኣብ ዝኾነ ቦታ ይጽዋዕኒ፣ ኢየሱስ ጥራይ እየ ዝብል ነይረ። ብጣዕሚ ተለማሚደዮ። ክመጽእ ከለኹ ሲ ምንም ኣይፈልጥን ነይረ፣ ግን ምስ ደለኽዎ ድሕሪ ዓመት መጺኡ ተንኪፉኒ። ክትንክፈኒ ከሎ ብሓዊ እዩ ተንኪፉኒ። ንዓይላ ስፔሻል ፐርሰን ንኢድመንተን ክትከይድ ዝግባኣ ናባና መጽያ። 15 መዓልቲ ደይ ኦን ናይት ትጽሊ ነይራ። ሽዑ ኣብ መጻ ኣብ ካልኣይ መዓልታ እየ ተተንኪፈ። በቃ ንጎይታ ከገልግለ ኢለ እያ። ወዲ 40 ዓመት እየ ሕጂ። ኣነ ጎይታ ረኺሙኒ። እሳ ከም ዓርቢ ረኺባትና ትንሳኤ ፕሮግራም ነይሩ። ኣብኡ ሱቕ ኢልና ንዝምር ገለ ነይርና። ጸዊዓ ካብ ኢየሱስ ትሃድም ኣለኻ ኢላትኒ። እንታይ ኮይነ ሽዑ ቅንኢ ስለ ዝነበረኒ ሰላም ምስ ከልኡኒ ኮሬ ሰብ ሰኔ ይምለስ ጥራይ ነይረ። ደልየካ ኣሎ ኢላትኒ። ጽባሕ ምጻእ ዘመን ፈውስኻ ኢላትኒ። ከራባት ገይረ መጸ። ብቕንኢ ክነግረኩም ኢየሱስ ሲ ሎኬትድ ክገብረካ እዩ። ኣሜን። ነቢይ ወይም ሐዋርያ ካብ ካልእ ክመጽእ ትጽበ ተኾይንካ ዓሺኻ ኣለኻ። ካባኻትኩም ክወጽእ እዩ። ኣሜን። ቀጽሉ። ኣሜን። ትውልዲ ንዓኻትኩም እዩ ዝጽበ ዘሎ። ካልእ እግዚኣብሔር ካብ ካልእ ሎኬትድ ኣይገብርን እዩ። ንካናዳ ካባኻትኩም እዩ። ኣሜን። We can talk. ብዙሕ ዝተዋሃበኒ ነገር ስለ ዘሎ ሸር ክገብረኩም እየ። እዛ ከተማስ ብወንጌል ክትባራዕ እያ። ኣሜን። እዚ ዝመጽእ ዘሎ ሰመር ክትሕግዙና ኢኹም። ዓቢ ኮንሰርት ክግበር ክንፍትን ኢና። ብፍሉይ መገዲ ማለት እዩ። ኢየሱስ ክገብሮ እዩ። እንድሕር ተበጊስኩም ክገብሮ እዩ። ስለዚ ኣነ ጥዒመየ እየ ንኢየሱስ፣ ሰሚዐየ እየ። ደይሊ ይመርሓኒ ነይሩ፣ ደይሊ ይነግረኒ ነይሩ። ደይ ኣፕ ቱ ደይ ኣብ ቸርች ዝግበር ኩሉ ይፈልጥ ነይረ። እንታይ ይዝመር ይፈልጥ፣ እንታይ ይስበኽ ይፈልጥ፣ መን ኣብ እንታይ ኣሎ ይፈልጥ። እለኣኽ ነይረ። ገዛ ገዛ ከይደ ኳሕኩሐ ንሰባት ኣብ ኩነታት ዘለዉ ከይደ የተስኦም ነይረ። ናብ ክስቶ ኺድ ከቸርች ዝተረፉ ኣነ ፖሊስ ነይረ። ፖሊስ ናይ ቸርች እዮም ዝብሉ ነይሩ። ከይድና ንጽእኖም። 6 ዓመት ብሓንሳብ ጸለናዮም ኣሕዋት ኣለዉ፣ ብወንጌል ማለት እዩ። ሶ እንታይ እየ ክብል ደልየ? ሓደ ሓደ ግዜ ክትውስን ከለኻ ጸላኢ ኩነታት የምጻልካ እዩ። ግን እንድሕር ደኣ ንኢየሱስ ተኣሚንካዮ የውጻካ እዩ፣ መፈተንኻ። ሓደ ሓደ ግዜ ብንእስነትካ ከምዚ ከረሜላ እዩ ንዓይ ነይሩ። ዝጸለኽዎ እዩ ዝመጽእ። ምግላጽ ኣሎ፣ ትንቢት ኣሎ፣ ኩሉ ነገር ኣሎ። እሱ ጥራይ ኣይኮነን ግን ክትፈልጦ ከኣ ደልየካ እዩ። ሱቕ ዝብለሉ ሰዓታት ኣሎ። ስለዚ ግዜኹም ተጠቐምሉ። እንድሕር ደኣ ኢየሱስ ሓንሳእ ጥዒምኩሞ ኣይትልቀቕዎ። ማዕረ እቲ ጻውዒትኩም ሲ፣ ጸጋኹም ሲ እንታይ እዩ ዘምጻልካ? ነገር እዩ ዘምጻልካ። እንድሕር ደኣ ርኢኹሞ ዮሴፍ ሲ እንታይ እዩ ነይርዎ? ጻውዒት ነይርዎ፣ ምሽ ሓቀይ? ኣሕዋቱ እኮ እዮም ቀጥቂጦሞ። ንቃኤልን ኣቤልን ነይሮም። ዝቐንኣሉስ መን እዩ? እንድሕር ደኣ ክብሪ ኣሎ ባኻ ሲ፣ ዝቐንኣልካ ሲ መን እዩ? ክትፈልጦ ኣይትኽእልን ኢኻ። ስለዚ ጻውዒትኩም ነገር ስለ ዘምጻልኩም፣ ሃመማ ስለ ዘምጻልኩም፣ መናእሰያት ክትጥንቀቁ ኣለኩም። ክርስቶስ ሓንሳብ እንተመጺኡ ተሒዙኩም ኣይሰደኩምን እዩ። ኣነ ናብቲ ዝነበርክዎ ክብሪ ንኽምለስ ዋጋ ከፊለ እየ። ሕጂ ኸዓ ንህላ ኣብ ቅድሜኹም ቃል ኣትየ ማለት እዩ። ኣሜን። ለኣኑ ዕድል ተዋሂቡኒ፣ ኩሉ ጸጋ ተዋሂቡኒ፣ ግን ዘንግዐ ሳምሃው። ኩሉ ተቐቢጸዮስ ንክርስቶስ ተዘይኮይኑ ደብል ስራሕ ኣይሰርሕ፣ ኦቨርታይም ኣይሰርሕ። ስለምንታይ ሰብ ምግልጋል፣ ሰብ ምውሳድ፣ ሰብ ምምጻእ ከምኡ እዩ ስርሐይ ነይሩ። ብራንደን ዊኒፔግ ሲ 200 ኪሎ ሜትር እዩ። ስቕ ኢሉ ዝመጸ ኣገልጋሊ ክስኔካ ኢለ እየ ዝወስዶ። ዓሻ ይበሃል ነይረ። ዝመጸ ጋሻ መኪና ይህቦ፣ ዓሻ ይበሃል ነይረ። ግን እቲ ፍቕሪ ናይ ኢየሱስ ኣይፍለጠንን ነይሩ። ፍቕሪ እንድሕር ደኣ ኢየሱስ ጽሉል ኢኻ ትኸውን። ከምኡ ኢላ ምሽ ሓቀይ ሊሊ፣ እኔ አመልክሃለሁ ልክ እንዳበደ ሰው አእምሮን እንዳጣ ወደ አንተ እንድመጣ፣ እኔ አመልክሃለሁ ወገቤን ታጥቄ ልክህን አውቄ። ስለዚ ኢየሱስ እንድሕር ኣኽቢርኩሞ ከኽብረኩም እዩ። ጀነሬሽን ንዓኻትኩም እዩ ዝጽበ ዘሎ። ካልእ ሃዋርያ እንድሕር ጽበዮ ኾንኩም ዓያሹ ኢኹም። ካልእ ነቢይ ክጽበዮ ተኾንኩም ዓሹ ኢኹም። እሱ እንድሕር ተጸቢኹሞስ ከልዕለኩም እዩ። ኣሜን። ጎይታ ይባረኽ። እግዚኣብሔር ይባረኽኩም። እስከ ንእግዚኣብሔር ኣኽብርዎ። እግዚኣብሔር ይመስገን። ውሳኔኻ ብጣዕሚ ጽቡቕ። እግዚኣብሔር ይባረኽ። ስለዚ እግዚኣብሔር ይመስገን። እዚ ቦታ እዚ ኸዓ እግዚኣብሔር ይመስገን ናይ ምትንሳእካ ቦታ ካብ ገበረልካሲ ፓስተራት ረኸቦም ኢኻ። ጎይታ ይባረኽካ። ረኸቦም እሞ talk with them። እግዚኣብሔር እሙን እዩ። እግዚኣብሔር እሙን እዩ እስኪ በሉ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ኣብ ህይወትና ክገብሮ ዝጸውዓና፣ ተጸዋዕና ሰባት ኢና። ብጎይታ ንበርትዕ፣ እግዚኣብሔር ከኣ ኣብ ህይወትና ክሰርሕ ከሎ ክንርኢ ኢና። ስለዚ ወዲአ ኣለኹ። ወዲአ ኣለኹ። ዕጽዎ ማለት እዩ። ክብሪ ንኣምላኽ ይኹን። እናበል ብሩኽ። Thank you። እግዚኣብሔር ይባርኽኩም። እግዚኣብሔር ይባርኽኩም። ብጣዕሚ ኢና ንፈትወኩም። ኣብ ዝቕጽል ከኣኒ ብብዙሕ ዓቢኹም፣ ብብዙሕ ወሲኽኩም። እግዚኣብሔር ይመስገን። ከምቲ ናይቲ ዓበይቲ ክልተ እብረ ዘሎ፣ እዚ ኸዓ ክልተ እብረ ክኸውን እዩ። ያ፣ ስለዚ ክልተ እብረ ተኾይኑ ሲ ክትሓድሩ ኢኹም ማለት እዩ። ሕጂ ምምሳይኩም ሲ ቀጨውጨው ኣይብልኩም። ክትሓድሩ ተዳለው። ተባረኹ። Thank you። እግዚኣብሔር ይመስገን፣ የሱስ ጎይታ እዩ። ጎይታ ግሩም ግዜ ሂብና፣ ኣምላኽ ባረኽ። ኣይሓደግናሎም ንጀባተር ሰንሒዞም ድመፁ ወሲድና ኢና። ኣምላኽ ይመስገን ስለቲ ጸናሓና ንጎይታ ንቕሩብ ደቓይቕ ርእስና ድን ኣቢልና መስጊና ብኡ ክንውድእ ኢና። ሃሌሉያ። እግዚኣብሔር ሰናይ እዩ። በቃ እግዚኣብሔር ነፍሲ ወከፍና በብቲ ዝርዳእና ቋንቋ በጺሕና እዩ። እግዚኣብሔር ይመስገን። ክሕደግ ዘለዎ ክንሓድግ፣ ክውሰን ዘለዎ ክውሰን፣ እግዚኣብሔር በብቲ ዝርዳእና ናይ ህይወትና መንገዲ በጺሕና እዩ በዛ ምሸት እዚኣ። ስለዚ ንቁሩብ ግዜ በቃ ተመስገን ንበሎ። እግዚኣብሔር ባረኽ። ክብሪ ንዓኻ ይኹን እግዚኣብሔር። ከምቲ ሎሚ ዓቢ ምሳሕ ዝገበረሉ፣ ከምኡ ናትና ኸኣ ውሬታና በቃ ንጎይታ ንምለሰሉ። እግዚኣብሔር ይመስገን። በቃ ከምቲ ማቴዎስ ዓቢ ምሳሕ ገይሩ ዝዓደሞ ንጎይታ። ሃሌሉያ፣ ሃሌሉያ። ስለዚ በቃ ንጎይታ ከምኡ በቃ ተመስገን ጎይታ፣ በዛ መዓልቲ እዚኣ ምውጻእ ስለ ዝገበርካለይ፣ በቃ በዛ መዓልቲ እዚኣ በቃ ናይ ህይወተይ ናይ ውሳኔ ግዜ ስለ ዝገበርካ ጎይታ እግዚኣብሔር፣ ፈጺመ ንዓኻ ክስዕበካ ስለ እግዚኣብሔር ኣምላኽ ክትመኽረኒ ስለ ዘምሰኻ። ሃሌሉያ። ካሌብ ባርያይ ግና ፍሉይ መንፈስ፣ ካልእ መንፈስ ስለ ዝነበሮ፣ ፈጺሙ እውን ስለ ዝሰዓበኒ ተባሂሉ ተጻሒፉ ኣሎ። ሃሌሉያ። በዛ ምሸት እዚኣ እዚ መንፈስ እዚ ኣብ ነፍሲ ወከፍና ስለ ዝፈሰሰ፣ ሃሌሉያ፣ ፈጺሙ ዘስዕብ፣ ፈጺሙ ንእግዚኣብሔር ጥራይ ዘጠምት፣ ሃሌሉያ፣ ኣብ ነፍሲ ወከፍና ንውሳኔ ስለ ዝመጸ እዚ መንፈስ እዚ ተመስገን። ሃሌሉያ፣ ሃሌሉያ። ጎይታ ነመስግነካ ኣለና። ክብሪ ኩሉ ንዓኻ ይኹን። በዛ ምሸት እዚኣ ክትድግፈና ስለ ዝፈተኻ ተመስገን። ንነፍሲ ወከፍና ክተጽንዓና ስለ ዝፈተኻ ተመስገን። ትምህርትን ተኣምራትን ኣብ ናይ ውልቃዊ ህይወትና እግዚኣብሔር ኣምላኸ ክትገብር ስለ ዘምሰኻ ተመስገን። ስለዚ እግዚኣብሔር ኣምላኸ ክብሪ ኩሉ ንዓኻ ይኹን። ሕጂ ድማ ጎይታ ኣብ ቅድሜኻ ንወፅእ ኣለና። ካብ ኩሉ ክፉእ እግዚኣብሔር ንስኻ ክትሕልወና ንጸሊ ኣለና። እግዚኣብሔር ንእስነትና ብምሉእ ንስኻ ምእንታን ክትጥቀመሉ ኣምላኸይ ካብ ኩሉ ክፉእ እግዚኣብሔር ክትቀጽረና ይጸሊ ኣለኹ። እግዚኣብሔር ኣምላኽ ይባርኽኩም። እግዚኣብሔር ደጌታት ይኽፈተልኩም። ስም ኣምላኽ ያዕቆብ ልዕል የብልኩም። እግዚኣብሔር ስሙ ኣብ ስምኩም ይጸዋዓዮ። ኣብ ስምኩም ናይ እግዚኣብሔር ስም ይእትዎ። ኣብ ጀነሬሽን፣ ኣብ ኩሉ፣ ኣብ ትኣትውዎ ዘበለ ኩሉ ስም እግዚኣብሔር ይርዘነልኩም። ኣብ ስራሕኩም ስም እግዚኣብሔር ይኽበደልኩም። ኣብ ትኣትውዎ ኩሉ ናይ ትምህርቲ ኣፕላይ ትገብርዎ ስም እግዚኣብሔር ካቦድ ይግበረልኩም። እግዚኣብሔር ይባርኽኩም። ወዲእና ኣለና። ጎይታ ይባርኽኩም። ተባረኹ።